መሐረነ ማረነ ክርስቶስ መሐረነ ማረነ ክርስቶስ መሐረነ ክርስቶስ ማረነ ክርስቶስ ተማርያም በእንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ ማረነ ክርስቶስ ዛሪለነ ማርያም ምሕረተ ወልድኪ ያጸነ ማርያም ጸሊለን ማርያም ለለሳቱ ተግባር ደዊኡ ለወልድኪ በከንቱ ኩሎ መዓልተ ወኩሎ ሌሊት
ዘገበርነ በእንተ ማርያም እምከስረይለን እግዚኦ አውርድ ምህረትከ በላዕሌነ እግዚኦ አቁርር ማተከ እምኔነ እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ እቀ አይሬፍ ነፍሳት አግብርቲከ ወአዕማዲከ ኩሎም ክርስቶሳውያን እግዚኦ ቀቦሙ ለርእሰ ሊቃነ ጳጳሳቲነ አባ አንጦንዮስ እግዚኦ እቀቦ ለጳጳስነ መቃርዮስ እግዚኦ እቀባ ለሀገሪትነ ኤርትራ እግዚኦ እቀባ ለዛቲ ሀገር እግዚኦ እቀባ ለመካንነ ደብረ ሰላም መድኃኒ ዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምሰልና መንግስቲ ሰማይ ውርሰና መወዳእታ ኩልና ፀብቐልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ብኢድ መላእኽቲ ክሃልወና ንብሳታ ግብርቲኳ ኣይማትከ ተወልደ ብርሃን ሰመራ ኣብ ሃብተ ማርያም ተክለ ሃይማኖት ገብረ ስላሴ ተስፋ ስላሴ ተስፋ ማርያም ኪዳነ ማርያም ወለተ ኢየሱስ ወለተ ትንሣኤ ወለተ ምሕረት መዝገበ ሃይማኖት ምልእተ ጸጋ ወለተ ትንሣኤ ሰሎሞን ምልእተ ጸጋ ገብረ ኢየሱስ እስጢፋኖስ ተስፋ ስላሴ ወለተ ብርሃን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ህኩፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለከለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን በእንተ ስላሴከ እግዚኦ ተሳሃ በእንተ ስላሴከ በእንተ ስላሴከ በእንተ ህላዌከ በእንተ ትስብእትከ በእንተ ልደትከ በእንተ ትስብእትከ በእንተ ልደትከ በእንተ ማህፀና ዘጾረከ በእንተ አይዳዊሃ ለገሰሳከ በእንተ አብራኪሃ ለሃቀፋከ በእንተ አጥባቲሃ ለሃጸናከ በእንተ ከናፍሪሃ ለሰአማከ በእንተ ዘባና ዝሃዘለከ በእንተ አጋሪሃ ለአንሰሰዋ ምስሌከ በእንተ ግንዘትከ በእንተ ጥምቀትከ በእንተ ጾምከ በእንተ ሕማምከ በእንተ ተውህዘትከ በእንተ ጽፍአትከ በእንተ ዘሰለቡ ክዳነከ
በእንተ ቅስፈትከ በእንተ ኩርዓትከ በእንተ ቀኖትከ በእንተ ስቅለትከ በእንተ ሞትከ በእንተ ርግዘተ ጎቦከ በእንተ ውህዘተ ደምከ በእንተ ግንዘትከ በእንተ ዝህርከ በእንተ ብካያ ለምከ በእንተ ሐዘና ለምከ በእንተ ጋራ ለምከ በእንተ ትንሣኤከ በእንተ ዕርገትከ በእንተ ሥጋከ ወደምከ በእንተ ዳግም ምጻትከ በእንተ ዳግም ምጻትከ በእንተ ዳግም ምጻትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተወለድከ ስምዓነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተጠብለልከ በአጽርዕት በእንቲአነ ስምዓነ አምላክነ ወመድኃኒነ ክርስቶስ
ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተድረሰርከ አመ ሰሙን ዕለት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልቀ በህድር በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተመርከበ ገዳም በእንቲአነ አምላክነ ወመድኃኒነ ክርስቶስ ዝሃረይከ ሐዋርያተ በእንቲአነ ስምዓነ አምላክነ ወመድኃኒነ ዘአንሶስተከ ውስተ ዓለም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘዘሐጸብከ እግረ አርዳኢከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሰሮከ ደኅሪተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰሃቦከ ከመ በግ በእንቲአነ ስምዓነ አምላክነ ወመድኃኒነ ዘሐተቱከ ከመ ሰራቂ ወፈያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአቀሞከ ውስተ አውድ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጽፉከ መልታልትከ በእንቲአነ ስምዓነ
ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘቀሰብሁከ ዘባነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአልበሱከ ከለመዳዘለየ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተኰራይከ ርእሰከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሰቀጸሉከ አክሊለ ሦክ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአጾሩከ መስቀለ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወገሪከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሰዩከ ብሂአዘ ምስለ ሐሞት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተአገሥከ ጽልዕተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘረገዙከ ገቦከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአውሃዝከ ደመ ወማየ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአውረዱከ መስቀል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝህር በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአረገ ውስተ
ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈነከ መንፈሰከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘትኩየንን ሕያዋነ ወሙታነ በእንቲአነ ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ተስፋናን መድኃኒናን ኢየሱስ ክርስቶስ ንስኻ ኢኻ እሞ ጸሎትና ለመናና ተቐበለልና ተቐቢልካ ድማ መዓት ኣቑረልና ምሕረት ኣውርደልና ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ጸብቐልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕሪ እንግሰልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ነብሳታ ግብርቲ ኳይማቲከ ተወልደ ብርሃን ሰመረአ በሃብተ ማርያም ተክለ ሃይማኖት ገብረ ስላሴ ተስፋ ስላሴ ተስፋ ማርያም ኪዳነ ማርያም ወለተ ኢየሱስ ወለተ ትንሣኤ ወለተ ምህረት መዝገበ ሃይማኖት ምልእተ ጸጋ ወለተ ትንሣኤ ሰሎሞን ምልእተ ጸጋ ገብረ ኢየሱስ እስጢፋኖስ ተስፋ ስላሴ ወለተ ብርሃን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሓደገልና ካብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢልማ ኣሜን ወዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለከለኹ ብሕልና ኸድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለከለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብርኽዮም ተጸጋ እግዚኣብሔር ምሳኺ ፍስቲ ደስ ይብለኪ ኃጢአትና ሰሪየና ናብ ፍርቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙ ነግረኩም ያዌ ፍቅራሙ ለቤተ ክርስቲያን እግዚአብሔር ባርኩሙ ወአርባዕን ታልባቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘየኩሉ ሰማያውያን ወምድራውያን ፈጽመው ውዳሴያ ጸሎቷ በረከቷ ምሕረተ ፍቅር ወልዳ የሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ቅድመትና ብሪት ነበቡ ስሙ እዝነ ዘልቦና ስሙ በአይዛንኩም አንቡር በልብኩም እበያ በክብራ ውዳሴያ ለእግዝእትነ ማርያም ዘበብራይት ማርያም ማርያም ብሂል መር ለመንግሥተ ሰማያት እግዝእትነ ማርያም ነውርና ለምልና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወቴ በላ አዳም ልብስ ያምሮ ከመጥወጽ እግዝእትነ ማቀው ምከርሰ ብእሲቱ ሚክርታ ዘይጸውሮ ለእግዝእትነ ማርያም ሰበ ተጽፈ ኩሉ አይ እንዘ ሰምየቶ ዋይል ብዘክራግ መረቶ ዋይልና ዘክላለቶ አብጸወቶ ወባይቱ ንስተነግረኩም መጠነ ተክለነ እግዝእትነ ማርያም ተነግረት ማዳም እስከ አብርሃም ወአብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በብዙ አምሳል አሰርአት ወስሩ ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አብሃ ወእም ቤተ አሮን ካን መንገለ እማ ስማ አብሃ እያጨሙ ሰመላዲታና ለመንቶ ቦተ ደንግለህልና እምቡልደ ሰብ ለመላእክት ይተክሎም ደጋሌህልና ስማ አበሶ ወቶት ወወረዱ ምድረ በዋን ዘቀዳሚ መኑ ከመ እግዝእትነ ማርያም ዘኮነ ምዕራፍ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትካሃሎ ነቢይ ለሰብእ መላእክት አልቦ ዘጸሮ እሳት ወአልቦ ዘይገብረ ኃጢአት ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽእ መልአክ እግዝእትነ ማርያም ተአብም ኩለን ኣንስ ህሊና ሃለክቲ ማርያም ለአምላክ ወኩሉ መልክዓ ሃለክቲ ማርያም መልክዓ አምላክቲ ማርያም ቆጽበተ ለአምላክ ወንጽንሃ
እግዝእትነ ማርያም ኮኖተል አምላክ መድረክሳም እግዝእትነ ማርያም ወለደተል አምላክ በድንግልናሃ እግዝእትነ ማርያም ንግርት በንበቅት ማርያም ስብክቷ ወራት እግዝእትነ ማርያም ውድስ በልሳነ ኩሉ ፍጥረት አኩርዋ ወልደ ቤተክርስቲያን ስመይ ቤዳኩም ለሃጣነ ሆይ ተጸጋይ ስለዚህ የተላከ ሰናም መልእክተ ተአመነዋ በኩሉ ልብኩም እንዘ ይትናፍቁ ስመይ ድመላእክትኩም ቀን መስላ ሰግዱ ወይ በልኩ ለመላእክተ ሰማይ ሰግለች ኦርሰች ኦግዝእተ ማርያም በከመ ወደሰች ዮሐንስ አፈወርቅ በድርሳን ተፈስክት ማርያም ቅድስት ንግዘት ተሰጎምነች እግዚአብሔር ቀውሎ ጻምነች ተፈሲ ኦግዝእተ ማርያም ዘወፃ ምንች ለላብሔር ዘበአማን ዘሐሰሰ ለበግ ጉርበ ሰወረከወ ጽረድ በመትከፍቱ ተፈሲ ኦግዝእተ ማርያም ንግት ተበች ተወት ከማይሰረ ሄዋን ምን ተገደፋ እግዚአብሔር ሰዳኝ ተፈሲ ኦግዝእተ ድንግል ማርያም ምድር ተበጻች እግዚአብሔር እንዘ ይጽያ እንዲ በደመና ብሩህ ዋብ ሰትች ተፈስክት ማርያም ዛሰራ ምንች እግዚአብሔር ቀዚያ አርበ ቅዱሳን ይሁ ተፈሲ ኦግዝእተ ማርያም ንግል ዘሰምረ ብቻ እግዚአብሔር ወልድ ነች ቃል ዘንሰግለቱ ምሳወ መንፈስ ቅዱስ ተፈሲ ኦግዝእተ ማርያም እሙ አንተ ለዛዋሪያነት ተፈሲ ኦግዝእተ ማርያም ዘሎቸ ለአማኑኤል ዘአቀበ ማይት ምናች እንመለም ስና ምድረልደቱ ሰላም ለጭቅት መናም ስመረከብችም እንተ ወለች አምላክ እንዘ ይተነሰት መተረተ ማይጸንች ሰላም ለጭቅት መናም ተወለች ንጉሰን ዘይጥራ ወንዘ ይጥወለት አንቀጸ ማይት ምናቸው ሰመች እማመተ በልደ ተመራይነ ቅዱስ ሰላም ለጭቅት መናም ስመረከብች ሞገሰ እግዚአብሔር ምስሌች ጸልይ ወሳለነ መረጣው ቅሮልች ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ምረተ ፍቅር ወልዳ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወሰቦ ኮነ ጥዕመት ሞተ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ አመ እስራው አሚሎ ወርሃ ጥር ተማኮረ አይሁድ እንዘ ይብሉ ሚ ንግበር ሐዘነ ሞት ወፍርሃት ወረደ ለዓሌነ በእንተ ክርስቶስ እስመናሁ ይትገበር ውስተ መቃብሪሁ ተአምር እስከ ዮም ወክርስቲያን ይትቀብኡ እምሃመዱ ወይፈወሱ እምደዊሆሙ ወይውፅኡሎነ ወይዘብጡነ እንዘ ይብሉ አይሁድ ሰቃልያነ ወልደ እግዚአብሔር ወዘይፈደፍት ተአምር እዜ ይትገበር ሀበ መቃብረ እሙ ተንሥኡቸ ናውእያ በእሳት ምስለ አራታ ወለኩሎሙ አርዳኢሁ ንምት ርእሶሙ ወሰበሰሙ ዘንተ ሐዋርያት ገደፍዋ ወኢተርፈ አሐዱ እምኔሆሙ ዘእንበለ ዮሐንስ ፍቁረ ወልዳ ወመፁ አይሁድ በመዓት አብይ ወመሰጣ ገብርኤል መልአክ ምስለ ዮሐንስ ብሩክ ዘይዐርገ ውስተ ልናሁ ጸላኢ ወአንበራ ውስተ ዕፀ ሕይወት ወነፍሳሰ አይረገ ገብርኤል መልአክ ወመፁ አይሁድ ውስተ ቤታ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወሰቦ ይረከቡ ወሐሱ ርእሶሙ ወይበሉ ወይለነ ወአልየ ለነ በእንተ ክርስቶስ ወበእንተ አርዳኢሁ ወኢዜኒ ሰረቁ በድና ለማርያም በከመ ልማዶሙ ወቀበርዋ በህቡ ወይቤሉ ኢዜኒ ተንሥአት እሙታን በከመ ገብሩ ቀዳሚ ላዕለ ወልዳ ወይቤሉ ተንሥአ እሙታን ሰሪቆሙ በድኖ ወይቤሉ መንፈቆሙ እመሰ ተሰርቀ ሥጋሁ ለምንትቼ ወረዱ ውስተ መቃብሪሁ ለዓመት በዕለተ መዓትወ ትንሣኤሁ ማኅተተ ብርሃን ወኢያዊዕ ዘፄነሁ ይመስጥ ነፍሰ ወብዙኃ ተአምረ ይትገበር በስሙ ወይቤሉ መንፈቆሙ ዝሰ ይደምነነ ለኩልነ ወይቤ አሃደ ለባሴ ሞት እምእለ ተማከሩ ከመ ያውኢ ሥጋሃ ለእግዝእትነ ማርያም አመ ተሰቅለ ክርስቶስ እስከ ይእዜ አሰርቱ አርባዕቱ ዓመተ እያንተጉ ጸሪፈ እስከ ዛቲ ዕለት እንዘ እብል ወልደ ዮሴፍ ወልድ ውእቱ ወኢኮነ ወልደ እግዚአብሔር ወለምንትቼ ዘኢቀተለኒ ወሰበ ይብዬ ከመዝ አብቀወት ምድር ወሁጠቶ ሕያዎ ወወድቁ አይሁድ በገጾሙ ወይብሉ አምላከ አብርሃም ተሰቅለ ውስተ ዛቲ ሀገር ወሰቢሃ ተጠምቁ 600 ወወልደ ቀያፋሄ ተጠምቀ ምስሌም ወኮነ አብይ ግርማ በኢየሩሳሌም ርእይቸ ፍቁራንየ ዘይጸልአ ለእግዝእትነ ቅድስት በክልኤ ማርያም ወላዲተ አምላክ ዘይጸርፍ ለአሊሃ ወላኢለ ፍቁር ወልዳ ወምድርኒ ትጸልእ ታርሁ ወምድርኒ ትጸልኦ ወታርሁ አፍሃ ወትውህጦ ባሕቱ መፍትው ሰማይኒ ድብዮ ወፀሐይኒ ያውእዮ ወአኢባኒናን ኮረኩሩ ለሃሪጾቱ ወለዕፀ ወገዳምኒ ተሃወሱ ለዘቢጠቱ ወባሕርኒ ይነስእ መዋግዲሁ ለአስጥመቱ ወይቀንጽ ነበልባለ እሳት ለአውየቱ ወይሃብሩ ለተቀብለቱ ወኩሉ ፍጥረት ይዳደቆ ለደምሰቱ ለዘይጸርፍ ላዕለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ንግሥት ወላዕለ ወልዳ ጸባኦት ንጉሠ ስብሃት ወአነሂ ኃጥእ ዘእትአመና ለእግዝእትነ ማርያም ንግሥት ወድንግል በክልኤ ከመ እርከብ በትንብልንሃ ስርየተ ኃጢአት አብደርኩ ይቅቱልኒ በኩናት ወይግድፉ ሥጋ ለከለባት እስማ እንዘይጸርፉ ዋላቲ ደቂቀ ገሃነም ስኩራነ ቅንዓት ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን።
በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒን ሃሌሉያ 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 ዝያሃሉ ላዕለ ኩል ሃሌሉያ በብዛ ምሕረትች ማርያም አድኅነነ በተአምርች ናዛዚትነ መሐዘን ወኃይለ ውርዝትነ ምርሳን ኦ ማርያም ተስፋ ለቅበፃን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞት እነኒ ወለመንሰዚ መካን ወላዲተ አምላክ ማርያም ለሰብሳ ወይ ሩካቤ በይነዛ አቅረብ ኩለችን ይሰቃለ ይባቤ ፈቲቱም በረከት አቡች ማህዞ ከርቤ ለነዳይ ብእሲ ወለዘረከቦም እንዳቤ ህብስተ ከፈጥጥ ኢሳይያስ ቤ ስብሐት ለኪ ማርያም በልቆ ቀለያቷን ስብሐት ለኪ ማርያም በልቆ ጸውሷ ስብሐት ለኪ ማርያም በልቆ አድባሩ አጉር ስብሐት ለኪ ንግሥቴ በልሳነ ኩሉ ፍጡር እስመ ምሉእ ስብሐትኪ በሰማይ ወምድር ዓለም ብምልአ ምድር ብስፍሓ ከበዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወዲኹ ዘማለድ ኩሎም ኣማልድልና ከምቶም ዝለመን ኩሎም ለምልልና ከምቶም ፀግ ዝኾንክዮም ፀግዕ ኩንና ነብሳት ኣጉርቲ ኳኢማቲከ ተወልደ ብርሃን ሰመር ኣብ ሃብተ ማርያም ተክለ ሃይማኖት ገብረ ስላሴ ተስፋ ማርያም ኪዳነ ማርያም ሰሎሞን ወለተ ኢየሱስ ወለተ ትንሣኤ ወለተ ምሕረት መዝገበ ሃይማኖት ምልእተ ጸጋ ገብረ ኢየሱስ እስጢፋኖስ ተስፋ ስላሴ ወለተ ብርሃን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ኣጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስቲ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና ንትገልና ክፋድሕና እምበረ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ስጋኹን ድንግል ኢኻ ደ እግዚኣብሔር ፀዋት ጎይታ ሰራዊት ሰላም ለካንስ ብረክቴኺ ፍረ ክርስኹም ብርኹም ተጸጋ እግዚኣብሔር ምሳኺ ውስጥ ደስ በልኪ ኃጢአትና ክሰርየልና ነፍርት ወድቀ ኢየሱስ ክርስቶስ እንታና ምሕረት ለምንልና አሜን። እሴ በጸጋኪ እሴ በጸጋኪ እግዝእትየ ማርያም መላእክት ይሴብሑኪ በአርያም ወበምድር ደቂቀ አዳም ለዓለመ አሜን። ለማርያም ወስለታ ጸሎታ ለማርያም ወስለታ ጸሎታ ለማርያም ወስለታ ጸሎታ ለማርያም ወስለታ ሕማዓት ወዳ ሰውረና ብዓይን ምሕረትካ ጠምተና ንበል አቡነ ዘበሰማያት አቡነ ሰማይ ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለሙ ዓለም።
በሰላም ቅዱስ ገብረ መልአክ ወእግዝእትየ ማርያም ሰላም ለኪ ድንግል በድናኪ ወድንግል በሥጋኪ እንደ እግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስት ቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስለኪ ሰአሊ ወጸልዪ በረከት በእንቲአነ አበ ፍቁር ለወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ምህረት በእንቲአነ አብ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ
ተአምረ እስከ ተንቦት ተአምረ እስከ ተንቦት ያ ስታጸረተ ታንተ አክተር ወረሰና እግዚአብሔር ማርያም ብሎ ጀመረ ኢየሱስ ክርስቶስ መስወረን ወረራና ቀበና ወቀሮና ተወክፈና ተማጽነና አጥናና ምጻነ እስከዛት ሰዓት ምሳሌውን ከይኮነ ዛት ለኩ ለማለት ኩሉ ሰላም አዘ ኩሉ እግዚአብሔር አምላክ ነጸልይ እግዚአብሔር አዘ ኩሉ ወልጅ አምላክ ነው ኢየሱስ ክርስቶስ ለአንተ ናክተ ከላይ ለኩሉ ገብሮ አንተ ኩሉ ገብሮ ወሰኩሉ ገብሮ መስወር ከነ ወረራ ከነ ቀውቀነ ወቀሮ ከነ ተወክፍ ከነ ከተማ ይጽን ከነ አጥናን ከነ ወጣከነ እስከዛት ሰዓት በእንተ ዝንትንሽ ለኮና ስምናይቱ ከም ከረሳውን ለከምን ዘንተለ ተኩሉ ሰኩሉ ማለት ኩሉ ሰላም ስልፈለ ኩሉ ከናቱ ኩሉ መከራ ኩሉ ገብረ ሰይጣን ወምክረ ሰበከ የሙትን ጻጽ ዘጋር አርህቀ ግዚኦ እምንየ ወእምነ ኩሉ ህዝበከ ወእምዝንት መካን ቅዱስ ያዘላለ መስዋዕ ኩሉ ሰነተ ወዘይስ አዝለን ስማን በሀብ ኩሉ ስልጣን ከመንጀስ ከሰዋ ቆርጦ ወዲ በኩል ሀሊ ተጣባነ ጀሱም ጸላድነ ዋላን ኩሉ ከሰከሳ ዘለ ፍቅረ ሰብ ዘው ኩሉ ጀና ኩላንስ ኩሉ ከሰዋ ተቆረጀ ይዘው ዘለ ዓለም ዓለም አሜን ሃሌሉያ ዘዘከራ ሰው ተቆመጣት በተዛዝ ስትለጅን አምላክም ወደ ኢየሱስ ክርስቶስ እንዛለን በዘመነ ማርቆስ ወንጌላዊ ሕፃን እስከ ዘመን ቆሰ ዘመን በሰባ ሚቶ አምስት ሚቶ አስርቱ አብሮት ዓመት ዓለም በአምሳ ሚቶ ስምንት ዓመት ኮነን በአስራ ሚቶ አስርቱ ወአርባዕቱ ዓመተ ምህረት የምስር ቀሎን አራ ቅዱስ ወብሩክ ጥሪ ሕፃን እስከ ቅዱስ ወብሩክ የካቲት በሰላም እግዚአብሔር ስራ ወሰኑ ይሰድቀ አእምሮ ሰምተ ክርስቲያን ዘጣን የረበንት ስም እግዚአብሔር አብ ወበንት እስካሎ ልጅ ቅዱስ ስም ነው መስቀል በራቅቱ ጸደቀ ከመጣን ከማይኮን ሆሪው ስምረ ናላና ኩሉ ግጭ መዘከ ጆንግ ሳለ ሰላለ ሆነ ሳውንድ ሰምታ ወብሩክ ረጋርት ይተሰዩ ሰተም ተዘጋጃቢር ምስለች ጸልዩ ሰላለ ወረዳ ቁራ ልጅ ክርስቶስ ከመሰራት ስለ ከሰው ከጀውኖች መስመከው ቆራው ከመሰራተና ኮነ ወአብራሙ ታራ ሙሳሚሩ ዘከረስ ከማቶ ከሚኒ ዘንተታን ጻለ ስረታት የትጅጋው ሳምሳ ኩሉ መስበከ ስሙ ብሩክ ማስኑ ካመት ጀኑ ዘፈኑ ለዓለም ዓለም እግዚአብሔር አብ እግዚአብሔር ወልድ እግዚአብሔር መንፈስ ቅዱስ ከዘንተ ተጠናመን እግዚአብሔር አብ እግዚአብሔር ወልድ እግዚአብሔር መንፈስ ቅዱስ ከዘንተ እግዚአብሔር አብ እግዚአብሔር ወልድ እግዚአብሔር መንፈስ ቅዱስ ከዘንተ ተጠናመን እግዚአብሔር አብ እግዚአብሔር ወልድ እግዚአብሔር መንፈስ ቅዱስ ከዘንተ ተጠናመን ተምር አይርግ ጸሎቱን ተከፍ ስለታና ብሩክ እግዚአብሔር አብ አሸኩላለ አምላክ ወብሩክ ሁሉ ሀጀ ተወልደ ማርያም መድኃኒተ ዚያን ወብሩክ መንፈስ ቅዱስ በራቅስ መጥነ ምጽያኩነ ስብሐተ ቅዱስ ቅዱስ አሁን ቅዱስ ወርኩ ለጀ ኢዘን ወዘልፈን ለዓለም ዓለም አሜን አበው ለከታና ምላለ ኮነ በኮነ ጸሎት ማናቱ ተወከፍ ጸሎት የመጣን በቀኑ አዳጭር ብለከ ዘንተ ታምጻ መሰረታት የትውጅ ከዋሳም ለኩል ለምዝክ ስሙ ብሩክ ነው ስሙ አብንጀን ወዘልፈን ለዓለም ዓለም ስብሐተ ተመለክ ተበረማ ሃሌሉያ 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 ቅዱስ አኮቴት አኮቴት መንፈስ ቅዱስ ምስግላ ምስግላ መንፈስ ቅዱስ ዛሰሉ ሳዱ ወአምላክ ዘላለም ቀደም ወዳር ዛሉ ቅጥ ወይ ተምጣሜ ዛቢ በተጨኑ ወጡ ኃያል በመጓር ወጥ በመክሮ ጽማህ ዘሉ ስኩሉ ሁሉም ስርኩሉ ሁሉም ስምዛት ወቁማ ቀን አንጻዱ ቅዱስ ነሰና ስጋን መንፈስ ነው መስመኑ ቅናተ ዘከና በረበያ ይመረው ሀበንስ መቀመቀ መስዋዕትን ማይቱ ሰዓት በከተታው ሰዓት ወሀበ ቅዱስ ቅዱሳን ማይደር ከዘላለም ስለከ ጁና ሰውቃ ከመዘከላ ቅዱስ በተክተክስ ጓንታ ወረንታሉ ጽንስ ቀን ተገ지 ማይወረን አርኩን ቁስ በመከነ ከንኩ ዘን በለክላቶ ይስራቱ ጎልፍ ካደገ ቅዱስ ወጽ ተበጸለተ ወተን ወተን ጸጎነ ከነተ ማሳ ተንስግ ጃምለች ወጀሮ ጸከከም ቅዱስ ቅዱስ ወርቆስመከ ወዝ በከሰ ይኩን በርቋን በረከተ ለፋይለ ባቱ ተለፋት ባህዱ ሁሉ ከዘይጀን ወዘልፈን ወላለም ዓለም አሜን ጸጋ ዛብሪ ተወረን ወረከታ ለምን ተፋቅሮ ዘን ቤት ወረ ጸድቀ ነው ሰማት ወዛው ቀደም ወዘት ጓን መላእክት ወትራለም ስለ ኩልኩም ጸጋ ዛብ ወሪጆ ተበረን ሰው ወረከታ ለእግዚአብሔር መረሙ ተምለክ ተፋቅሮ ዘን ቤት ወረ ጸድቀ ነው ሰማት ወዛው ቀደም ወዘት ጓን መላእክት ወትራለም ስለ ኩልኩም ጸጋ ዛብ ወሪጆ ተበረን ሰው ወረከታ ለእግዚአብሔር መረሙ ተፋቅሮ ዘን ቤት ወረ ዘዘርቀኑ ሰማይቱ ወዛው ቅዱሳን ወደ ተራል ምስለም ስለኩልኩም እግዚአብሔር አብሎ ወጾር ቅዱስ ስለሰረቀነ በሰት አባንተ ነው እሱ ገንባ ዘባበሰት በስከበዛ ሰውት ያቆና ተናመን ጸሎት ዘጸለይ ወጣና ዘጓር ወሰና ሰማይ ያርጉማት ይጀብር ዘቁሩሃት ዘሰርከ ዘበደ ማከረን በራገና ባለ በልቡ ወሃባ አንጸር ባጽዋጭ ጸሮ ራይ ጸሮ ቆረ ባለ ጂነስ ቆረራ ለይኩን ቆረራን ለይኩን ታቶ ቅዱስ እግዚአብሔር ያቆነ በክርስቲያን ፈሪያ ስሙ አምልኮት ወጸጋዶ ዲታሚን እግዚአብሔር ያቆረማቱ ይፍኑ ሰለሞን ተምድራ እግዚአብሔር ያቆረማቱ ይፍኑ ሰለሞን ተምድራ አሜን እግዚአብሔር ያቆረማቱ ወይፈኑ ሰለሞን ተምድራ አሜን ነግሮ ከማው ከመጣ ምርጾ ጋሎ መንፈስ ቅዱስ ወትረ ያሉ ምስለ ኩልኩም ቅዱስ እግዚአብሔር ጸባኦት ፍጹም ሙሉ ሰማያተ ምድረ ቅዱሳተ ስብሐቲከ
እግዚአብሔር አባችን ሁሉ ዓለም አምላክ ነው። ወርቁ ሁሉ ኃይል ተወልደ መስመ ወበርኩ መንፈስ ቅዱስ ጳራቅሊጦስ ምስለ ይመጽእ ኩልነ ስብሐት ወክብር ለስሉስ ቅዱስ ይደሉ ይላሉ። አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ
መንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ሙላም ወወልድ መንፈስ ቅዱስ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ሙላም ወወልድ መንፈስ ቅዱስ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ሙላም ወወልድ መንፈስ ቅዱስ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባዖት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንሄል ጥቅመ ኃጢአቴ ወኃጢአተ ኩሉ ሕዝብከ እግዚአብሔር ልዑል ይባርክ። እግዚአብሔር ይታመሰራት። እግዚአብሔር ልዑል ይባርክ። እግዚአብሔር ልዑል ይባርክ። እግዚአብሔር ይታመሰራት። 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 ስብሐት ወክብር ለስሉስ ቅዱስ ይደሉ ሙላም ወወልድ መንፈስ ቅዱስ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ሙላም ወወልድ መንፈስ ቅዱስ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ሙላም ወወልድ መንፈስ ቅዱስ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባዖት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ
ስብሃት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጽም ብሎ ሰማያተ ወምድረ ቅድሳተ ስብሐቲከ ስብሃት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጽም ሙሉ ሰማያተ ወምድረ ቅድሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ ስብሃት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ
ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ልዑል ይባርክ ወይባርክ እግዚአብሔር ተማሳለ እግዚአብሔር ልዑል ይባርክ ወይባርክ እግዚአብሔር ተማሰራት እግዚአብሔር ልዑል ይባርክ ወይባርክ እግዚአብሔር ተማሰራት እግዚአብሔር ልዑል ይባርክ ወይባርክ እግዚአብሔር ተማሰራት እግዚአብሔር ልዑል ይባርክ ወይባርክ እግዚአብሔር ተማሰራት
እግዚአብሔር ልዑል ይባርክው አድርገት ወላለች እግዚአብሔር ፍታማ ሰራት እግዚአብሔር ልዑል ይባርክው አድርገት ወላለች እግዚአብሔር ፍታማ ሰራት እግዚአብሔር ልዑል ይባርክው አድርገት ወላለች እግዚአብሔር ፍታማ ሰራት ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ እግዚአብሔር ልዑል ይባርክው እግዚአብሔር ፍታማ ሰራት እግዚአብሔር ልዑል ይባርክው አድርገት ወላለች እግዚአብሔር እግዚአብሔር ልዑል ይባርክው አድርገት ወላለች እግዚአብሔር ፍታማ ሰራት በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ተሳሃለኒ እግዚኦ ተሳሃለኒ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሐት ወውዳሴ ስብሐት ወውዳሴ
ነፍሳት አግብርቲከ ዋይማቲከ እግዚኦ ዋይማቲከ አይረፍ ነፍሳት አግብርቲከ ዋይማቲከ ተወልደ ብርሃን ሰመር አብ ሀብተ ማርያም ተክለ ሃይማኖት ገብረ ስላሴ ተስፋ ስላሴ ተስፋ ማርያም ኪዳነ ማርያም ሰሎሞን ወለተ ኢየሱስ ወለተ ትንሣኤ ወለተ ምሕረት መዝገበ ሃይማኖት ምልእተ ጸጋ ገብረ ኢየሱስ እስጢፋኖስ ተስፋ ስላሴ ወለተ ብርሃን ነፍሲ ሁሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን አጻናና አልና ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ ኣብ ክፉእ ድሕነና እምበር ፈተና ይእትወና መንግስትን ሓይልን ክብርን ዘለኣለም ናትካ እማ ኣሜን። ኦዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ክድንግል ስጋኹን ድንግል ያህን እግዚአብሔር ጐይታ ሰራዊት ሰላም ለክለኹ ንስኹ ካብ ንስር ወኽትየኺ ፍረኸርስኹም ብሩኽ እዩ ምልእቲ ጸጋ እግዚአብሔር ምሳኺ እዩ ፍስሕቲ ደስ ይበልኪ ኃጢአትና ካሕድገልና ናብ ፍቕሪ ወድኺ ኢየሱስ ክርስቶስ ሃሌሉያ ወሰረይላቴ ለነፍስ የስማ በስኩለከ ዚዮ ሃሌሉያ ተሳሃለኒ ዚኦ ወሰረይላቴ ለነፍስ ሃሌሉያ ወሰረይላቴ ለነፍስ እስማ በስኩለከ ዚዮ ስብሐት ወውዳሴ አይረፍ ነፍሳት አግብርቲከ ዋይማቲከ እግዚኦ አይረፍ ነፍሳት አግብርቲከ ዋይማቲከ አይረፍ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን ተወልደ ብርሃን ሰመረ አብ ሀብተ ማርያም ተክለ ሃይማኖት ገብረ ስላሴ ተስፋ ስላሴ ተስፋ ማርያም ኪዳነ ማርያም ሰሎሞን ወለተ ኢየሱስ ወለተ ትንሣኤ ወለተ ምሕረት መዝገበ ሃይማኖት ምልእተ ጸጋ ገብረ ኢየሱስ እስጢፋኖስ ተስፋ ስላሴ ወለተ ብርሃን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን አጸናና አልና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር አቦና እንዳበልና ንጽዋዕካ ኣለና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ዝበደሉና በደሎን ከም ዝሓደግናሎም በደልና እናበሰና እንተደገልና ካብ ክፉ ኣድሕነና እምበር ፈተና ኣይተትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን። ወዲና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሕልናኸ ድንግል የኺ ስጋኹን ድንግል የኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ካብ ንስብ ርኽትዮ ፍረኸርስኹም ብሩኽ እዩ ምልእቲ ጸጋ እግዚአብሔር ምሳኺ እዩ ፍስሕ ደስ ይበልኪ ኃጢአትና ካሕድገልና ናብ ፍቑር ወድኺ ኢየሱስ ክርስቶስ ሃሌሉያ አርእየኒ ገጸከ አርእየኒ ገጸከ ዋስምዓኒ ቃለከ ነፍስ ያሐሰሰጥቀ ቃልከ ነፍስ ሃሌሉያ አርእየ
ገጸከ አርእየኒ ገጸከ ዋስምዓኒ ቃለከ ነፍስ ያሰሰጥቀ ቃለከ ነፍስ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ዋስምዓኒ ቃለከ ነፍስ ያሰሰጥቀ አርእየኒ ገጸከ አርእየኒ ገጸከ ዋስምዓኒ ቃለከ ነፍስ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ አይረፍ ነፍሳት አግብርቲከ ዋይማት አይረፍ ነፍሳት አግብርቲከ ዋይማቲከ ነፍሳት አግብርቲከ ዋይማቲከ ተወልደ ብርሃን ሰመረ አብ ሀብተ ማርያም ተክለ ሃይማኖት ገብረ ስላሴ ተስፋ ስላሴ ተስፋ ማርያም ኪዳነ ማርያም ሰሎሞን ወለተ ኢየሱስ ወለተ ትንሣኤ ወለተ ምህረት መዝገበ ሃይማኖት ምልዕተ ጸጋ ገብረ ኢየሱስ እስጢፋኖስ ተስፋ ስላሴ ወለተ ብርሃን ነፍስ ሁሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ሕዙናና ጻናና አናብ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ በሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ናን ዝበደሉና በደሎም ከም በደልና ናበሳና ንሕደገልና ካብ ክፉ አድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ነንካይኖ ወዲና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ይኸይብ ስጋኹን ድንግል ይኸይብ እግዚአብሔር ጎይታ ሰራዊት ሰላም ንስኺ ካብ እንስ ብልኽቲ ይኺፍ ረኸርስኹም ብሩኽ እዩ ኦም ለተጸጋ እግዚአብሔር መሳይ ኦ ፍሰይቲ ደስ ይበልኪ ሓጢኣትና ሓድገልና ናብ ፍቕሪ ወድኺ ኢየሱስ ክርስቶስ ምንታና ምሕረት ለምንልና ካይበን አሰበቁ ዘኩለየ እግዚአብሔር አብ ለዘመዳን ለኢየሱስ ክርስቶስ በእንተ እለነሙ አግብርቲከ አይማቲከ ከመ ነፍሰሆም ታግብሰ መካን ስሑር ወሀበ ማየ ዕረፍት በዘባቲ ሰራ ዕለተ በዘእየትየሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለእረፍት ስልጣን በቱ እግዚአብሔር አምላክነ ጸልዩ በዘለኖ መሃራ እግዚኦ ለነፍሰ አግብርቲከ
ለነፍሰ አግብርቲከ ወአማቲከ ማራ ወተስአላ ለነፍሰ አግብርቲከ ወአማቲከ እግዚአብሔር አምላኽና ምእንቲ ዝመቱ ቦታትናን ኣዴታትናን ኣሕዋትናን ሓትናን ንልምነካን ማልደካን ኣለና ናብ ዝነብነበ ቦታ ናብ ናይ ዘለኣለም ህይወትን ነፍሶም ዕረፍቲ ክትህበታ ንስንሳኣ ዝመደብካዮ ዓለትካ ስግኦም ብሕብረት ከተተንስበት ዘይሑሰ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳታ ኣግብርቲከ ዋይማቲከ በእንተ ነፍሳታ ኣግብርቲከ ዋይማቲከ በእንተ ነፍሳታ እግዚኦ ለነፍሰ አግብርቲከ ወአማቲከ መሐራ እግዚኦ ለነፍሰ አግብርቲከ ወአማቲከ መሐራ ወተስአላ ለነፍሰ አግብርቲከ ወአማቲከ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዝደልየ ጊዜ ሓበርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳታ ኣግብርቲከ ዋይማቲከ በእንተ ነፍሳታ ኣግብርቲከ ዋይማቲከ በእንተ ነፍሳታ ኣግብርቲከ ለነፍሰ አግብርቲከ ወአማቲከ መሐራ እግዚኦ ለነፍሰ አግብርቲከ ወአማቲከ መሐራ ወተስአላ ለነፍሰ አግብርቲከ ወአማቲከ ሰብ ዘይተሓስበ ነቶም ዘፍቅረኻም ዘዳለኻዮ መጠን ዘይተሓለለን እዝኒ ዘይሰምዖ ዓይኒ ዘይረኣዮ ንስኻ እግዚኣብሔር ዓስቢ ሰናይ ዓስቢ ክትብ ከለኻ መና ህየ ወመናዝዘ ለሰብኦም ውፈን ለሰብኦም ውፈን ለሰብኦም ውፈኑ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሄዝ ይእዜኒ ወዘልፈኒ ወለዓለመ ዓለም አሜን። ፍቅራ ለእግዝእትነ ማርያም መጎሰ መስቀሉ ወሀብተ ረድኤቱ ወትረ ይርሐቅመኒ ወምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ
መሃረነ ክርስቶስ እግዚኦ መሃረነ Kyrialaison, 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 እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ መሃረነ ወርስያ ድሉተ ለመንግሥተ ሰማያት ስሉስ ቅዱስ መሃረነ ስሉስ ቅዱስ መሃከነ ስሉስ ቅዱስ ደሳነነ ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ፍቁር ወድኺ ጸሊልና ለምን ኃጢአትና ሓድገልና ቅዱስ ክብርን ምስጋናን ይሁን ለምን ኩሉ ሰዓን ዘለዓለም ዓለም እግዚኦ ለኩልክሙ ምስለ መንፈስከ
ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሓን ሃዋርያትካ ነዚ ንስኻትኩም ትሪእሎም ዘለኹ ቁሩብ ብዙሓት ነቢያትን ጻድቃን እንደለዩ ግና ኣይረኣዩ ነዚ ንስኻትኩም ምሰምዖ ዘሎም ክሰምዑ ደለዩ ግና ኣይሰምዑ ናታትኩም ግና ዝርያ ዘሎ ኣንትኹምን ዝሰምዓ ዘሎ ኣይዛምኩም ጻትዮን ዘብልካ ንዓና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና ገጸከ ላዕለ ገብርከ አድህነኒ በእንተ ምሕረትከ ወይትሃፈር እግዚኦ እስመ ጸዋዕኩ ገጸከ ላዕለ ገብርከ ወአድኅነኒ በእንተ ምሕረትከ ወይትሃፈር እግዚኦ እስመ ጸዋዕኩከ ገጸከ ላዕለ ገብርከ ወአድኅነኒ በእንተ ምሕረትከ ወይትሃፈር እግዚኦ እስመ ጸዋዕኩ በእንተ ምሕረትከ ወይትሃፈር እግዚኦ እስመ ጸዋዕኩከ
ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክ ኩሎ ጊዜ መሐረና ኩሉ ጊዜ ድማ ቅረበለና መንፈስካ ምርሐና ብሓይልኻ ደግፈና ከም ቃልካ ንብረና ካበዴና ቅድስት ድንግል ማርያም በረኸት ረድኤት ክፈለና ነብሳት አግብርቲ ቋይማቲ ከተወልደ ብርሃን ሰመራ ብሃብተ ማርያም ተክለ ሃይማኖት ገብረ ስላሴ ተስፋ ስላሴ ተስፋ ማርያም ኪዳነ ማርያም ሰሎሞን ወለተ ኢየሱስ ወለተ ትንሣኤ ወለተ ትንሣኤ ወለተ ምህረት መዝገበ ሃይማኖት ምልእተ ጸጋ ገብረ ኢየሱስ እስጢፋኖስ ተስፋ ስላሴ ወለተ ብርሃን ነብስ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ህፃና ንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እምታ ብሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና ናን ዝበለና በደለና በደልና በደልና ነመሳና እንደገልና ክፋድና ፈተና ይተእትወና መንግስትን መንግስትን ኃይልን ዘላለም ናዝራይማ የነብዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ድናኹ ድንግል ይኺ ስጋኹን ድንግል ይኺ ሰላም ለክለኹ ለክለኹ ብራንስኹም ብሩኽ እዩ ኃጢአትና ክሰርየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሚንና ወንጌለ መንግስት ወጽድቆ ዘአውፈና አውፈይኩከ ሰማያት ቀሪባላ እመኑን ተነሱ አውሎጀቹ የሶ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑይኹን ወንጌል ማቴዎስ ምዕራፍ 11 ካብ ቁፅሪ 25 ክሳብ ፍጻሜ በቲ ወርሓት እቲ ኢየሱስ መለሰ በለውን ወኣቦይ ጎይታ ሰማይ ምድርን እዚ ካብ ብልህታትን እናሰውዓልትን ስለ ዝሓባእኻዮ ንህፃናት ግና ስለ ዝገለጽካዮ ኣመስግነካ ኣለኹ እወ ኣቦይ ኣብ ቅድሚኻ ከምኡ ስምረትካ ኮይኑ ካብ ኣቦይ ኩሉ ተዋሂብና ኣሎ ንወዲ ብጀካ ኣቦ ሓደ እኳ ዝፈልጦ የልቦን ነቦ ከዓ ብጀካ ወድን እቲ ወዲ ክገልጸሉ ዝፈቱን ዝፈልጦ የልቦን ኣቱም ኩልኹም እትፅዕሩን ጾር ዝኸበደኩምን ኣነ ከዕርፈኩም ናባይ ንዑ ኣነ ለዋህየ ልበይ እውን ትሑት ኣርዑተይ ፈኩሽ ፀረ እውን ቀሊል እዩ እሞ ኣርዑተይ ፅሩ ካባይ እውን ተምሃሩ ንነፍስኹም ከዓ ዕረፍቲ ክትረኽቡ ኢኹም ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ኪዳን ዘነግ መስዋዕት ዘሰርክ ዘነገረሙ እግዚእነ ወኣምላክነ ወመድኃኒነ ኢየሱስ ክርስቶስ ምድረ ትንሣኤ ሙታንም ቅድመ ዕርገቱ ሰማይ በረከተ ጸጋሁ ወሃብተ ረድኤቱ ያሃሉ ምስለ ኩልነ ህዝበ ክርስቲያን ምስለ ነብሳተ አግብርቲ ቋይማቲከ ለዓለመ ዓለም ቅዱስ
ዘተወልደ ማርያም ቅድስት ድንግል ሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በየዳኖስ ተሰቅለ ዲበ ዕፀ መስቀል ሳለነ እግዚኦ ስብሐት ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ ወስብሐት ወሰማያት ወነበረ የማናሁ ዳግመ ይመጽእ በስብሐት ይኩንን ያወነ ሙታነ ሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ለዓለም አሜን አሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ ለነኦን ኹልጥ ባሕያ ዝኾንካ ጐይታ ናይ ንጎ ምስጋና ንውፍኤል ከለና በዓሉ ዝምሕረት ናይ ነፍሲ ፈጣርያ ዝኾንካ አምላክ ቅኑ ምፍጣር ዓለም ካብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓረብ ናይ በቕጥቓል ኢኻ ንስኻ ብዘይቋር ምስጋናን በዓሉ ሰራዊት መላእኽትን ትመስገን ኢኻ ብኢ ዘይተፈጠርካ ብኣ ዝፈጠርካ ንጹሕን ቅዱስን ዘይትመርመር ኢኻ ናይ ምስጋናኻ ስውር ጥበብ ነገርካ እናመምሪኻ ዘይጠፍእ ብርሃን ኣተስፋኻና ንኣኻ ምስጋናን ክብርን ቅድስና ነቕርብ ኣለና ኦ ጐይታ ንሕና በረትካ ነመስግነካ ኣሎና ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነስፈጠረ መዝገብ ጥበብ ረዳእ መነጽ ዘህብተን መምህር ቅዱሳን መሰረት ዓለምን ዝኾንካ ጸሎን ጸሃን ተቐበለ ወልድዋና ኣነመስግና ኣለና ቀዳማይ በኽርና ያብቀነ ዘምንጽዋዓካ ንኣና ንኩሉ ዝኸውን ናትካ ጸጋ ዝሃብካና ንስኻ ኸኦ ንብሉ ዝብሉ ንጽሃቦ ጻጽየን ቁንቁንየን ዘየባላሽው ሃብቲ ዘለዎ ነቶም ብፍጹም ልቢ ዝኣምኑኻ ትህብ ንመላእኽቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍዕ ኣላዊ ናብራን ኢኻ ነቲ ኣባና ዝነበረ መዝገብ ጥመት ኣርሒቃ ብፈቐደ ብኸብረኻልና ካብ መዓምፀን ማንታን ብርሃን ኣውፃኸና ካብ መታዲንካ ህይወት ኣብካና ካብ ባርነት ዓረ ኣውፃኸና ብመስቀልካ ናብቲ ኣብ ሰማያት ዘሎ ኣባኻ ኣቕረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጐይታ ንሕና በረትካ ንኣኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓከ ነመስግን ብርሃን ኣበና ህዝቢ እውን ንኣኻ ይውድሱ ኣለዉ ምስጋና እዚ ንሳልሳ ጊዜ ካፍና ንቅርብ ኣለና ኩሉ ፍጥረት ድማ ብምርዓድ መንፈስ ፍርሃትን የመስገነካ ኣለኹ ነፍሰሮ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍስቲ ዘምጽኡ ማሕሰብ ኣዋላት ካባና ዘዳኻ ካብ ጥዋት ወደ ቢወ ዝኾንካና ንስኻኻ ናብቲ ናይ ዘለዓለም ተስፋ ምድሓን ዘሎ ጸገመ ጎይ ዝኾንካና ንስኻኻ ነቶም ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ ትሕው ነቶም ኣብ ጽልማት ስር ዘለኹ ምሳቶም እትነብር ካብ ማእሰርቲ መዝፈትሓኻና
مساكين زبخين زناز زمنتهم صامو دما بمسقل زبجوم نتم توكلنا كل معات كوانا زملس نزرق النسخه قويتا نبياتنا هورياتن بحبو نزا مسكن خان عخان ودسنا مسكن كلا لنا اما دريوات من تغنى عرف باخا امينا فقر كان غبرنا بتزاتك كم ان ملارس كبرنا قويتان كلنا عشتن عبيتن من محضر النهزبن نغاسان موغاسين بمرات كحل قويتنا املخنا برغم من كسنات كايمو قدم عالم مسغانا ابن ولدن منفس قدسن يقبا لو من كل سعن نولد ولدن زي ودا انزل عالم عالم يا هالك العالم آمين زغزعبهير يحلو لا كلك مثل منفسك لا أملك هلنا لبك بنا عبد يا بير أبونا أبونا سمايات أبونا سمايات يتابعنا واستمسوا يا بهرا وبراني نخل زغون حال زلو نخل نفسه نزحلو كابتن تجمرنا بربرهن علم زفتريو نبي وزمر زي على زي حلف حق زي كم عن كبس على ما زبط أخنا زي كبران صاقخنا نتوم باخنا من كم سرت فتيقة بمنتكلل كنا كل ساعة كبرت زي مساعتهم زنبر نتام بفرع بمرعد تبلونا نفس زي سنن كل محاسب كل ذلك نحنا خاز مرمر كي لما نازل لنا فريق قريبا ناب زي مترت أركم تقول لنا سمعنا زي مرمر برهان قصراوي سماياتي نايتهم حجرهم ذنب لك أنا ملاك مسجانا مهلي سماعي وقيتان لمنا كلنا سمعنا نعخان مسجن نعخان ودسنا نعخان وارخنا لنا بآخر ما كنت أنا بمن زي قارت قال هبنا وقيتان إحنا بارد كان مسجنا كلنا ክርስቶስ ለመናና ስምዓና ንዓባሳት ቃል ንስብራት ምርኮስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሒ ብሕማም ተታሕዝሙሕ ወይ ንጸማማት ፈብፅኾንካ እዮም ንመዘለፎን ጸልማትካ ሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሳዕብልሉ ቅዱሳኑ ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለየ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣእምሮን ካብ ኣብ ናብ ዝዓለም ተላኸ ዝህላውየት ዘይበርስን ዘይምርመርን ዘይርአ መንፈስ እዩ ነዘበሰርከና ንስኻ ምስጉን ኢኻ ስምካውን መስተንክር እዩ ኦ ጐይታ ምእንቲ ዝንሕና ባረትካ ንውድሰካ ኣሎና ያከ
مسكانا زين سالسا جزي كافنا نقرب لنا زي الوطنات كأمنة هابكنا بوها ما صرت متكن سعر قبر كنا كبس مرحة خونو نتهم بأخذ عمنو كن علنا ذهب كان سغاخا كل حال سلام من فسكن رقص هاب كنا زي في التحكم فتح دما مساب بوها فقر قبر كنا أما خلناكم كاد معرك كنا أقويتا نتم دلو من خاصم عيم أقويتا إذا إن اللي منا كونا إن كسر ساب جزي خسر ساب لعل صلاينا رعوتي على ونا كم تلا صلاة كن هلو زي قارت صلاة هابنا أو زلام نقسم مبلت هاتنا زختامات كاتقبل بحاتي أندر خسورت كان سهن عايشة على بون طفات من سابيت ما صرتون زلوا عادحن وقويتنا أملاكنا برخ من قسنات كائمة نقول لنا تسقعوا كنا الناس ملك إجزيو أملاكنا من قس بروك آمين قهول أجزي أبير يهالو مثلك مثل منفسك كتول أملاك رتو مسرتباتن عقبة البابنا علبنا نزبرها غلنا سلمات حلنا نون أرحيك أبنات كايم رز غلل كنا نسواها نتنتفاتو فينا تسمسكلو دخل حن كيب زي تفك عدس كايو بتأزاز كار ما ستتات فينا تتفر لخايب ما تود خان تبجي خاي أقويتام أنت زين إحنا بارات كنا مسكنا نسبحك لنا لكان ملاك زي قرن مسجانا ماليت كل ساعة مسكون خا قويتا زاقاس باكو ديتن ماليتن كل ساعة مسكون خانا يكون مسكانا أيو قدم مساخات نبرينات كقال نات كمخرنات كتوب نات كم صحن زلاكايها علم كي تفتر مساخال وزخونه وتبهر سبن مرحم سقات تقل سقال كبارو تعطيات حراز وصانا ود خان فور كان قويتانا يسكر سوسي سلازا قويتانا احنا بارت كان ود سكال نود سك كما عم قلبنا نزال زي وداسي نقرب لك لنا نفس تحتها زري نيچنق منفشل زي بلنا تم تسدز قبلهم زردمنا تم ابرق رقعت يا تو هايتم ساقي مدحني نتم يا زحل نكفع ذو كلهم عارك ما ننصار كان مسكر لهم نصحن مدار يم بصدق نزصوع وسمعي نما بلات كدان زغتا ما زالنا تامرام زغان امنتم قوي منفسنا بصقان حيلن كتكون تخلوت كريستيان كل مرازب وقويتا كيربنا كل ساعه خلنا ودسنا ابو امثال منقس قابل باتنا نمسلالنا باخام بفقر ودخام قويتنا ايسم بو مسكانا صنعاتن زلكان زل عالم عالم اجزينا يسوس زبطوم لك سبحات العالم آمين سبحات العاب لزان كهن ام كبد نوا سبحات لول فوسنا ام صنعهما سبحات لمنفس قدوس لزهوصنا ام عاريا لمنفس قدوس آمين يبلو ملائكة السماء بشرانة قالوا سلسبا قالوا بأماني السمو بماريام ولادتي لمننا محر أملاك محرنا يقربها لأملاك اقرب لنا صلاتنا لمننا عطانا مسواتنا تقبل لنا تقبل كارما سغات خبر له نحنا دما موداتنا صبيقو غس كان نري له غبر لنا عبدينا قدس دنگل مريم بركات رديئت كفلنا بچنق مكران زلونا برهوانا بسلام اسغاغرلنا حميمم زلو فوسلنا تچنقم زلو رهولم طميم صميم زلو نسالنا بسغاب نفس تعصر فتحلنا
زوفروا دحن يتولنا زقشوا دحن ملسلنا كلهم وليدنا النعبيم زلنا أوداتهم أولدهم بارخلنا نعخاز خونو قبرلنا كابدينا قدس رنقل مريم بركة رديت كفلنا بإن ملاك تخلونا نفسات أكبرتك وإيماتك تولد برهان سمرا بابت مريم تكلا إيمانات قبر سلاسية تصفى مريم شدانا مريم سلومان ولدت يسوس ولدت تنساي ولدت مرت مزقبها إيمانات ملئت أسقا قبر يسوس استفانس تصفى سلاسية ولدت برهان نفس كلهم سماعات إرترانا نفس عرفتها بلنا أبحازا نزلوا كلهم دماسانا نعلنا بسماعات تنبر ربنا سمكاي قدس فاركام تاب سمايكم دمام تريخون على تنجيرانا لو مهابنا نزبدلنا بدلنا أبسنا بدقلنا كاففو أدهنا النمبر أفتنا يتأتونا من قسن حايلين كبر نزل على منت كائما أمين وزت يا مريم بنا قدوس جبريل ملاك سلامتا سلام لك كله حلنا خدن قليخي بسقاخون دنقليخي عدى جابير صوات بيتا سراوي سلام لك كله سبحان السبرك ترافر كرسكم Ave cabra.
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብዚ ልቦና እዚ ኩን ምእንቲ ገዛእ ርእሶምን ምእንታ ኻንፁ መስዋእቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝፅልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ፅምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ክትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካኻልእ ምእንታኻ ደኒ ንምሕረት ዝልምን? ንስኻ ብማህተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ደገ ከተውፃእካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፀ ግዜ ሕፅኢቱ ንመርዓዊኣ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ካብኡ ስጋኡ ክብላዕ ፍፅም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋእን ክብር ደሙን ሰርዐ። ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋእን ክብር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን ትፍውስ ንስኻ ኢኻ። ብኣፍ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርስሓዊ ግዚአን ቤተ ክርስቲያን ነካ ህንፃይ ናይ ስእሊ ኣብ ደገታት ከጥፍእዋን ከናውፅዋን ኣይኽእሉን እዮም። መፍትሒ መንግስቲ ሰማያት ንዓኻ ክበካ ኣብ ምድሪ ኣሰርካዮ ኣብ ሰማይ ተኣስረ ክኸውን ኣብ ምድሪ ፈትሕካዮ ድማ ኣብ ሰማይ ተፈትሐ ክኸውን እዩ ዝበልካ ንስኻ ኢኻ። ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፁን ይኹኑ። ሓጥን በረለኛም ዝኾንኩ ኣይ ብቓል ባሪኻውን ብፍልጠትን ብዘይፍልጠትን ተበደለ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጥኒዕኻ ሃልዎም እንተማሕፀናምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሕት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑ ናፃ ዝወፁን ይኹኑ። ኦ መሓሪ በዓል ብዙ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስምባረትካ ንስሕኦም ተቐበል ናይ ዘለኣለም ህይወት ብርሃን ካውን ኣብርሃሎም። ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ኣምላኽና በዓል ምሕረት ማሓጢኣት ዝረሓቐ ምሕረትካ ዝበዝሕ ጻድቕ ንዓይኒ ባርያ ሓጢኣተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጎይታ ተፈትሓና ናፃ ዝወፃና ንግበረና ንኩሉ ህዝብኻ ንፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ንፍትሓኒ። ኦ ጎይታ ንሰሊቃና ጳጳሳትና ኣባ አንጠንዮስ ዘክሮም ንብፁዕ ጳጳስና በመቀሌ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና። ኦ ጎይታ ንኩሎም መራሕትን ሰበ ስልጣን ብቅዱስ ብፅድቅን ብሰላምን ሓልዎም ቀልጢም። ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ንኣናጉንስስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘብለታማትን ሰብኡትን ኣንስን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ካብ ቆይሞም ንዘሎ ህዝብኻን ኩሎም ዘከር ብእምነት ክርስቶስ ኣጽናዕዮም። ኦ ጎይታ ብቑናዕ ሃይማኖት ፀኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን አንብር። ኦ ጎይታ ነብሳታ ግብርቲ ኳይማቲ ከተወልደ ብርሃን ሰመራ ኣብ ሃብተ ማርያም ተክለ ሃይማኖት ገብረ ስላሴ ተስፋ ስላሴ ተስፋ ማርያም ኪዳነ ማርያም ሰሎሞን ወለተ ኢየሱስ ወለተ ትንሳኤ ወለተ ምህረት መዝገበ ሃይማኖት ምልእተ ጸጋ ገብረ ኢየሱስ እስጢፋኖስ ተስፋ ስላሴ ወለተ ብርሃን ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን አንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርክሰትን ምስ ክሓጥን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና። ኦ ጎይታ ጥበብን ሓይልን ልብን ምስውዓልን ኣእምሮን ሃበና። ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈፂምና ከም ንርሕቕ ግበረና። ኦ ጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና። ስምናውን ምስ ኩሎም ቅዱሳንን ሰማይታትን ኣብ መንግስተ ሰማያት ኣብ መፅሓፈ ይወፅ ሓፈልና። ብጎይታና ኢየሱስ ክርስቶስ ምስኡ ንስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓን ንዘለኣለም ዓለም ኣሜን።
بسم آبن والدن منفس قدسن حدا أملاخ منفس قدس بآخاب سمايا سمايات وريدو نزم سوات زس اللان زقدس اللان زعل الزياخ ندي تفرحيا زاس عزياخ ندي تزمميا سلام إزيابير مساين مسكلكم من مونتو غلو بصمنان بفرهاتن قومون صليون اللو لجبرانتك أدلو وزايا كدسنته يبال فلاسي زقبا عباك يا بهير يفلتنو امزبو كلو عدقوتو وزايا كدسنته ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅዱሳን ወይታገሰ እስከይፈጽሙ ጸሎተ ቅዳሴ ወመጣወም ቁርባን ይሰነድ ክርስቲያን እስማማ አሰነ ሕገ እግዚአብሔር ተቀረቁሙ ተቀመንጉ ሰማያዊ ንጉሠ ሥጋ መንፈስ አሮነ ሐዋርያት ባብጥሊሶሙ አንቲ ውእቱ መሰበ ወርቅ ንጹሕ ዘውስቴታ ምናሁ ዘወረደ ሰማያት ወሕይወት ለኩሉ ዓለም ጎይታ ነዚ ቁርባን እዚ ንኣኻን ዘቕረቡን ምእንቶም ንዘምፁን ዘክርን ኩሎም ኣብ ሰማያት ዘሎ ዓስቦም ሃቦም ብዝበለፀ ድማ በዛ ዓለት እዚኣ ናባኻን ዘምፃልካ ባርያኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡን ጉድን ዘቕርቡ ዝኾነ ናይ ባረትካ ኣማኦም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ እምድሪ ክዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹም ገጽካ ባይትምለስ ተቐጢኻ ድማ ካብ ባርያኻ ኣይትፈለ ረዳእ ኩነኒ ኣይትግደፈኒ ኣምላኸይን መድሓኒየን ኢኻ መሸለል ኣይትበለኒ ኣውሎጀ ጭርዮስ ኢየሱስ ክርስቶስ ወዲ ሕያው እግዚአብሔር ኣብ የስማን ተስፋል ማመጦን ኣላቲነኒ ኣሜን ክርስቶስ ኣምላኽና ዝህብስ ዝንሰጥ ሓዚ ህዝብኻ ኹም ብሓቂ ብየማንካ ዓተብ ኢድካውን ባርኽ ብሓይልኻ ቀድስ መንፈስካ ኣጽንዕ
زهبس زين سرت حاتيات زبخايو آمين ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብሉሱ በፍታን በሽቱን ከምዝገነ ዝኻሞ ከም ሰመርካሎም ከምኡ ስመረልና آمين እግዚአብሔር አብ ስርየት ኃጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር አምላክና በረኻ ቁርባን አቤል ተቀበልካና ውሽጥ መንከም ራምራም አብ ርእሰ እምባኒ ኤልያስ አብ እምባ ቀርሜሌዎስ نداويت أبو عبدورنا إياه سويت أبي تمقدس كل تسانتم كم بلد تقبل كاخم من قدستم كاز قربو نحات باريخهم مبان قربان تقبل بجحات ياتيهم بزعلم بزن بزمس إنسان وقف ديو لو من كل ساعة نزل عالم عالم آمين እግዚአብሔር ይርኤየኒ ወአልቦ ዘያህጣኒ ወሰብሔር ሱር ይሃድረኒ በሃይማ ያረብ ታጸነኒ ሜጣ ለነፍሴ ወመርሃኒ ፍኖተ ጽድቅ በእንተ ስመ ዚአሁ እመኒ ሆርኩ ማእከለ ጽላሎተ ሞት ይፈርሆ ለእኩ ይስማ አንተ ምስሌ በትርከ ወቆሳምከ ማንቱ ገሰጻኒ ወሰራኢከ ማእደ በቅድሜ በአንጻሪሆሙ ለእለ ይሳቅዩኒ ወአጽሐድከ በቅብ ለርእስየ ጽዋኢከኒ ጽኑ ወያረዊ ምሕረትከ ይድልወኒ በኩሉ መዋዕለ ሕይወትየ ከመ ታንብረኒ ቤቶ ለእግዚአብሔር ለነዋም መዋዕል ስብሐት ለእግዚአብሔር አብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን آمين ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ገሊላ ምፀውዕኻና መርዓ ዝኸድካሞ ዝባረካሎ እምነት ማውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቀረበ ወይኑ ከም እግበር ሕጁ እምባረኮ አንጻሃየውን ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳናኹን መውን ደስታን ሓጎስን ምላእን ሰናይ ነገርን ህይወትን መድሓኒትን ስርየት ሓጢአትን ልቦናን ንፈውስን ንምኽር መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም بحق سب زخون كخاب كردم كان سنتي ونسهون طعومن بركتن يخون آمين هذا እግዚአብሔር አምላክና ብሩክ እዩ آمين ወይታናን መድኃኒታን ኢየሱስ ክርስቶስን ብሩክ እዩ آمين መንጽህን ዝኾነ መንፈስ ቅዱስን ብሩክ እዩ آمين هذا እግዚአብሔር አምላክና ብሩክ እዩ መድኃኒታን ኢየሱስ ክርስቶስን ብሩክ እዩ መንጽህን ዝኾነ መንፈስ ቅዱስን ብሩክ እዩ ዝኾነ ንስሉስ ቅዱስ አብ ወልድ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓን ዘለዓለም ዓለም አቦታተይን ኣሕዋተይን ምእንታይን ምእንቲ ዝመስዋዕት ዝንጸልዩ እግዚአብሔር ዝለመንካ ይኹሉ ስማዕኻ ናይቲ በኽሪ ክርስቶስ ካህናት ዝኾኑ ናይ መልከ ጼዴቅን ናይ አሮንን ናይ ዘካርያስን ካህናት መስዋዕት ከም ተቐበለ መስዋዕትኻን ቁርባንካን ብሩገጽ ይቀበለልካ ንበል አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ጻድቃ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ይሕደገልና ካብ ክፉኣት ድሕነና እምበረ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢሞ ኣሜን ወኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ بعلنا أخذ نقلي خير سجاهن نقلي خير እግዚአብሔር ቤዳ ሰራዊ ሰላም ለኪ ንስኺ ካብ ነፍሲ ብረኽቲ ኢኺ ብረማፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፈስቲ ደስ ይበልኪ ሓጢአትና ንኽሓድገና ነፍትወድ ኢየሱስ ክርስቶስ ምንታና ምሕረት ለምንልና አሜን أبي قسيس بقدس صلاة كذا እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን ብሩገጽ ይቀበለልካ ኦ ጎይታ ንኸተድሕነ ንስመር ንበል ሰለስተ ግዜ ኦ ጎይታ ንኸተድሕነ ንስመር ኦ ጎይታ ንኸተድሕነ ንስመር ኦ ጎይታ ንኸተድሕነ ንስመር رايحان سبب زلزلنا أيوب بفرحات እግዚአብሔር ጸጥ ኢልና ንቁም
አሃዱ አሃዱ ውእቱ መንፈስ ቅዱስ ለእግዚአብሔር ኩልክሙ አሕዛብ ምህረቱ ላዕሌነ ጥርቆ ለአብ ወወልድ ወመንፈስ ቅዱስ ለዓለም አሜን ለጸሎት እግዚኦ
لكل كمو ሰናይ ነገር ንዝገበረልና ይቕረብሃል እግዚኣብሔር አቡን ጎይታናን አምላኽናን መድሓናን ኢየሱስ ክርስቶስ ነመስግኖሎና ሰዊርናን ረዲእናን ሓሊውናን ኣቕሪብናን ተቐቢልናን ተማኽብናን ኣጥምዕናን ክሳዕ ዛ ሰዓት እዚኣ እውን ኣብፅሕና እዩ ሕጁም በዚ ቅድስ ስዕለት እዚኣን ብኩሉ ዘመን ሂወትና ብፍፅም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክን ጎይታና እግዚአብሔር ኩሉ ትሕዝ አቡን ጎይታና አምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘዓብካናን ዘፅናዕኻናን ክሳዕ ዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና እሱ ዋስተብቁ ከመ ይምሃረነ እግዚአብሔር ወይስሐቅ ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ ዘይሴኒ ኩሎ ጊዜ ይረስየነ ድልዋነ ከመ ንሳእ ብሱታፍ የምስጢር ብሩክ ወይስረይ ለነ ኃጣውኢነ ስለዚ ልምነካ ኣለና ካብ ምሕረትካ እንደልለና ነዛ ቅዱስ ስዕለት እዚያን ኩሉ ዘመን ሂወትና እናኻ ብምፍራህ ብፍፅም ሰላም ክምፅም ሃበና ኩሉ ቅናትን ኩሉ መከራን ሕቡን ጉርን ዝኾነ ኩሉ ግብሪ ሰይጣን ምኽሮ ክፋእ ሰባትን ምልዓል ፀላን ኦ ጎይታ ካብ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዝርያ ዝቅዱስ ቦታ እውን ኣርሕቕ ዘጥዕምን ዝሓሽን ኣዘልና ተመነንን ቅርቢትን ኩሉ ሓሊ ፀላም ክረግል ስልጣን ዝሃብካና ንስኻ ካብ ኩሉ ክፋእ ድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቅሪ ሰብ ልቡ ዝገበሮ ምሕረትን ንቕረታን ምሳኻ ማዕረ መሕቦም ዝኾነ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም እግዚኦ ለኩልክሙ በሓዶሽ ኩሉ ንዝሓዘ እግዚአብሔር ኣቦ ጎይታና መድሓኒና ኢየሱስ ክርስቶስ ንልሙን ኣለና ኣብ ልዕሊ ኩሉ ኣብ ዝኾነ ዘብሓንቲ ቅዱስ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን መዘከርታ ምስጋናን ብዙሑን ውሑድን ሕቡን ጉድን ዘቕርቡ
ክቡና ደለይ ዝህብዎን ዘይብልም ድሌተማ መንግሥተ ሰማያት ይቀበለሎም ንኹሉ ግብር በረኸ ስልጣን ዘለዎ እግዚአብሔር አምላኽና እዩ። ምስለ መንፈስከ ጎይታ ኢየሱስ ክርስቶስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕበዊ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ መንተነት ዓለም ነውር ዘይብሉ መስዋዕት ከም እትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ልምንን ንሕፀና ኣለና ምቁር ሰባብ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዚ ናብዚ ጽዋዕ እዚ ገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ኢና ንፀሃዮም ነዚ ህብስቲ እዚ ንስኻኻ ከምኡ ለውጦ ኣብዚ ጽዋዕ ዝተቐድሐ ወይኖም ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቐርብ ኣለና ሰማይ ምድሪ ዝኾነ የረባኻን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም በምሳል 3 መዓልትን 3 ሌሊትን ዝነበርካሉ መቃብር ኣብዚ ብሩኽ ጻሕሊ ዝንቢርና ኣለና እሞ ነዳውን ስጋኻ ከም ዝገነዙ ከም ኣድያወ ሴፉኒ ቀዲመስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኽበም እዮም እሞ ሎምን ኩሉ ሰዓን ዘለዓለም ዓለም ትእዛዝ ናይ ኣቦታትና ሃዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ኣይሕድር ስግዱ ለእግዚአብሔር በፍርሃት ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን ዝኾነት መከራ መስቀልካ ኸበና ናይ ኃጢአትና ማሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻን ሃዋርያት ኢልካ መንፈስ ቅዱስ ዝሕድርካሎም መንፈስ ቅዱስ ዝተቐበሉ ንዝሓደክምሎም ኃጢአቶም ክሕደገሎምን እዩ ዝሓደክምሎ ግን ኃጢአቶም ኣይሕደገሎምን እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሓን ኣገልገልትኻ ኣብዚ ዓለም እዝን ኃጢአት ከስተስርዩ ኩሎም ማእሰርቲ ዓመፃውን ክፈትሑን ከኣስርን ኦ ጎይታ ንስኻ ስልጣን ክህነት ይብካ ኢኻ ሕጂ ኸ ምፍቀር ሰብ ካብ ምሕረትካ ንልምን እንደልና ኣለና ምእንቲ ዘንባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይ ምንታይ ምንቲ ድኹም ዝኾንካ ኣገልጋሊኻ እውን ኣብ ቅድሚ መሰዊኻ ርእሶም ኣድኒኖምን ዘሎ ኩሎም እመናንን ኣመንቲ ንልምነካ ኣለና መገዲ ምሕረትካ ፅረገልና ኩሉ ማእሰር ኃጢአትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኾነ ብምዝራብ ወይ ከዓ ፍልጠት ምስኣን ተበደልናካ ናይ ሰብድኻ ትፈልጥ ኢኻ እሞ ወለዋ መፍቀር ሰብ ጎይታ ኩሉ ፍጥረት ናይ ኃጢአትና ስርየት ሃበና ባርኸና ቅድሰና ነፃ ግበረና ንኩሉ ዝኾን ፍትሓዮም ነብሳት ኣግብርቲከ ወኣይማቲከ ወተወልደ ብርሃን ሰመራ ኣብ ሃብተ ማርያም ተክለ ሃይማኖት ገብረ ስላሴ ተስፋ ስላሴ ተስፋ ማርያም ኪዳነ ማርያም ወለተ ኢየሱስ ወለተ ትንሣኤ ወለተ ምሕረት መዝገበ ሃይማኖት ምልእተ ጸጋ ወለተ ትንሣኤ ሰሎሞን ምልእተ ጸጋ ገብረ ኢየሱስ እስጢፋኖስ ተስፋ ስላሴ ወለተ ብርሃን ነብሲ ኩሎም ሰማዕታት
نفسهم موسى أبراهام إسحاق يعقوب ينبرلنا ولو وحقيتنا أملخنا مدحنا يسوع كريستوس خامو مسكانا كبرنا خان قرب لنا سمع مزخنا يا رب خمسة مع محوي مزخنا فذكر سلام كل زعن زلالم عالم آمين آمين من تقدسات እግዚአብሔር بمحرته سمرات قبرنا من تزحد نزهب سقاون دمون سلام نلمنالونا ناتو امنات بنصخ نحلو هبنا متهيمرتنا نلمنالونا سام فهم صمتنا بحرت منفس قدوس كحلونا من محبرنا نلمنالونا يا بهرا كل ما كرنا فصم تعكس صنعتن كبنا من تعكس نفساتنا نلمنالونا امين كاريسون مسوم قوصرنا من تقدسان سمايتات نلمنالونا امين كاريسون نسمرو እግዚአብሔር من خبرنا عدلهم كخفلنا متلاي كان حوارياتنا لمنالونا امين كرنيسون እግዚኦ ተሰነ تناتهم سمايتነት ክንፍጽም እግዚአብሔር ክበና من تقدسان سمايታት ለምናሎና امين كرنيسون እግዚኦ ተሰነ ንጹህ ልቦና ሃይማኖት ቃል በዘይ ጉለተ ቃኑዕን ቤተ ክርስቲያን አገልግል ታንሳቶም እሞ እግዚአብሔር ነው ዘመን ክህበና ምን ተርሰሊቀና ጳስና አባ አንጦኒዮስን من تبصوا باباسنا بمكاريس نلمنالونا امين كرنيسون እግዚኦ ተሰነ لكن سلطان كباتهم كير حقت قاتن فراتن كسام فصم داخبهم صامهم كقبل من تقساوسن لمنالونا امين كرنيسون እግዚኦ እግዚአብሔር ተሰነ ፍጹም ቅልጥፍና ክህቦም ብንጽህና ቀርቡ ጻማኦምን ፍቅሮምን ክዝክር ምን ዲያቆናት ንልምናሎና امين ቤት እምነቶም ፍጹም ትግሃት ክቦም ተራራት ዲያቆናት አንበብት መጽሐፍትን መዘምራን ንልምናሎና آمين لمانون كسمع زعي ጸጋን ፈስ ቅዱስ ኣብ ልቦም ክሕድር ጻማኦም ክቅበል ምትነበለታት ረዳእ ዘይብለን ንልምናሎና آمين وقيتا أقليل دنقلنا خبوم نجابهر ولنا والدن كخنو منتي أمام دماغ قبل من دناقلنا لمن اللونا آمين وقيتا عشبة عقستهم كبوم من دعوكسا سباتنا لمن اللونا آمين وقيتا بنسألنا خينهم كحلو جابهر وتم هيمانات كبوم من تزباين من منان لمن اللونا آمين وقيتا سنة عدلين حاجات سراينا كلايل دتمكت كبوم محتم قدس الله شيخ حاتم من تحدث أمنتي نؤس كريستيان لمن اللونا آمين وقيتا قربلنا እግዚአብሔር አሞአሉ ብዙሕ ሰላም ክቦም እንት መፍቀር አምላኽ መርሓ ገርና ለምን አሎና آمين وقيتا እግዚአብሔር ፍርሃቱን ጥበቡን ክቦም እንት መኳንንትን ሰብ ስልጣን ለምን አሎና آمين وقيتا ነፍሶ ከብዚ ጥዕሞን ዝሕሽዮን ድሌቱ ኣቐዲሙ ክሓስበሉ ክሓልየሉ ምእንቲ ኩሉ ዓለም ንልምን አሎና آمين وقيتا መንገዴማን ክመርሖምና ማሕደርዮም ብሰላም ምእንቲ ክመልሶም ምእንቲ ባሕርን ብየብስን ብኣየር ዝነግዱ ሰባት ንልምን አሎና آمين وقيتا ነዕለቱ ሲሳዮም ክቦም ምእንቲ ጥሙያትን ጽማትን ንልምን አሎና آمين وقيتا ፈጺሙ ኸረጋግኦም ምእንቲ ሕዙናትን ጉህያትን ንልምን አሎና آمين وقيتا ካብ ማሰርቶም ምእንቲ ክፈትሖም ምእንቲ እሱራት ንልምን አሎና آمين እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንልምን አሎና آمين ትዕግስትን ቁኑዕ ትምህርትን ክቦም ፍጹም ኣጋጻሞም ክኸፍሎም ምእንቲ ዝተሰዱ ሰባት ንልምን አሎና آمين وقيتا ብቕልጡ ክፍሶም ምሕረቱን ጸጋውን ክልኸሎም ምእንቲ ሕማትን ድውያትን ንልምን አሎና آمين ንዕረፍቲ ቦታ ክቦም እቲ እቶም ኣብ ቅዱስ ቤተ ክርስቲያን ዝሞቱ ሰባት ንልምን አሎና آمين وقيتا እግዚአብሔር በደሎም ከይሓሰበ ካብ ቁጣዓኡ ናብ ምሕረቱ ተመሊሱ ፍጹም ዕረፍቲ ክቦም እቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትና ንልምን አሎና آمين وقيتا እግዚአብሔር ዝናም ኣብ ዘድልዮ ስፍራ ክዝንም ንምድሪ ዝረአን ዝዕጸድን ፍረ ክባ ንምድሪ ዝረአን ዝዕጸድን ፍረ ክባ ምእንቲ ፍረ ምድሪ ነዞም በረኸቱን ልምን ዘለና ዓይነ ልቦናና ኣብርሂቡ መንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን بار منفس قدوس لبمنا خنعبد صقوخن وكهام مسألة نباتنا ولا تنكننا صلتنا سميع قبل نجزابير أملاخنا قريبنا نلمنو لا تلو እግዚኦ እሳለነ
ስገድ ቅድስት ቤተ ክርስቲያን ሰግድለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማየዊ መመላይከ ዋዳንከነ እግዚአብሔር አምላኽና ቀደም ቤት ባርያኻ ኢያሱ ወድነው የቀጽረ ኢያሪኮ ከም ዘፍረስካ ከምኡ በአይ በቃል ባርያኻ ቀጽረ ኃጢአተይን ኃጢአት ኩሉ ህዝብኻ ናፍርስ መልአኽና በአትያ ቅድሚ አደውሉ ኦምልተ ጸጋ ተሐጐሲ ባህበል ክበላ እግዚአብሔር ምሳኺዩ ካብ አንስቲ ብርኽቲ ኢኺ ረኸርስኹም ብሩኽ እዩ ኣብ ክርስቶስ ወድኺ ለምንልና ኃጢአትና ከመንገልና ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ
ومنفس قدوس آب وولد ومنفس قدوس أريسلوس كل جزية يأزيني وزلفني والعالم عالم آمين آمين سبحات وكبر لسلوس قدوس يدلو يدلو الآب وولد ومنفس قدوس آب وولد ومنفس قدوس أريسلوس كل جزية يأزيني وزلفني والعالم عالم آمين آمين وكبر لسلوس قدوس يدلو يدلو الآب وولد ومنفس قدوس آب وولد ومنفس قدوس أريسلوس كل جزية يأزيني وزلفني والعالم عالم آمين آمين أبي قسيس مقدس صلاتك ذكرني يا بير مسواتك يا معز مع زعتان كانت كابزرك يحلونا يتم بخر بتغرسيان كان زلوا مسوات ملكة صدقن عطانا هارون زكريا كانت كم تقبل يقبل لك يفتي وابي قسيس مقدس صلاتك ذكرني يا بير مسواتك يا معز مع زعتان كانت كابزرك يحلونا يتم بخر أبغر بيت كريستيان كريستوس زلوا مسوات ملكة صدقن عطان هارون زكريا كم تقبل يقبل الكايفتي ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ يدلو الآب وولد ومنفس قدوس ወልድ ወመንፈስ ቅዱስ ኦሪስሎስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን آمين ስብሐት ወክብር ለስሉስ ቅዱስ ይደሉ يدلو الآب وولد ومنفس قدوس ወወልድ ወመንፈስ ቅዱስ ኦሪስሎስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን آمين ስብሐት ወክብር ለስሉስ ቅዱስ ይደሉ يدلو الآب وولد ومنفس قدوس አብ ወወልድ ወመንፈስ ቅዱስ ኦሪስሎስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን آمين ስብሐት ወክብር ለስሉስ ቅዱስ ይደሉ يدلو الآب وولد ومنفس قدوس ወወልድ ወመንፈስ ቅዱስ ኦሪስሎስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን آمين ኩሉ ንጎይታናን ኣምላኽናን መድሒናን ኢየሱስ ክርስቶስ ዘፍቅሮ ብኽልተ ወገን ድንግል ምሕደሪ መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ውላዱ ዝኣምን ዘበለ ከምቲ ጳውሎስ ዝበሎ ክሳብ ተሓድሽ ምጻእ ዝተፈለየ ይኹን። መልእኽቲ ሃዋርያ ጳውሎስ ናብ ሰብ ቆሮንጦስ ምዕራፍ 1 ካልአይቲ ምዕራፍ 1 ፍቕዲ 13 ክሳብ ፍጻሜ ብዘይካ እቲ ተንብብዎን እተስተውዕልዎን ካልኣይ ንጽሕፈልኩምን ኢና ሕጂ ብገሊኡ ኢኹም እትፈልጡና በታ ጎይታና ኢየሱስ ክርስቶስ ዝመጸላ መዓልቲ ግና ከምቲ ንስኻትኩም ትምክሕትና ዝኾንኩም ንሕና እውን ትምክሕትኹም ከም ዝኾንና ኣጸቢቕኩም ከም እትፈልጡ ተስፋ እገብር ኣለኹ። በዚ ርግጸኛ ስለ ዝነበርኩን ድርብ ሓጎስ መታን ክትረኽቡን ብመጀመርታ ናባኻትኩም ክመጽእ ደልየ ነይረ። ብኣኻትኩም ኣቢለ ኸዓ ናብ መቄዶንያ ክሓልፍ ከም ብሓድሽ ድማ
ካብ መቄዶንያ ናባኻትኩም ክመጽእ ንስኻትኩም ድማ ዘድልየኒ ሂብኩም ናብ ይሁዳ ክተፋንውኒ መዲበ ነይረ። ከምዚ ኢለ ክምድብ ከለኹ ቅውም ሓሳብ ስለ ዘይብለይ ድዩ ወይስ እወ ክብል ጸኒሐ ኣይኮነን ዝብል ንዓይ ጣዕመኒ ብዝብል ኣተሓሳስባ ዝምራሕ ስለ ዝኾንኩ ድየ? በቲ ዝነገርናኩም ቃል እወን ኣይኮነን ከም ዘይነበረ ኣምላኽ ምስክርና እዩ። ከመይ ኢየሱስ ክርስቶስ እቲ በኣና ማለት ብኣይን ብስልዋኖስን ብጢሞቴዎስን ኣባኻትኩም ዝተሰብከ ወዲ ኣምላኽ ብኡኡ እወ እምበር እወን ኣይኮነን ኣይነበረን። ናይቲ ኩሉ ብኣምላኽ ተዋሂቡ ዘሎ ተስፋ እወ ንሱ እዩ። በዚ ኸዓ እቲ ብስም ኢየሱስ ክርስቶስ ኣሜን እንብሎ ንኽብሪ ኣምላኽ ኢና እንብሎ። እቲ ንዓናን ንዓኻትኩምን ኣብ ክርስቶስ ዘጽንዓና ኣምላኽ እዩ። ዝቐብኣና ንሱ እዩ። ናቱ ከም ዝኾንና ማሕተም መፈለጥታ ዝገበረልና ኣብ ልብና ዕርቡን መንፈስ ቅዱስን ዝሃበና ንሱ እዩ። እቲ ናብ ቆሮንጦስ ገና ዘይመምጽአይ ምእንቲ ከሕፍረኩም ኢለ ከም ዝኾንኩ ኣምላኽ ምስክረይ እዩ። ብእምነት ጸኒዕኹም ስለ ዘለኹም ምእንቲ ክትሕጐሱ ሓቢርና እናዓይ ደኣ እምበር ኣብ ልዕሊ እምነትኩም ክንጉይተት ሓረርታ የብልናን። For we do not write you anything that you cannot understand or read. And I hope that as you have understood us in part, you will come to understand fully that you can boast of us, just as we will boast of you in the day of the Lord Jesus. Because I was confident in this, I plan to visit you first so that you might benefit twice. I plan to visit you on my way to Macedonia and to come back to you from Macedonia, and then to have you send me on my way to Judea. When I plan this, did I do it lightly? Or do I make my plans in a worldly manner, so that in the same breath I may say, yes, yes, and no? But as surely as God is faithful, our message to you is not yes and no. For the Son of God, Jesus Christ, who was preached among you by me and Silas and Timothy, was not yes and no, but in him it has always been yes. For no matter how many promises God has made, they are yes in Christ. And so through him, the amen is spoken by us to the glory of God. Now it is God who makes both us and you stand firm in Christ. He anointed us, set his seal of ownership on us, and put his spirit in our hearts as a deposit, guaranteeing what is to come. I call God as my witness that it was in order to spare you that I did not return at Corinth. Not that we lord it over your faith, but we will work with you for your joy, because it is by faith you stand firm. ቅዱስ ሐዋርያ ጳውሎስ ሰናየ መልእክት በዋሴዶያን ዘነሳይከ አክሊለ ሰአል ወጸሊ በእንቲአነ ያድኅን ነፍሳቲነ በብዛት ኃይሉ ወምሕረቱ በእንተ ስሙ ቅዱስ ተንሥኡ ለጸሎት ተሳለነ ሰላም ለኩልክሙ ምስለ መንፈስከ ቀዳማይ ዮሐንስ ምዕራፍ 2 ከፍሪ 22 ክሳብ ፍጻሜ እቲ ኢየሱስ ንሱ መሲሕ ምዃኑ ዝክሕዶ እንተ ዘይኮንኮኑኸ መን እዩ እቲ ሓሳዊ?
ንሱ እቲ ንኣቦን ንወልድን ዘድሕዶ ፀረ ክርስቶስ እዩ። እቲ ንወልድ ዘድሕዶ ኣብኡ የሎን። እቲ ንወልድ ዝኣምን ነቦ ይኣምን። ንስኻትኩም ግና እቲ ካብ መጀመርታ ዝሰማዕኩምዎ ኣባኻትኩም ይንበር። እቲ ካብ መጀመርታ ዝሰማዕኩምዎ ኣባኻትኩም ዝነብር እንተ ኮይኑ ከዓ ንስኻትኩም ኣብ ወልድን ኣብ ኣቦን ትነብሩ ኢኹም። እታ ክርስቶስ ዘተስፋውና ተስፋ ከዓ ናይ ዘለኣለም ህይወት እያ። ብዛዕባ እቶም ዘስሕትኹም እየ እዚ ዝፀሓፍኩልኩም። ንስኻትኩም ግና እቲ ካብ ክርስቶስ ዝተቐበልኩምዎ መንፈስ ቅዱስ ኣባኹም ይነብር ኣሎ። መንፈስ ቅዱስ ብዛዕባ ኩሉ ስለ ዘምህረኩም ሓደ እኳ ክምህረኩም ኣየድልን እዩ። ትምህርቱ ከዓ ሓቂ እዩ፣ ሓሶት ኣይኮነን። እምበኣር ከምቲ ዘመሃረኩም ኣብ ክርስቶስ ጸኒዕኩም ንበሩ። ሕጂ ድማ ደቀየ ንሱ ክግለጽ ከሎ ተባዕት ምእንቲ ክንረክብ በታ ዘመጸላ መዓልቲ እውን ኣብ ቅድሚኡ ከይንሓፍርሲ ኣብ ክርስቶስ ንበሩ። ንሱ ጻድቕ ምዃኑ ትፈልጡ እንተ ኮንኩምሲ ጽድቂ ዘገብር ዘበለ ኩሉ ካብ እግዚኣብሔር ከም ዝተወልደ እውን ፍለጡ። John chapter 2, verse 22 to the end. Who is the liar? Is it the man who denies that Jesus is Christ? Such a man is the anarchist. He denies the Father and the Son. No one who denies the Son has the Father. Whoever acknowledges the Son has the Father also. See that what you do have heard from the beginning remains in you. If it does, you also remain in the Son and in the Father. And this is what he promises us, even eternal life. I am writing these things to you about those who are trying to lead you astray. As for you, the anointing you receive from him remains in you, and you do not need anyone to teach you. But as his anointing teaches you about all things, and as that anointing is real, not counterfeit, just as it is taught to you, remain in him. And now, dear children, continue in him, so that when he appears, we may be confident and unashamed before him at his coming. If you know what he is righteous, you know that everyone who does what is right has been born of him. أتم حواتي عالم فتان كل علا في إمو نزع عالم زين أب عالم زلنا يتفتوه كدوس سلوس لكل መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኸበ እዚ ዜና ግብሪ ናይ ሃዋርያት እዩ። በረኸቶም ረድኤቶም ምስኩልና ህዝበ ክርስቲያን ንኹል ምስለ ነብሳት ኣግብርቲ ዋይማት እዩ ምስለ ኩሎም ሰማዕታት ኤርትራ ለዓለመ ዓለም ኣሜን። ግብሪ ሃዋርያት ምዕራፍ 13 ካብ ፍቕዲ 20 ክሳብ 27 እዚ ኩሉ 450 ዓመት ኣቢሉ ወሰደ። ክሳዕ ዘመን ነቢይ ሳሙኤል ድማ መሳፍንቲ ሸመሎም
بدحرزي نجوس كان قسلهم لمنو أملاك حد سبعي كاب نجد بنيام سأول ودك إس ناربع عمت أنقسلهم أملاك نسأول مسعرو دما نداويت أنقسلهم داويت ود السي كل فقاد يزقبر سبعي زخم لبي رخبكو إلو خا مسكر اللو أملاك كمتي ياتسفي وزن بره كابزر داويت نتي مدحاني إسرائيل زغنه يسوس لا أخو قدم ممسؤون يوحنس نقول له حزب إسرائيل نستح زغون تمكت سبخه يوحنس كا ملوخت مسفصمه أنا ماني مثلكم أنا سنسو أيكونكن إذا أنا أسأنو كبا أجارون موسى زي بكع إنه نسو بدحري مسألو بله أتم حواتنا دك علية أبراهام أما أخلكم انزلهم نأملاخ التفرهون إذا قال مدحان زي نابانا أيزة الأخي إتما بإيروساليم زنبرون موقعان انتومن نإيسوس أيفلتوون إتي ببسان بس زن ببوق على النبيات من تخفت سمكا نموت فردوو ناجزي أبهر قال ملاعب يتلعلد مقدس أبزخون الحانت بيت كريستيان بزحو توسخ بقويتانا يسوس كريستوس آمنوا بزحو كبرن مسكانا نعو ينزل العالم يخون قدوس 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 أنت أملاك بهذه كل قدوس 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 أنت ولد واحد ذاتك العالي قدوس قدوس منفس قدوس زتأمر كله يا بهر أملاغنا مسوات أبونا أبراهام تقبل كاف كندي ساق ودو بجاكم بقى عدالي خازورد كالو أقويتاكم مسواتنا زمع زات عنان تقبل أبكندو دما بسالخان محرات كان لك لا كابل على الآخرنا كاب كل يوش أنا حتياتنا نسهمكم كهم قبرنا أما فكرسب أبكن من عين سنة غمسنا كان أخنا قلب بقعة زبق عنا قبرنا بكل زماني وطنا بحق من سنة دستان بحق وسن كان قلب كعنا وقويتا كوسن كسع وسن علم زلاني هواريات قباز وخنا تحن تقدس بتكريستيان كذكران لمنا كلنا انتي هواريات قباز وخنا تحن بتكريستيان أوغويتا منتي أوغويتا نبصم قدسن سلك أنا باساتنا بانتني ذكرهم نبص باسنا بمكارين ذكرهم أوغويتا هيمانتهم كونوا زخونو باساتين بسكباساتن كساوستن دياقوناتن ذكرهم منتي رسالك أنا باسنا بانتونيسن من توسوا باسنا بمكاريسن كساوستن دياقوناتن من تايمانتهم كونوا زخونو كلهم كريستيان صليو امين وقويتا يقرب لنا وقويتا محبرنا ذكرهم من باركم من قدسن بصصن زخونت بزي مسنخال بزي مقراسن فقاركا قبر صقها عدلهم بقنعتا هيمانه زعرفوا بتاتنا نديتاتنا احواتنا نحاتنا ذكرهم بيت صولتن بيت نصنان بيت برختن دما قبرهم وقويتا انا اقلقلت خام بدحرنا نزمص تولدن صقها بناك سع مودات علمون ما الهاب منتي محبرنا حلوة كلنا نصليو امين وقويتا يقرب لنا وقويتا املاخيتن سم صلاه غيبتن بروخن قدسن سم كاصلو كلهم كاب قدم غص خيرحقو حزبخا غنا كل غزي فاركا بزو قبر برخل طلفن ايلافاتن تلفيت ايلافاتن بروخاتكم بحد ودخا مسغانان سلطانن مسؤون مسمان فز قدسن بوزلو كالمن كل سعن زل عالم دحنات نملكي كبر استملاغي قدس كل غزي دنقلو لايت املاك
عد كريستوس داسي بالكي داسي بالكي حياتنا كحرقلنا صلوتنا نابلا علينا فقر ودخ عرقلنا حقنا يتن برهان زغنا كريستوس أملاخنا زولد كلنا داسي بالكي داسي بالكي دنقل نفساتنا محرت قبرلنا حياتنا كحرقلنا نبقويتانا لمنلنا آمين ستن ولا ريت أملاخ داسي بالكي داسي بالكي مني حياتنا كحرقلنا ناب كريستوس ودخ لمنلنا آمين حق نقست زخون كون ستن داسي بالكي داسي بالكي وناي بحرينا تمكعت زخون داسي بالكي داسي بالكي وانا اماني الاملاخنا زولد كلنا داسي بالكي داسي بالكي عبقد مقويتانا يسوس كريستوس ناي بحق ما تعرق زخون محرت قرو حاتياتنا ما انت قاعد قلنا خذكرنا لمنا كلنا آمين عرقوت وزويت زيتان فروي يسبوت لمرانينا إتاني إتي ماريام إتان ويتوس مزوس تكسا زيت ميل كله الآن زولدته مصاواد رات موز يسوس كريستوس نونس قلاتو ونكبت زازازيو كما يسرائيل نعطاوينا ومهرت لميكائيل وبسرات لجبريل وهبت سمايات لمريم دنجل لبون على داوود وتبل سلامنا وكرناك لساميل اسمعوتو زي كبنا صوبو مراوت لابونا بيتروس ودنجلنا ليوحانس وملئك لابونا باولوس اسمه ودبرنا لبيت كريستيان كبرات نسيت مريم اسمه زوستكرزا زيز العالم كله طان مصاب وتزقو منها لمريم دنقل نسيت سمراء أب وسرقوا دفتر لما يدرب وهق لموسيا وكينة العارن طيبو دانور لزكارياس قاهر دفتر اسم قبروا بكما نقر اكزيه وآرون كاهن بمايكلا يارق تان هريا سرافيل يسكت لوتو شرويل سيبه
ቅዱስ ኃያል ቅዱስ ሕያው ካብ ቅድስት ድንግል ማርያም ዝተወልደ ጎይታ ይበለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አቤዳኖ ሰጠምከ ልዕለ ዕንጨይቲ መስቀል ተሰቅለ ጎይታ ይበለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ከሙታት ተበሊተ ምስጋና ናብ ሰማያት ዝዓረገ ብየማነ አቡ ዝተቐመጠ ንሕያዋንን ንሙታትን ክፈርድ ከም ብሓድሽ ክመጽእ እዩ። ምስጋናና ምስጋና ንወድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘላለም ዓለም አሜን አሜን። ይኹን ይኹነልና። ቅዱስ ስሉስ እግዚአብሔር ሕያው ተሳለነ ጸጋ ዘእግዚአብሔር ያሃሉ ምስሌከ ለአምላክነ ሄለና ልብክሙ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ እግዚአብሔር አብ ወሃብ ብርሃን እዩ። ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ነበረ ብርሃን ንዓለም ዝፈጠረ እዩ። ናብ ሂወት ዝመርእ ዘይሃሉ ሓጎስ ዘይሃልፍ ሓጎስ ዝህብ ካብ ማንቀብ ጻልማ ዘውፃኸና ዘይርከብ ብርሃን ከዓ ፀጋኻና ነቶም ማእኻና ኣምን ካብ ማእሰርቲ ፈትሒኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይረኽቡ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልና ከዓ ዝምርምር ከይለመና ዘለየና ፈሪጡ ፍቓድ ሂበና ብዘይምጥርጣር ክንፅሖ ለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲንዎም ዝነብር ሊቃነ መላእክቲ ምስጋና ማህሌት ሰማይ ጎይታ ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንብ እምነት ዘይቋረፅ ቃል ሃበና ኦ ጎይታ ንሕና በረትካ ነመስግነካ ኣሎና ጎይታ ኢየሱስ ክርስቶስ ልመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሒ ብሕማም ተታሕዚ መሕወይኒ ጸማማት ፈስኾን ከየምንሞት ዘለፎን ጸልማት ካሳቀዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ ኩሉ ሰዓብ ለሉ ቅዱሳኑ ዘብርህ ፀሓይ እዩ ብምድብ ፍታውን ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገሊፅካ ንነብሲ ዝመለስካ ንስኻ ንኩሉ ድማ በብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላከ እዚ ህላውየ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምንቲ ዝንሕና ባሮትካ ንውድሰካ ኣለና ንሳልሳይ ግዜ ናባኻ ነቐርብ ኣለና ዘይልወጥ ናትካ እምነት ሃብካና ብኡ ከዓ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮኑ ነቶም ብኣኻ ዝኣምኑ ቅኒዕልና ዝሃብካ ንስኻ ኻ ንኩሉ ሓይሊ ሰላም መንፈስ ክነግስ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣማኸልና ኩንካ ድማ ዓረብካና ጎይታ ነቶም ትልሙናኻ ስማዕ እዮም ኦ ጎይታ እዞም እንልምነካ እውን ኣይንከሰት ኣብ ግዜ ክስሳብ ልዕሊ ፀላኢና ዳዓወት ይሃልወና
كمتلات صلاكن الله زي قرص صلات هبنا أو زلال مقسمة نمبلات أتصنع زغتامات كاتقبل بحات ينظر خصبرت كانت عايش على بنطفات ملس أبيت ما أسرتن زلوا أدحن أو جيتنا أملغنا بروح منقسنات كإما كلنا تسقعونا اسم لك እግዚኦ አምላክነ መንግስት ብሩ አሜን ይበሉ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲቱ ለመነና መሐረ አምላክ መሐረና يقربها لأملاك قربلنا صلوتنا مسواتنا عطانا تقبلنا تقبل كرمة موداتنا زصبق قبرلنا معاتا قرلنا محرياتا وردلنا زل حمام دما قنططلنا نفاس محرات كان فسلنا وقن ورا وقن دما እግዚአብሔር أملاكنا قرلنا ياخلقكم بلنا ذهب كان عدمه نصوم نصلوت نسحان قربان سنة مقباركم بقعلو سخ حقزنا حمومان فوسلنا حزنان أصنعنا علنا طميان سألنا بسقاب نفسه أسر فتحلنا فحزولا أكبلنا وفي رمز اللو دحن أتولنا قشم زلو دحن ملسلنا كلهم وليدنا النعبيم زلنا بارخلنا عخازقون قبرلنا كبدينا قدس رنقل مريم بركات رديت كفلنا بإيد ملاك تخحلونا نمساتا أقبرتك وآيماتك تولد برهان سمرا بحبت مريم تكل هايمانوت قبر سلاسي تسوى سلاسي تسوى مريم كلان مريم ولت يزز ولت تنسعي ولت مهرز مزقب هايمانوت ملت تقى ولت تنسعي سولومون ملت تقى قبر يسوس استيفانوس تسوى سلاسي ولت برهان نفس كلهم سماتات إرترانا نفس عرفتها بلنا كلهم بحزن زلو دما أتصانا علنا غمتنا ورياز زمهر كيوم أب سمايات نبرا بونا ندبلنا نسوى أكلنا سمايات نبرا بونا سمكاي كدس زغاتمتا بعد كامتا بسمايكم لما مدري يخون عليتين كيرانا لما نان بدلنا بدلناكم زحدقنا لهم بدلنا نبسانا حدقلنا وقالحنا ننبر فتنا يتتونا من قست عيلين كبرين للعالم ناتك إمامين أوقيتي مريم ناي قدوس قوري ملاق سلامتا سلام لكي وحلنا خدن كلي غيب سقاخون هدك جابير قويتا سراوي سلام لك كلهون سخا بنسرو ذيغي ورالسهم بروخيو وملت سقا جابير مساخيو وقفتي دسي بلكي حدياتنا قحد قلنا نفقر ودخي يسوس كريستوس من تانا محددنا من سلوس قدوس مهارنو سلوس قدوس مهارنو سلوس قدوس ملاخي أودنجل مريم دسي بلكي دسي بلكي دسي بلكي دمساخي نفقر ودخي صليلنا لمن حتى مدغات قلنا ولد منفس قدوس كبر المسقانا يكون لمن كل ساعة إلى العالم عالم لكل ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብድሓት ነቢያትን ጻድቃን እንደለይ ግና ኸይረኣዩን ነዚ ንስኻትኩም ሰምዑ ዘለዎም ክሰምዑ ደለይ ግና ከይሰምዑን
ናታትኩም ግና ዝርያ ዘሎ አንትኩም እንሰማዕ ዘሎ አይዛንኩም ብጻጽን ዞርካ ምን አናውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን በጸሎት ቅዱሳን ቡቃዓት ግበረና በእንተ ወንጌል ቅዱስ ለሰሚዐ ወንጌል ካባኻን ደልዮ ክንረክብ ኣብ ንጽልየሎም ለሎም ግዜ ክንዝክሮም ዘክሩና ንዝበልና ዘከሮ እግዚአብሔር ኣምላኽና ብሞትን ዝቐደሙና ኣይርፎም ንዝሓንቦ ቅልጥፍ ሃውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለዓለም ዓለም ግበሩ ባለ በትፍስሕት ባበለ ያስተሃምምዎ እስከ አቅርንትዮ ለምስዋዕ
ለእግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓትን ፍራም ምቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለመ ዓለም አሜን። ኦ እግዚአብሔር አምላኽናን መድሓኒናን መፍቀሪ ሰብ ንቅዱሳን ደቀ መዛሙርትኻን ንፅሓን ሃዋርያትካን ነዚ ንስኻትኩም ትሩ ንንፅሓን ደቀ መዛሙርትኻን ንፅሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻኻ ናይ መንግስትኻ ወንጌል ክምሩኩም ክሰብኩ ናብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን كحوين كاب على ما قدم الزنبر حبوم يصير كان زلا كايم نسخائها حجها قويتنا أملاكنا برهان كان صدق كان لا أخلنا نايل بنان نحلنا نعنتها برهلنا قال قدس وانجيل كاب تبعت كن سمع زواق أنا قبرنا كم سمعنا كن صرح مبارك كن سمع طرحي يكون أو كن دحادة سلاسة سسامي سنة فرابي وتنخفر بارخنا نهز بخاب ساك تحدي كن منكس سماعتون زتدالو ناخن كون كله زحازة እግዚአብሔር አብ ብሩኽ እዩ አመስግንዎ ወልድ ዋህድ ጎይታና መድኃኒና ኢየሱስ ክርስቶስ ወልድ አመስግንዎ ጰራቅሊጦስ መንፈስ ቅዱስ ብሩኽ እዩ ሃሌሉያ ቁሙ ዋጽምዑ ለቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ ዘርዳን ለአምላክ
سامع لنا صلاتنا وسواتنا يقبل لنا بحق وانجيلو يقومنا سمعنا نمقبار دم أبقى عنا قال كان مسمع إذان منفس كفتلنا እግዚአብሔር አምላክና በረከት አዲና ቅድስት ማርያም ክፈለና ነብሰ ሁሉም ሰማ ባሮት ካሰውትና ነስና አቦታትና ለታትና ናሐትና ናሐትና ነብሰ ሁሉም ሰማታት ገነት መንግስተ ሰማይ አርፈልና ዘሐዘን መጽናዕ መንፈስ ካሰደደልና ንበላቡነ ዘበሰማያት ኣብ ሰማያት ነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ናንዝበደልና በደሎም ከም ዝሓደግና መጠና ኣብሳና ሕደገልና ከም ክፋልሕና መረፈተና ይቴትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መራኸብታ ሰላም ለክለኹ وحلنا ሕልና على ድንግል دنجل ድንግል እግዚአብሔር ቤተ ሰላም ለክለኹ خبن السبرات ስብረት ይኽብረ ማህተምኩም ብሩህ ወምልዕተ ጸጋ እግዚአብሔር ምሳሌ ወብስቲ ደስ ይበልኪ ሓጢአትና ንኻድገልና ንኽትወስድ ኢየሱስ ክርስቶስ እንታና ምሕረት ለመንልና አሜን። ወንጌለ መንግስት መንግስቱን ጽድቁን ተበስር ዘወፈየን ወፍየካ ኣለኹ መንግሥተ ሰማያት ቀሪባ ላሞ እመኑን ተነስሑ ሪዮስ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 2 ካብ ቁፅሪ 41 ክሳብ ፍጻሜ። እቶም ወለዱ ንበዓል ፋሲጋ በብዓመቱ ናብ ኢየሩሳሌም ይኸዱ ነበሩ። ንሱ ወዲ 12 ዓመት ምስ ኮነ ከዓ ከምቲ ስርዓት በዓል ናብ ኢየሩሳሌም ደየቡ። እተን መዓልታት ኣኺሎም ክምለሱ ከለዉ ከዓ ኢየሱስ እቲ ቆልዓ ኣብ ኢየሩሳሌም ተረፈ። ዮሴፍን ኣዲኡን ግና እዚ ኣይፈለጡን። ምስ ሰብ መገዲ ዘሎ መሲልዎም መገዲ ሓንቲ መዓልቲ ይኸዱ። ኣብ ኣዝማዶምን ኣብ ዝፈልጥዎምን ከዓ ደለይዎ። ምስ ሰኣንዎ ከዓ ክደልይዎ ናብ ኢየሩሳሌም ተመልሱ። ኮነ ድማ ድሕሪ 3 መዓልቲ ኣብ ቤተ መቕደስ ኣብ ማእኸል መምህራን ተቐሚጡ እናሰምዖምን እናሓተቶምን ረኸብዎ። ሰምዕዎ ዘበሉ ከዓ በቲ ምስትውዓሉን ምላሹን ተገረሙ። ምስ ረኣይዎ ድማ ሰንበዱ። ኣዲኡ ከዓ በል ወደይ ስለምንታይ ከም ዝገበርካና? እንሆ ኣቦኻን ኣነን እናጉሄና ንደልየካ ነርና በለቶ። ንስ ከዓ ንምንታይ ሞት ትደሊኒ? ኣብቲ ናይ ኣቦይ ዘበለ ክኸውን ከም ዝግባአኒ ዶ ኣይትፈልጡን ኢኹም በሎም። ንሳቶም ግና ነዚ ዝበሎም ዘረባ ኣየሰውዓልዎን። ምሳታቶም ወሪዱ ናብ ናዝሬት መፀ፣ ይእዘዞም ውን ነበረ። ኣዲኡ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረት። ኢየሱስ ከዓ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀሊል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል መኑ ይመስለከ ምና ማልክት አንተ ውእቱ ዘትገብር መንክረ ራእይኮሙ በዝከ ወአድኃንኮሙ ለሕዝብከ በመዝራዕትከ ወወርከ ብዝተጽዮን ወአይረከ ፄዋ እምህየ ወጸብሖከነ ምሕረ ዳግመ ግዛነ ሕዝበ ወአድኃንከነ በእንተ ዝንቱ ንሴብሐከ ወንጸርቤከ ቡሩካን እግዚእ ኢየሱስ ክርስቶስ እስመ መጻእከ ጻኡ ንኡሰ ክርስቲያን እግዚአብሔር አምላክና ብዘይትን በርጸም ብቃርካ ንሓደ ወድኻ
ዝጠፈ በጊዕ ናባኸ መልስ ናብ ዓለም ሰደድካዮ መምህርና ናብ ዝመፍሪ ቁርባና ብንቐርበሉ ግዜ ብሓጢኣት ንድዒት ከይንምለስ ናባኻ ንልምን ብምሕረትካ እምበር ብፅድቂ ናብ ስራሕና ንምካሕ ኣይኮናን ኦ ነዘናባርን ኦ ነዛ ባህርና ዝፈተኻዮ መፍቀር ሰብ ደጊምና ካብ ርራኻ ንልምን እንደልና ኣለና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻ ንኩሉ ዝብኻን መፈራረዲ ከይኮነና ንምድሓናን ንምድምሳስ በደልናን ብዛት ነሳራነ ምትመስ ዝሰራሕናዮን መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቁድስ ስምካ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ኣለም እግዚአብሔር አብ ጎይታናን መድሓናን ኢየሱስ ክርስቶስ ካብ ርራኻን ልምን እንደሉና ኣለና ኣብ ጎይታኻ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላመ ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ደጊምና ኩሉ ንዝሓዘ እግዚአብሔር አብ ጎይታና መድሓኛን ኢየሱስ ክርስቶስ ምንትር ሰሊቃና ጳጳሳትና አባ አንጦንዮስ ንልምኖ ኣለና ንስሜተ ክህነት ካብኡ ዝተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዋዕል ሓለዋ ክህልወልና ብዙሕ ፀጋ ዝህብ እግዚአብሔር ኣምላኽና እዩ ጸልዩ በእንተ ርእሰ ሊቃነ ጳጳሳት አባ ጦንዮስ እግዚእነ ርእሰ ሊቃነ ጳጳሳት ወብፁዕ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ኩሉ
ምስለ መንፈስከ እግዚአብሔር አብ በጎይታናን መድኃናን ኢየሱስ ክርስቶስ ልምን አለና መፍቀር ሰብ ካብራኻን ለምን እንደልናለና አጎይታ ማሕበርና ዘክር መባርኮ ልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ ውስቴታ ክልኻልን ቅድስን እትን ፍቓድካ ገብርናትካ ኮን ጸጋኻ ኣቦም ቤት ነረትን ቤት ንጽናን ድማ ግበሮም ቤት በረኸትን ድማ ግበሮም ንዓና ንባሮትካ ኸባና እንድሓርን ዝመፅን ትውልድን ዘለዓለም ዓለም ኦ ኣምላኸይ ተንስእ እሞ ጸላእትካ ይበተኑ ብሩኹም ቅዱስን ዝምካን ጸሎ ኩሎም ካብ ቅድሚ ገጽካ ይረሓኹ ህዝብኻ ገና ኩሉ ግዜ በረኸት ጥልፍን ኣይለፋትን ትልፊት ኣይለፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለመን ኩሉ ሰዓን ዘለዓለም ዓለም ንበል ኩልና በጥበበ እግዚአብሔር ጸሎተ ሃይማኖት ናምናኑ አምላክ እግዚአብሔር አዜ ኩሉ ገባሬ ሰማያት ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ኩሉ ብዝኾነ ወላ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለወቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ ሞተ ተቐብረ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈሊጡ ተንሥአ ብኽብሪ ናብ ሰማይ ዓርግ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ መወዳት ጎይታን መሕወይን ብዝኾነ ካብ ኣብ ሰረጸ መንፈስ ቅዱስ ንኣምን ምስ ኣብን ወድን ንሰግደሉን ነመስግኖን ብነቢያት ዝተዛረበ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ሕድገት ሓጢኣት ትንሣኤ ሙታንን ዘለዓለም ዝመጽእ ሕይወት ተስፋ ንገብር ወንሴፎ ትንሣኤ ሙታን ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊቱን ብተራሎ መለኮት ሓውከ ይነድድ ኣብ ልቡ ቂምን በቐልን ኣብ ሕልኑ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻህኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይ ንሓጢኣትኩም ኣብ ገርዛ ርስኹም እዩ ዝምለስ እምበር ብንጽህና ኮንኩም ተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዝተሓቐረ ዝሰሓቐ ወይ ብኽፋት ኣውሽ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዖ ብልዕሊኡ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ጋነ ምሳት ክቕበል እዩ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን كفو علنا ቂምን ቅንዓትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘለዎ
ዘመን ብሰናይ ናብሮኦም ዘስመሩኻ ቅዱሳን ኣገልገልትኻ ጽምበርውን ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እዩ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ብዘይጥፋእ ዝፈጠርከ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምጽእ ህያው ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኹላ ምድሪ መላእኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስጉንኻ በሰማያት እግዚአብሔር በሰማያት በምድር ስምረቱ ለሰብ ወሰና ልብኹላትና ስምረትካ ምላክ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅምን ቅንዓትን ካብ ኩሉ ሕስም ምግባርን ሞት ካብ ተምጽም ዝካረቀውን አንጽሃና ንኹልናዊን ብመንፈሳዊ ምስዓም ንሓድሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳት ክርስቶስ አምላክነ ይረስየነ ድለዋነ ከመነዳማ በበናቲነ በአምሃ ቅድሳት ይቅረ በሉልና መምስጎራ ብትና ናይ ይቅረታ ሰላምታ ንላወት ይቅረ በሉልና
ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡ ንስ መንፈስ ቅዱስን ክብርን ስልጣንን ብኡ ዘሎካ ለምን ኩሉ ሰዓት ንዘለዓለም ዓለም አሜን። ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ሰሊቃና ጳጳሳትና አባ አንጦንዮስ ንጹሕ ጳጳስና በመቀሬሱን ይኹን ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ ብሰላምን ብረድኤትን ንዘለዓለም ዓለም ይሓልወልና ምስለ ነፍሳት አግብርቲኩ ሃይማቲከ ተወልደ ብርሃን ሰመራ አብ ሀብተ ማርያም ተክለ ሃይማኖት ገብረ ስላሴ ተስፋ ስላሴ ተስፋ ማርያም ኪዳነ ማርያም ሰሎሞን ወለተ ኢየሱስ ወለተ ትንሣኤ ወለተ ምህረት መዝገበ ሃይማኖት ምልእተ ጸጋ ገብረ ኢየሱስ እስጢፋኖስ ተስፋ ስላሴ ወለተ ብርሃን ምስለ ኩሎም ሰማዕታተ ኤርትራ እግዚአብሔር ምስለ ኩልክሙ ምስለ መንፈስከ ለአምላክነ አልባብክሙ እግዚአብሔር አምላኽና ምሕረት ይውረደና ቅዳሴና ተቀበለልና ጸሎትናን መስዋዕትና አድርገልና ጎይታ ነብሰ ባሮትካ አቦታትና ነዲታትና አሕዋትና ናሕትና ገነት መንግስተ ሰማይ ዓርፈልና ንዝሓዘኑ መጻናዕ መንፈስካ ስደደልና ንበል አቡነ ዘበሰማያት ኣብ ሰማያት ትነብር አቡነ ስምካ ይቀድስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዓነት እንጀራና ሎም ሃበና ንሕና ንዝበደልና በደሎም ከም ዝሓተግናሎም በደልና በሳና ሕደገልና ካብ ክፋት ሕነና እምበረ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኣዴና ቅድስት ድንግል ማርያም መናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕልናኸ ድንግል ምስጋሆን ድንግል ይኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ነቲ ብረኽቲ ይኺ ፍረ ማሕፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ወፍትሕ ደስ ይበልኪ ኃጢአትና ንኽሓድገልና ፍትወት ኢየሱስ ክርስቶስ ምንታና ምሕረት ለመለልና አሜን። እምቅድመ ዓለም እስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን መንግሥት ሎ እግዚአብሔር ብሰለስነት ሎ እግዚአብሔር ብመለኮት ሎ ቅድመ ወጋሕታን ጽባሕን ቅድመ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግሥት ሎ ሰማያት ከይተረበ ገጽ ምድሪ ከይተረአየ ሓመልማላት ከይበቐሉ እግዚአብሔር ኣብ መንግሥት ሎ ቅድሚ ፀሓይን ወርሕን ከዋኽብትን ቅድሚ ምላስ ብርሃናትን እግዚአብሔር ኣብ መንግሥት ሎ ቅድሚ ዝቀዝኣት እንስሳን ቅድሚ ዝነፍሪ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥት ሎ ንኣዳም በኣርአያውን ብኣምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግሥት ሎ ንኣብን ንወልድን መንፈስ ቅዱስን ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ
አባ መቃርዮን ዘያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ። ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽና ቅዱስ ቤተ ክርስቲያን ካፍ ደገታት ብምሕረትን ብሃይማኖትን ከም ዝረሓዋ ግበረልና። እምነት ቅድስቲ ስላሴ ክሳዕ መወዳእታ ስፋስ ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓየሞ ፈውሶም። መገሻ ንዝኸዱ ኣቦታትና ናዲታትና ኣሕዋትና ንሓትና ብቁልዕ መገዲ ምርሓየሞ ብሰላም ብጥዕናን እናቦቶም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና። ሰላም ጋጽናዓልና ኩሉ ግዜ ንኣና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ኩሉ ሊቃውንቲ ቤተ ክርስቲያን ሰላም ሃብ። ወኣምላኽና ንነብሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትና ናዴታትና ንኣሕዋትና ናሓትና ንዓርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብምብራህት መጋረጃ መጽሓፍትን ባባት ባቑሑ ቤተ ክርስቲያን ንዝሓለዩ ህዝብኻ ባርኽ። ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘሎ ኩሎም ርህራሃሎም ኣብ ቅድሚ መፍርህን መደንገፅን መንበርካ መፅዋዕትን ዘቕረቡልካ ተቐበለሎም። ዝተጨነቐ ሰብነት ኩሉ ሓጎስ ብጥዑም ማእሰር ዝተኣስሩ ናብ ስደትን ኣብ ምርኮን ዘለውን ኩሎም ብመሪር መግዛእትን ዝተታሕዙ ኦ መምህርና ብምሕረትካ ድሕኖም መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢአተኛ ባሪኻውን ዘክረኒ። ኦ ጎይታ ህዝብኻ ድሕን ርስትኻ ባርኽ። ኦ ጎይታ ህዝብኻ ድሕን ርስትኻ ባርኽ። ኦ ጎይታ ህዝብኻ ድሕን ርስትኻ ባርኽ። ንዘለኣለም ሓልዎምን ኣዕብዮምን ሃረሞ እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን። ሰማይ ይስማ ምድሪ ውንፅን ትበልጠ መሰረታት ህንዝውን ይደንግጹ። እለ ትነብሩ ተንስኡ ፈቃድ አቡ ወረደ ማርያም ተአንገደ ብንጹህ ድንግልና እግዚአብሔር ተወልደ። ናብ ምብራቅ ተመልከቱ። ኣብ ደም በእንስሳ ተነብረ ገጽ በረኸት ንግስነቱ ተቐበለ። ካብ ኣጥባት ኣዲኡ መግብና ደለ ከም ህፃናት በኸብ ጋር ተመላለሰ። ከም ሰብ ተራእየ በብንእሽቲ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ። ነስተውዕ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ። ብዲያብሎስ ተፈተነ። ብሓይሊ መለኮቱ ንገዛእቲ ጽልመት ሰዓረ። ተሰጥዎ ተቐበሉ። እግዚአብሔር ብሰለስነቱ ቅዱስ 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 እዩ። ንባዕሉ ንጉስ ክነሱ ከም ግዙ ትሑትናኡ ረአየ። ንገረነ እግዚኦ በውስተ መንግሥትከ ዘማን ዛሎከ
ተረና አዳም ከባሩ ኃጢአት ምንትና ጻህወት ዳውን መከራ መስቀል ዘርገኸ አንስ ደዊክሙ ቀሳውስት ተታንሑ ዝሓዙላ በታለይትትያ ነውር ብዘይብለንን ቅዱሳትን ብጻትን ኣዳው ብስትሒዙ ኣልዓለ አሜን ከመ ዝንቱ ውእቱ አማንና ናባኻ ናባቡ ጠመተ ኣመስገነ ባሪኹ ቆረሰሞ ነቶም ናቱ ደቀ መዛሙርቱን ንጹሓን ሃዋርያቱን ሃቦም ዝህብስ እዚ ንሕድገት ሓጢአት ምእንታኹም ዝቁረስ ሥጋ እዩ እንክብልዑ በሎ አሜን አሜን ናምን ወነተአመን ንሴብሐከ እግዚእነ ወአምላክነ ከመ ዝንቱ ውእቱ በአማንና ወይንን ሓዊሱካ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢሉ ሃቦ አሜን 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 ናምን ወነተአመን ንሴብሐከ እግዚእነ ወአምላክነ አይሁድ እቱ በአማንና አይሁድ ሓዝዎ ነቲ ሰራዊት መላእኽቲ ብምፍራህን ብምርዓድን ዝቆምሉ ንዕዋም መጋባእያ ቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጎኒ ብኹናት ወግእዎ ነቲ ንእስራኤል ንሰብ ዓይኒ ካብ ሓደ እምኒ ማያን ትዕዘ ሰም ንጽሙ ሓሞትን ከርበን ተሓወሰ ሰይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታትና ዘተስፎም ንምውታት ከተንስኦም ሞተ ንዜኑ ሞተከ እግዚኦ ወትንሣኤከ ነአምን ዕርገተከ ወዳግመ ምጽአትከ ንሴብሐከ ወነተአመነከ ንስእለከ ወናሰበቆ እግዚእነ ወአምላክነ መስቀል አውረድዎ ብበፍታ ገነዝዎ ብሓድሽ መቃብር እውን ቀበርዎ ኣብ ሳልሰይቲ መዓልቲ ካብ ምዉታት ተፈሊተንሰ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሐ ጽዮን ከዓ ተራእዮም ብ40 መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃልሃል ተሓዊሶ ደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብ ዝህብስተ እዝን ናብ ዝጽዋዕ እዝን ከምኣቶም ትቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋኡን ደሙን ክገብሮ ንዘለኣለም ዓለም ባዕልኻ ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር የልካ ከም ተዛረብካ አሜን እግዚኦ መሐረነ እግዚኦ መሐከነ እግዚኦ ተሳለ
በኩሉ ልብ ናስተበቆ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም ንኩሉ ህዝብኻን ዘለዓለም ንህይወትን ካብ ርስሓት ሓጢኣት ንምንጻእ ክኾኖምን ሓደ ገርካ ኣቦም በዘዚአከ መንፈስ በዝንቱ ከመ ብከነ ከመ ብከነ ለኩሉ ዓለም ለኩሉ ዓለም ለዓለመ ዓለም ወለዓለመ ዓለም ከስሙ ለእግዚአብሔር ብሩክ ስሙ ለእግዚአብሔር ወብሩክ ዘየመጽእ ወብሩክ እግዚአብሔር በስመ እግዚአብሔር ወይትባረክ ስብሐቲሁ ስመ ስብሐቲሁ ለይኩን ለይኩን ብሩክ ለይኩን መንፈስ ቅዱስ ላዕሌነ ለጸሎት
ኩልክሙ ብሃገር ኣበእዩ ማሕደሪኣ ኸበእዩ ወሰና ኸበእዩ ኣሰር መገዳ በእዩ ባሕሪ ተሳግር ብቀይሕ ወርቂ መንተሻየጣ ልዕል ደመና ደይቡ ዘውረዳ መን እዩ ሞት ሰብ መገዳ ይፈልጣን እዩ ኣብ ባህሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓብአት ንዓዘ ጥረዩ ምስ እግዚኣብሔር ተዓራርኹ ንዓፀሉኻ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላን ኩሉ ትሐድስ በብትውልድ እውን ናብ ነፍሲ ጻድቃን ትመሓላለፍ ንሳ ካብ ክብሪ ዕንቁ ትበልጥ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮውን ናታ እዩ ነገሳት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርስቲ መንግስተ ሰማያት ይወርሱ ንዘፍቅርዋ ተፈቅር ንዝሕልዋ ትሕልው ንዓኣ ዝረኽቡ ከዓ መጓስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ተሓድርን ዘፍቅርዋ ጥሪት ምእንቲ ክትቦምን ንመዛግብቶም ተድላ ክትመልእን ብኣሰር ጽድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊ ንእስራኤል ቅዱሱን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት 7 ዓኑዳ ከዓ ቆመት سبعة حردت نجزع رساوين زللت أما أداونا سنادت نعقل قلت أبنا وحسب كتفلت زي بقولون أبا يلقس النابلت لآخت نتوم عمروز قول لهم كاه بسيب العوين يمستيدون قرن حديكم بهوات نبرون نابلت صوعت طباب زتبع لقنا بطبحات سقاوت تبجونا بمسادهم منتشات أنان نزل عالم نمنقسو زحرينا نايم مدحانينان ايو وحريا لمن قصو لا عالم عالم
ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ለመድኃኔ ዓለም ሥጋው ወደሙ ወንብፃ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ ለትቀውሙ አትቱ ርእሰክሙ በጊዕ የምፃ ብኡኽን ሕጎስ ባዒንትና ንርአ በጊዕ ምፃ ብኡኽን ሕጎስ ባዒንትና ንርአዮ በዳውናው ንጥባሓዮ ስጋው ምዝህብስ እዚ ሓደ ይኹን ደሞ ናብ ዝፅዋዕ እዚ ፍሰስ ይምላእ ነዚ ህብስ እዚ ክቕበል ከሎ ካባና ንሓደ እኳ ብዘይደምን መንፈስን ስጋ ጥራሕ ከም ዝቕበል ኣይምሰሎ ነፅዋዕ እዚ ክውን ክሰቲ ከሎ ንሓደ ካባና ብዘይ ስጋን መንፈስን ደም ጥራሕ ከም ሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለኣለም ዓለም ግዱ ለእግዚአብሔር በፍርሃት ቅድሜከ እግዚኦ ናሰግድ ወንሴብሐከ ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስል ነብስናን ስጋናን መንፈስናን ትፍውስ ንስኻ ኢኻ በኣብ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሑ ኢኻ ብርዛ ክውሑ እዚኣ ድማ ንቤተ ክርስቲያን ኢኻ ህንፃየ ናይ ሸል ኣብ ደገታት ኣጋንንቲ ከትፍዋን ከናውፅዋ ናይ ክእልን እየ መፍትሒ መንግስቲ ሰማያት ንዓኻ ክበካያ ምድሪ ኣሰርካዮ ብሰማይ ተኣስረ ኸውን እያ ምድሪ ፈታሕካዮ ድማ ብሰማይ ተፈትሒ ኸውን ዝበልካዮ ንስኻ ኢኻ ስቡእትና ንትንባረትካ ኩሎም በብስሞም በቓል መንፈስ ቅዱስ ተፈትሑ ናፃ ዝወፅእ ንኾኑ ሓጥእን በደለኛም ዝኾንኩ ብቓል ባሪኻውን ብፍልጠትን ብዘይፍልጠትን እንተበደሉ ኦ ጐይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓልዎም እንተማሕፀኖም ከምኡ ኃጢአተኛን በደለኛን ዝኾንኩ ናይ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፁ ንኹኑ ሓጥእን በደለኛም ዝኾንኩ ብቓል ባሪኻውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት እተርሕቕ ናይ ሰቡትን ኣንስትን ባሮትካ ንስሖም ዘቐበል ናይ ዘላለም ህይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢአቶም እውን ሕደገሎም ንስኻ ልቡህ መፍቀር ሰብ ኢኻ እሞ እግዚአብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢአተይ ይስረየለይ ንኩሎም ሰውትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ ተበደልና ካሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ልቡህ መፍቀር ሰብ ኢኻ እሞ ኦ ጐይታ ዝተፈትሐና ናፃ ዝወፃና እንግበረና ንኹሉ ዝኾን ፍትሓዮም ሓጢአተኛን ዝኾንኩ ናይና ኣገልጋሊ ኹን ፍትሓኒ ኦ ጐይታ ንርእሰ ሊቃና ኣባሳትና ኣባ አንጦንዮስ ዘክሮ ንፁህ ኣባስና ኣባ መቃርዮስ ዘክሮ ኦ ጐይታ ብዙሕ ዓመታትን ነዊሕ ዘመናትን ብፅድቅም ሰላምን ሓልወልና ንመራሕቲ ሃገርን መማሓደርትን ፍርሓት ስምካን ምስትውዓልካን ጥበብካን መላእዮም ኦ ጐይታ ንሊቃና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነኮስ መዘመራንን ደናግልን መነኮሳትን ረዳውን ጠዋርን ዘይብልን ዘኽታማትን ሰውትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘለውን ህዝኻን ኩሎም ዘክር ብእምነት ክርስቶስ ኣጽንዓዮም ነብሳት ኣግብር ትከዋይማቲከ ተወልደ ብርሃን ሰመራ ሃብተ ማርያም ተክለ ሃይማኖት ገብረ ስላሴ ተስፋ ስላሴ ተስፋ ማርያም ኪዳነ ማርያም ወለተ ኢየሱስ ወለተ ትንሣኤ ወለተ ምህረት መዝገበ ሃይማኖት ምልዕተ ጸጋ ወለተ ትንሣኤ ሰሎሞን ምልዕተ ጸጋ ገብረ ኢየሱስ እስጢፋኖስ ተስፋ ስላሴ ወለተ ብርሃን ነብሲ ኩሎም ሰማዕታት ኤርትራ ነብሶም ምስ አብርሃምን ይስሐቅን ያዕቆብን አንብርና አናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መሓል ምጓዝና ድሕነና ብውሕደትን ብርክሰትን ምስ ክሓትን ለጎት ሃይማኖትን ምስ ኣረማውያንን ካብ ምጥንባር ድሕነና ኦ ጐይታ ጥበብን ሓይልን ልብን ምስ ተዋዕልና ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንድሕቅ ግበረና ጐይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳን ሰማዕታትን
ኣብ መንግስተ ሰማያት ኣብ መጽሓፈ ወጻሕ በልና ብጎይታና ኢየሱስ ክርስቶስ ምስሉን መንፈስ ቅዱስን ምስጋናን ስልጣን ብዘለካ ሎም ኩሉ ሰዓን ዘላለም ዓለም አሜን። ግእዝ ናብ እዝሊ ቀደም ብዝቐየረ ግዜ ብዝሓለፈ ስጋ ብዝወደቐ ደም ብዘነጠበ ብዓይኒ ምሕረትካ ነጽረኒ ነጽር ቅደሳት ለቅዱሳን አሐዱ አብ ቅዱስ አሐዱ ወልድ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልከ ምስለ መንፈስከ መሐረነ ማረነ ክርስቶስ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እለ ውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከም ዕበት ልውሃትካ እቕርበለሎም ከም ብዝምሕረትካ እውን በደሎም ደምሰሎም ካብ ኩሉ እኩይ ከዓሰውሮምን ሓልዎምን ዝቐደመ ኣበሳን ብሰላም ይቕረልካ ነፍሰን በጃ ኩኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ
بقيتانان مدحنان إيسوس كريستوس مغوسن بمهرتون مسؤونوس منفس قدسن مسغانان صنعاتن بؤذلك على من كل سعن زل عالم عالم سؤال صلاة تسالنا سلام لكلكم سلام منفسك ناي بحق سغا قيتانان مدحنان إيسوس كريستوس أمينهم كابن زقبلون هوتن مدحنيتن نسرت حاتياتن زوهاب إيو آمين ناي بحقنا قويتانان مدحنان إيسوس كريستوس كوردم إيو أمينهم كابن زقبلون هوتن مدحنيتن نسرت حاتياتن زوهاب إيو آمين ناي أمانيال أملاخنا ناي بحق سقاؤون دومون إيو آمين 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 كسعد حريس سنفاس إذن قويتانان أملاخنان مدحنان إيسوس كريستوس بخلتو غندنغ زغونت كاب قدس اجزتنا مريم زوسدو مس ملكوتو وحده زغبرو سغا اندمون كم زغونه امم بزي متحواس مدبلاق بزي مفلاين من لواطن بزبن بنطراو بيلاطس بسناي مسكرنا سماع زغونه منتانا منتي وتكلنا حليفو ذهبو ايو آمين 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 ملكوتو خبسويتو وكتوحات ساعات كم قصبت عيني كم زيت فلي أمن كابو بأمنة نزعبالون هوتن مدحنيتن حرقة حاتياتن كون منتانا حليفها بو آمين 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 أمن ون إذن هاي قويتانان أملاخنان مدحنينان إيسوس كريستوس سقوندم منكم زخانة نعم مسجانان كبرن سجدتن زقبي مثل واسمة وأبون مسمح ما ينفس قدسن لو من كل ساعة نزل عالم عالم آمين وإجابير أملاخ يبعز بلك مسوات السقا ودخا إنه حد ودخا من تيموتي يمو بزو خلو حدياتي أنا حسين لي أبكرانيو زفسس نسودم ودخا من تيتر علو ززارب دم نيباريق حديات سريخون من تدمو تقبل اللي كما يفقر ودخا من تخسمركا كويناتن شكرن تقبل ايو مسلحان كون سيد انا وش لبياتي بمن تقوقين ايمو وقويتان سوسنا اساس لزقنا محرات كهابني بمغنيات حاجات قتيلني ايو خبهي وتيك بغافر لي نعين مسحات كابزي قوارز دفر سيد انا دحنني وقويتا نسخان نقسين املاخين مدحنين خامون عين باريخا قسل نفسين سقاينا كسلي بسم آب بولد ومنفس قدوس وهذا أملاك أمين حيمانة أبو ذكرليوس معرف فرأيهم بامثال كان زبدر كاس جاي نفسين تذكر براس هالشحيح ما قال سنة يقبري بلين تخنا معي فتار كام انت مدحني سبسلة زخون كام زخور مسكال كان محوي زخنا موت كان أبسال سيتي معلتم تنساخن وقويتا خاب كله بدل مرجمن كاب كله رخصتين تنسهني لمنا كان محسنا كان اللغون السجا خان دم كان مستقبلكو نموك السن مفردنا يقنني محر الندى يقرب للي وهي وتعلم بوسريت حتياتين دحنت نفسين هابني بغلط وقن دنقل بزرخنة ولاديت كابني وهنس متمق لمانو بسألوت كلهم قدسان ملاغتن بخلهم نسنا يتقللتي سمايتاتن صادقانن سعن زلالم ألم آمين معراس 7 كفلي 5 13 زغابير إيو هيوتون إيو أمونا حيلي موت أطفأ سغاناتو خمز خوانا دما كنفلت إيقبا بوء سغا موت ببعلو دما تنسأن موت أطفأ نزمدنا سبكا كل ناتو حبتي هلاوي إيو حابي إزي قبرزي كأنا موت مسعر نسلطان موت ون مفلات كمانا زمسلي دخم سلازي قبرو أيكونن انتاي دقا كاب عميق سب أزيو زرحا كبرو قبري إيو من تزي بعلو زقابيهر نفسن سقان تواهدو كمانا سب كم زخونه بعلو اتي سب زخونه زقابيهر نموت مسعره أبتي ملكتاوي قبرو تانيعو كم زنبر أميننا نزارب كم تي صحف دما بعلو داقم لك كهنات كونه بسبب النتو نبعلو
መስዋእቲ እዩ። በቲ ንባዕሉ ዝተዋህዶ ስጋ ከዓ ንዕኡ ብመለኮት መስዋእቲ የዕርገሉ። ከም ስልጣን መለኮት ድማ ሓዳግ ሓጢኣት ባዕሉ እዩ። እምበኣርከስ ጎይታና ኢየሱስ ክርስቶስ ሓደ እዩ። ስጋ ስለ ዝተዋሕደ ንኣብ ከም ዝሰገደ እኳ እንተ ተዛረብና ብምኽንያቱ ከዓ ፍጥረት ይሰግድሉ። ኣብ ብዝፋን መለኮቱ ይነብር። መላእክቲ ከዓ ኣብ ዙርያ ዝፋኑ ይቆሙ። ኩሉ ሳዕ ድማ ሓይላትን ሊቃናትን መኳንንትን የመስግንዎ፣ ጎይታውን ይብልዎ። ከምዚ ድማ በለ ቁሩብ ጊዜ ምሳኻትኩም ኣለኹ፣ ናብቲ ዝለኣኸኒ ኣብ ክኸይድ እየ። ንሱ ህላዌ መለኮት ኣብ ኩሉ ምስኡ ክነሱስ እግዚኣብሔር ቃል ዘይብሉ ቦታ ደኣ ኣበይ ኣሎ። ብዘይካ እቲ በምሳል ኣዳም ስጋ ክወሃድ ዝለኣኾ እንተዘይኮይኑስ ኣብ ብኸመይ ይልእኮ? ስለምንታይ እዩ መድሓኒና ንደቂ መዛሙርቱ ብምሳሌ ጰራቅሊጦስ ንሱ እውን ንኩሉ ዝመልእ መንፈስ ቅዱስ ክሰግደልኩም እየ ዝበለ? ምእንቲ እዚ ባዕሉ መንፈስ እግዚኣብሔር ንኩሉ ከም ዝመልእ ካብ ህላዌ መለኮቱ ከይወፀ ካብ ህላዌኡ ከይተቀየረ ንሱ ንዘለዓለም ዓለም መንፈስ እግዚኣብሔር እዩ በለ። ክብረቶምን ጸሎቶምን ንኩሉና ህዝበ ክርስቲያን ይኹን አሜን። ናገሪትነ ኤርትራ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ በእንተ ማርያም በእንተ ማርያም ማረነ ክርስቶስ ማርያም ረዳወልጅ ሳይኖ ይክፈለነ ጸልዩ በእንቲአነ ወበእንተ ኩሎሙ ክርስቲያነ እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ቅዱስ ዘይነገር ሀበኒ ከመንዛእ ዘህይወት
هابني كبير بريه زياسمرك كماستري لسراتيك ويولك تقبر زياك فكاد وتأمنو سواك መንግሥትከ ይትቀደስ እግዚኦ ስምከ በላዕሌነ ማያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ቅዱስ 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 ዘይነግር አበኒ ከመዛር ለሕይወት ዘንተ ሥጋ ወደመ ዘእንበለ ኩነኔ አበኒ ግብር ብሬ ዘያስተምረከ ከማሰሪ በስብሐቲከ ወየውለከ ዘዘምር ዘዚአከ በተአምኖ ጽዋከ
እግዚኦ ስምከ በላዕሌነ ማያል አንተ ትኩት ወስቡሕ ለከ ስብሐት ለዓለመ ዓለም ማያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም ማያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ቅዱስ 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 ዘይነገር አበኒገር ለሕይወት ዘንተ ሥጋ ወደም ዘለኩነኔ ሀበኒ ግበር ፍሬ ዘያዘምረከ ከመ ዘሪ ለስብሐቲከ ወየብለከ ዘገብር ዘዚአከ በቃለ በተአምኖ ጽዋከ መንግሥተከ ይቀደስ እግዚኦ ስምከ በላዕሌነ እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ
አስተሪ ለስብሐቲከ ወየወነግ ገገብር ዘዚአከ በቃደ በተአምኖ እፄዋከ ወነገ ስብሐት ለዓለመ ዓለም እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወነገ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወነገ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ
ከማስተሪ ለዘባቲከ ወየውልከ ዘገብር በተአምኖ እፄዋካ መንግሥትከ ይትቀደስ እግዚኦ ስምከ በላዕሌነ ማያል አንተ ትሑት ወስቡሕ ወለከ ስብሐት ለዓለመ ዓለም ትሑት ወስቡሕ ወለከ ስብሐት ለዓለመ ትሑት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ትሑት ወስቡሕ ወለከ ስብሐት ለዓለመ እስመ ኃያል ወለከ ስብሐት ለዓለመ ዓለም ኃያል አንተ ትሑት ወስቡሕ ወለከ ስብሐት ለዓለመ ዓለም ኃያል ትሑት ወስቡሕ ወለከ ስብሐት ለዓለመ ዓለም ኃያል ትሑት ወስቡሕ እስመ ኃያል ትሑት ወስቡሕ ወለከ ስብሐት ለዓለመ እስመ ኃያል አንተ ትሑት ወስቡሕ ወለከ ስብሐት እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል ትሑት ወስቡሕ ወለከ ስብሐት ለዓለመ ዓለም ትሑት ወስቡሕ ወለከ ስብሐት ለዓለመ ዓለም እስመ
ዘላለም ዓለም እስመ ኃያል እኩት ወስቡሕ ወለከ እስመ ኃያል አንተ እኩት ወስቡሕ ወለከ ስብሐት እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ቅዱስ ቅዱስ ዘኢይትነገር ሀበኒ ከመ ለሕይወት ዘእንተ ሥጋ ወደም ዘለጎነኒ ሀበኒ በርቤ ዘያዘምረከ ከመ አስተሪ ለስብሐቲከ ወየወለከ ዘገብር ዘዚአከ ፈቃደ በተአምኖ እፄዋከ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወለከ ስብሐት ዓለም ዓለም እስመ ኃያል
እኩት ወስቡሕ ስብሐት እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ቅዱስ ቅዱስ ኢይትነገር ሀበኒ ገመንዛእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ በፍሬ ዘያዘምረከ ከመ አንሰሪ ለስብሐቲከ ወለከ ዝገብር ዘዚአከ ፈቃደ በተአምኖ እፄዋከ አብ መንግሥተከ ይትቀደስ እግዚኦ ዝነገ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት
ስብሐት ለዓለመ ዓለም እስመ ኃያል እኩል ወስቡሕ ለከ እስመ ኃያል አንተ እኩል ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ስቡሕ ለእግዚአብሔር ወቅዱሳኑ ስብሖ ለእግዚአብሔር በጽንዓ ሰብዎ በአውታር ወንዚራ ሰብዎ በጠናጽል ሰብዎ በጠናጽል ሰናይ ቃሉ ኩሉ ነፍስ ይሰብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። አኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓን ዘላለም አቡነ ዘበሰማያት ኢታባነ እግዚኦ ውስተ መንሱት ጦነ እምስጋሁ ቅዱስ ወእምደሙ ክቡር ለክርስቶስ ባረኸካ ንስምካ እውን ምስጋና ቅርብ ንዘለዓለም አቡነ ዘበሰማያት ኢታባነ እግዚኦ ውስተ መንሱት ናይኩቶ
ይደልወን ከመንሳተፍ ምስጢረ ክብርተ ወቅድስተ እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስም የመስገን አቡነ ዘበሰማያት ኢተባነዮ ውስተ መንሱት በሃደሽ ኩልን ዝሕዚ እግዚአብሔር አበ ጎይታናን መድሓናን ኢየሱስ ክርስቶስ ልመናሎና ልማኖና ይንዓቐን ኣይተቆጣዓናን ምሕረቱ እውን ካባና የርሓቐን እሞ እስመ መሃሪ ውእቱ እግዚአብሔር አምላክ ጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡቕኻ ምስ ደምና ከም ዝሓወስካ ከምኡውን ንዓኻ ምፍራህ ኣብ ልብና ሰናይ ኣምልኾትካ ኣብ ሕልና ንኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ ንሰርሕን ብመገዲ ስጋ ኢና እውን እንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና ንሓጣን መንገዲ መንፈስ ምርሓና ንዓና ንሓጣን ተመሓርካና ሽዒኻ መሓር እትበሃል ንጻድቃን ሰብ ብምግባሮም ኢኻ እትምሕሮም ከም ጽድቆም እትፈድዮም ዝቐደመ በደልና ይትዘክር ኦ ጎይታ ምሕረትካ ቀልጢፍ ይምፃና ናባኻ ንጠርእ ናባኻ ንእዊ ናባኻ ንምህለል ለዓለም ዓለም በሉ መላእክተ ሰማይ ዝበላዕናዮ ቅዱስ ስጋኻ ንሰተናዮ ክቡር ደምካን ድማ ከም ቃልካ ሓጢኣትና ደምሲሱ ምሳኻ ዘንብር ኣብ የማንካ ዘቐመጥ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብጀካኡ ህይወት ከም ዘየለ ፈሊጥና ነዝሃብካና ዓድመ ናብ ንስሓ ገርና ንቁርባን ክንቀርበሉ ንስኻ ሓግዘና ኣብ ጎደለና ምልኣት ኣብ ድኻምና ሓይሊ ኣብ ምርሓቕና ቅርበት ኩነና ቅዱስ እግዚኣብሔር ኣምላኽና እቲ የርክበሉ እየ እንዳበልና ዘዛንየና ዲያብሎስ ዘዕሽወና ትሕቲ መዓሙቕ ኢኻ ንዕኡ ብመንፈሳዊ ነገር ስዒርና ንቅድሚት ክንመፅእ ንስኻ ሓግዘና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ነብሳታ እግብርቲ ከዋይ ማቲከ ተወልደ ብርሃን ሰመርአ ሀብተ ማርያም ተክለ ሃይማኖት ገብረ ስላሴ ተስፋ ስላሴ ተስፋ ማርያም ኪዳነ ማርያም ወለተ ኢየሱስ ወለተ ትንሣኤ ወለተ ምህረት መዝገበ ሃይማኖት ምልዕተ ጸጋ ወለተ ትንሣኤ ሰሎሞን ምልዕተ ጸጋ ገብረ ኢየሱስ እስጢፋኖስ ተስፋ ስላሴ ወለተ ብርሃን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ እግዚኣብሔር ኣምላኽና ንስኻ ፃናንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይቀድስ ምስልኻ ትምጻእ ኣድካ ከምቲ ኣብ ሰማይ ድማ ምድሪ ይኹን ንዕለት እንጀራና ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና እናበፅና ንሕደገልና ካብ ክፉእ ኣድሕነና በረኸተና ይጀትወና መንግስትን ሓይልን ክብርን ዘለኣለም ናትካ እማ ኣሜን ኣዴና ቅድስት ድንግል ማርያም ናይ ናይ ቅዱስ ቅዱስ ገብርኤል ገብርኤል ሰላምታ ሰላም ለክለኹ ሕልናኺ ድንግል ኢኺ ምስጋናን ድንግል ኢኺ ኣደ እግዚኣብሔር ጌታ ሰራዊት ሰላም ለክለኹ ንስኺ ኸባ ንስቲ ብረኽቲ ኢኺ ፍረ ማኅፀንኩም ብሩኽ እዩ ኦም ንተጸጋ እግዚኣብሔር ምሳኺ እዩ ወበትም ደስ ይበልክ ሓጢኣትና ንኸሓድገና ንፍትወት ኢየሱስ ክርስቶስ ምንታና ምሕረት ለመንልና ኣሜን
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ተቐኒኹም ከመይ ሓዲርኩም ከመይ ኢልኩም ኣርፊድኩም? እግዚአብሔር አምላኽና ለተመስገነ ይኹን። ከምዚ ኢልና ንዕኡ ዘመስግን ልሳን ኣፍና ክንከፍት ዝፈቐደ ጎይታ ንሱ እሞ ስለዛ መዓልቲ እዚኣ ስለዛ ኩነታት እዚኣ ድማ ነመስግኖ። ነዚ ከምዚ ንሕና ረኺብናዮ ዘለና ዘይረኸቡ ድማ እግዚኣብሔር ኣምላኽ ኩሉ እዩ ዝከኣሎ እሞ ናብ ቤቱ ክእክበና ብምስጋና ብኣምልኾ ብውዳሴ ኣብዚ ቅዱስ ቦትኡ ክንጋባእ ቅዱስ ፍቓድ ይኹነልና። ራይ ሎሚ ዝተነበትልና ቃል ኣምላኽ ካብኣ ንእሽትለይ ወሲድና እግዚኣብሔር ሎሚ ኸ በዚ መዓልቲ እዚ በዚ መልእኽቲ እዚ ንዓይ ንዓኹም እንታይ ይብለና ክንርኢ ኢና። እታ ሎሚ ዝተነበት ወንጌል ሉቃስ ምዕራፍ 2 ካብ ፍቕዲ 41 ክሳዕ ፍጻሜ እያ። ካብ 40 ክጅምራ እየ እሞ እቲ ህፃን ዓበየ ብመንፈስ ድማ ደልደለ ጥበብ ከዓ መልኦ ጸጋ ኣምላኽ እውን ኣብኡ ነበረ። እቶም ወለዱ ንበዓል ፋሲካ በብዓመት ናብ ኢየሩሳሌም ይኸዱ ነበሩ። ንሱ ወዲ 12 ዓመት ምስ ኮነ ከዓ ከምቲ ስርዓት በዓል ናብ ኢየሩሳሌም ደየቡ። እተን መዓልታት ኣኺሎም ክምለሱ ከለዉ ከዓ ኢየሱስ እቲ ቆልዓ ኣብ ኢየሩሳሌም ተረፈ። ዮሴፍን ኣዲኡን ግና እዚ ኣይፈለጡን። ምስ ሰብ መገዲ ዘሎ መሲልዎም መገዲ ሓንቲ መዓልቲ ከዱ። ኣብ ኣዝማዶምን ኣብ ዝፈልጥዎምን ከዓ ደለይዎ። ምስ ሰኣንዎ ከዓ ክደልይዎ ናብ ኢየሩሳሌም ተመልሱ። ኮነ ድማ ድሕሪ 3 መዓልቲ ኣብ ቤተ መቕደስ ኣብ ማእኸል መምህራን ተቐሚጡ እናሰምዖምን እናሓተቶምን ረኸብዎ። ዝሰምዕዎ ዘበሉ ከዓ በቲ ምስትውዓሉን ምላሹን ተገረሙ። ምስ ረኣይዎ ድማ ሰንበዱ። ኣዲኡ ከዓ በልወደይ ስለምንታይ ከምዚ ዝገበርካና? እንሆ ኣቦኻን ኣነን እናጉሄና ንደልየካ ነርና በለቶ። ንሱ ከዓ ስለምንታይ እሞ እትደልዩኒ? ኣብቲ ናይ ኣቦይ ዘበለ ክኸውን ከም ዝግባኣኒ ዶ ኣይትፈልጡን ኢኹም በሎም። ንሳቶም ግና ነዚ ዝሃቦም ዘረባ ኣየስተውዓልዎን። ምሳታቶም ወሪዱ ናብ ናዝሬት መፀ። ይእዘዞም እውን ነበረ። ኣዲኡ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረት። ኢየሱስ ከዓ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ። ክብርን ኣምላኽ ይኹን። እቲ ወርሓቱ ወርሓት ናይ ልደት እንድዩ። ሕጂ እቲ ህይወት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ልደት ጀሚሩ ክሳብ ትንሳኤ ይቃል ኣምላኽ ዝነገረና። ኣብዚ ከዓ ንሕና ከመይ ንሳተፍ ከመይ ንሪኦ ከመይ ይርዳእና ነይሩ። ነቶም ሽዑ ዝነበሩ ጥራይ ዘይኮነ ንዓይን ንዓኹምን ሕጂ ብርትዕ ደይል ሓቀ ሓራይ ንዓይን ንዓኹምን ሕጂ ከመይ ጎይታ ኣብ ቤተልሔም ምስ ተወልደ እንታይ ክገብሩ ኢሎም እዮም ከይዶም ነይሮም? ማርያምን ዮሴፍን ናይ ህዝቢ ምቁፃር ተኣዊጁሲ ምስ ሰቦም ኣብ ዓድኹም ከዓ ተባሂሉ። ኣብዚ እቲ ታሪክ ናይቲ ቤተክርስትያን እንታይ ይብሉ ይትንትኖ ተም ኣቦታት ትንትንዎ ከለዉ ከም ሕጊ ሮማውያን ኣብዘ ዘለዎ ኮይኖም ክምዝገቡ ይከኣል ነይሩ። ግን ስርዓት ናይቶም ኣይሁዳውያን እንታይ ዝብል ኣብ ተተወለድካላ ከተማ ከይድካ ክትምዝገብ ኣለካ። ሕጂ ዮሴፍን ኣዴና ማርያምን ድማ ዝተወልድሉ ቦታ ደቂ ዳዊት ስለ ዝኾነ ኣበይ ነይሩ? ቤተልሔም። ናብኡ ከዓ ክምዝገቡ ኢሎም ከይዶም ኣብኡ ምስ በፃሕቲ እንታይ ኮይኑ መዓልቲ ሕርሳ ኣኸለ ይብል። ሕጂ ንምዝገባ ንህዝቢ ክቁፀር ኩሉ ሰብ ክምዝገብ ክፅሓፍ
ጎይታ ድማ ተወሊዱ ኣበይ ክጽሓፍ ሕጂ ኣብቲ መዝገቦም ክጽሓፍ እዩ ሕጂ ንሱ ዲ ምስኣቶም ዘሎ ንሳቶም እዮም እዚኣ ባዕልና ነተርጉማ ነንሕድሕድና ኣብቲ መጽሓፈ ህይወት ምስኡ ክጽሓፉ እቶም ኩሎም ዝቁጸሩ ዘለዉ እቶም ዓይንቶም ዝኸፈቱ ልቦም ዘብርሁ ክቕበልዎ ዝተዳለዉ ሕጂ ኣበይ ክጽሓፍ እዮም ኣብቲ መጽሓፈ ህይወት ክጽሓፍ እዮም እዚ ብመደብ ኣምላኽ ብኣዋጅ ናይ ሰባት ዝኾነ ይመስል ግን መደብ ኣምላኽ እዩ ነይሩ ንስኺ ቤተልሔም ካብቲ ምድሪ ይሁዳ ኣይትንእስን ይኽኢሉ ካባኺ ንጉስ ክወፅእ እዩ ተባሂሉ ትንቢት ዝተነገረላ ኣብኣ ክውለድ ከሎ ንሪኦ ክቁፀሩ ግን ኩሎም እቶም ናቱ ዝኾኑ ክፀሓፉ ፍቲ መጽሓፈ ህይወት ህዝቢ ኩሎም ተቆፂሮም ተጻሒፎም ዝዓቀብዎን ዘይዓቀብዎን ናይ ነብሲ ወከፍ ሓላፍነት እዩ ድሒሩ ዓለም ምድሪ ስቕ ክትብል እኳ እንተደለየት ብልደት ናይ ጎይታ ኣበይ ተወሊዱ ኣብ መብልዕ ማል ንሕናሲ እንታይ ወሓድና እንታይ ሓመቕና እቲ እንስሳዊ ባህርያና ናብቲ ናይ ከብቲ መብልዕ ክንከይድ ማኡ ተረኸብናዮ እሞ ተበላዕናዮ ብሉ ዘም ኣቦታት እንተረኸብናዮ ኣብቲ ዝወረድናዮ ኣብቲ ታሕቲ ኣብኡ እዩ ዝመፀና ጎይታ ናብታ ዘለና እያ ዓለም እኳ ስቕ ክትብል እንተደለየት ሰማያት ግን ስቕ ክብሉ ኣይኮነሎምን መላእኽቲ ኣብ ላዕሊ እንታይ ኮይኑ ሓጎስ ኮይኑ መላእኽቲ መጺኦም ናብ መን ናብቶም ጓሶት መጺኦም ናብቶም ጓሶት መጺኦም ብለይቲ ማሎም ዝሕውሉ ዝነበሩ ይብለና መቸም ሽዑ ዝነቅሕ ለይቲ ዝነቅሕ ጓሳ ከመይ ዝበለ ዕውት ጓሳ እዩ እቲ ግን መንፈሳዊ ትርጉም ዘለዎ እዩ ጓሳ ናይ ምእመናን ጓሳ ናይ ነብሳት ናገልገልቲ ናይ ቤተ ክርስቲያን ሕጂ ክንሪኦም ከለና ንዖም ነተን ነቂሖም ዝጸንሑ እቲ ብርሃንቲ እቲ ብስራት ተነጊርዎም ምክንያቱ ምድሪ ጸጥ ኢላ ነይራ ክትነግር ኣይደለየትን ጸልማት ከዓ ነበረ ዓለም እያ ግን እቶም ነቂሖም ብለይቲ ንጎይቶኦም ዝጽበዩ ግን እቲ ሰማያዊ ብስራት ተነጊርዎም እንታይ ክብሉ ኢና ንሰምዖም ሽዑቶም ጓሶት ተገሪሞም ሰንቢዶም ኣይትፍርሑ ንኹሉ ዝኸውን ንኹሉ ዓለም ዝኸውን ሓጎስ ብስራት ንነግረኩም ኣለና ኣብ ቤተልሔም ተወሊድልኩም ኣሎ ምልክት ገይሮም ምስ ነገርዎም ምስኦም ብዙሓት መላእኽት መጺኦም ዘመሩ እሞ ድሕሪኡ ናበይ ከይዶም ቶም ጓሶት ንዑና እስኪ እዚ ዝተነገረና ቃል ክውን ምዃኑ ንርአዩ ንርከቦ ኢሎም ክውን እዩ ንርአዩ ኢሎም ድሓር ምስ ረኣይዎ ድማ እናተመለሱ ወንጌል ዜናት እንዳነገሩ ናብ ቦታኦም ተመለሱ ይብሉ እናሰበኹ ወንጌል እዚኦም ቶም ትጉሃት ኣገልገልቲ ናይ ኣምላኽ ኢየሩሳሌም ምስጢር ክትሓብጥ ህፃናት ክትቀትል ነቲ ንጉስ ነገስታት ክትቀትሎ እኳ ተሓስብ እንተነበረት ነቶም ሰብ ጥበብ ግን መን መሪሕ ምፂዎም ኮኸብ ጽባሕ ባዕሉ ጎይታ መሪሕዎም ናበይ ናብ ልደቱ መሪሕዎም ሰባት ግን ንርእሲኦም እውን ኣይፈለጡን ከሓበሬታውን ክህቡ ኣይደለዩን ነይሮም ሄሮስ እንታይ ድልዎም ኣይፈለጦን ግን ኣበይ ከም ዝውለድ ንርእሲኹም ፈሊጥኩም ንዓይ ድማ ንገሩኒ ኢልዎም እቲ ንገሩኒ ግን ብቕንዕና እንተዝኸውን ነይሩ ከምኣቶም እንታይ ምመፀ ነይሩ ኮኸብ ጽባሕ ናብቲ ጎይታ ዘለዎ መወሰዶ ነይሩ ናይ ተንኰል ስለ ዝኾነ ግን ንዖም መንገዶም ቀይሮም ክኸዱ ገይርዎም ስለዚ ንዝደለዮ ጎይታ መራሒ ብርሃን ሰደሉ ባዕሉ መራሒ እዩ ነቲ ዝደለዮ ከምኡ እንዳበለቲ ናይ ህይወት ናይ ጎይታ ስርዓት ኩሉ ፈጺሙ ግዝረት ልክዕ ከምታ ስርዓት ኣይሁድ ከምታ ቀደም ዝተኣወጀት ኣብ ብሉይ ኪዳን ዝነበረት ግዝረት ፈጺሙ ኣብ 40 መዓልቲ ናብ ቤተ መቅደስ ኣትዩ መስዋእቲ ኣቕሪቦም ኣዲኡን ኣቦኡን ከምተም ስርዓት ሓንቲ ካብ ሕጊ ሙሴ ሓንቲ ከየጉደለ ካብ ደቂ ሰብ ሕጊ ብምልእታ ዝፈጸማ እንተ ነይሩ ኢየሱስ ክርስቶስ ጥራይ እምበር ኩልና እንታይ ኮይንና ኢና ወዲቕና ሓጢና ሕጊ ፍሪስና መፍረስቲ ሕጊ ስለ ዝኾንና ድማኒ ኣብ ትሕቲ መርገም ነበርና ንሱ ከዓ እንታይ ኮይኑ ንሱ ስዒርዋ ምክንያቱ ኩሉ ሕጊ ፈጺሙ ብሙልአን ፈጺሙዋን ክሳብ ወዲ 12 ዓመት ዝኸውን ብዙሕ ብጀካቲ ናይ ስደት ምስ ተመልሰ ገለ ኣይነገረናን እዩ ድሕሪኡ ዘሎ
تايجيرو كريستوس أبينيرو جن كابزا قصر 4 جميرو قويتاسي كم ذا عبيه اتهزان عبيه بمنفس دلدله ريهم عبيو بأكل بمنفس كأ دلدله بطبب بمستوعب دما عبيه حجي يسوس يفصم أملاح فصم سبيو إذا زار ربازي نيناي نتي أكلاوي نتي نايسب بهريو مبر بملكوت مو ملو طبب بعلو منفس بعلو أكلاوي عبيت زي بلو رقيق سجانا مثل بسجن كله كم تسرع تدكسب ببن اشتو عبيه توليدو تجزيرو تتأميقو ببن اشتكا عبيو كسب ودي 3 زخون تأمرات جيرو عين سمعينا لهم بزي أخزارب كله نريهم الله نمبر تأمرات هاي قبرن نحن خن عبيو زلنا جن عبيو تريهم بأكل ترى يكونه بمنفسن بأمرون بتبب مالتي مستوعل بأكلن بسلستي وجن أبتم ودي أساعد ما زي أبيهرن مسبن بمنفسن بتبابن مش كله غاني بسلام مسك زي أبيهرن مسبن مش كله غا بمنفس بسقع عبيه بلنا حجيت علومي كنري عدل يدلخو تارستنا أنت يا نمن تايم موت دوليني ديليمو يرساليم مسيوم بعل فاسكا خجبرو تمعسات مستودة دم من اللصو حجيت قعزو خنريهم أنتي خميني زخيات نيرو أنستي يقدما جحر بدحريئن سوبوتي ماسو قلعو عبد الله يمخونو خليهم حجي ندحر قلع عمسا خازيلي خيدو خونا بقدميتي خاتبل وي بدحريتي هلو تبل كم زنا بلو من قد حدا معالتي مستوقعزو تقان مسكونون ترأيو يلن مسكلهم نبيدا أخيدو أبز ما هادو كلهم دليل منهم نابتم صبوا مثلا نساتهم جن هاي تقبلون أو ما يكرهبون يوم نابتم ناتو مثلا نسهم جن هاي تقبلون أبز ما هادو هاي رخبون حجين بار ندحيت يا من الله زلا نسو 5 رفقات قال أملاح نقرنا له نبي تمليسهم نبي يرساليم تمليسهم أو شعو مستم مهران أبتي بيت مقدس مستم مهران كسمعوا من كحاتوا من رأيوه بتمستوا علو بتتبهوا جن ثم مهران دبهالو مهران حجز بهالو سي تجرموا يبن شعو هدينا قدس نقول مريم من تايلاتو بالودي سلم انتايك يا 5 قبر كاننا إنه أبوهان أنن نابو هنا ندلي كان يرنا بلطو نسخة سلم انتاي موت دوليني أبتنا يا بوي زبلك خون كم زقبا أندو هاي تفلطني خم سلم انتاي موت دوليني ريخم أنن أبوهان أنن السا الدنيا يوسف دما بموجزيت النت أبو معبي أتم أبوتاس نزي وانجيل زخسر علنا خلو انتاي كنركب سلزدلينا يوم زي ننبو زلنا لومي نايقويتا بعبيلو أبا أدما ناي مسمنا تمس على مسقويتا من تمس مريم كات تمس تمال انتاي نيرو انتاي سلز ترأي أستوريو نبلو زي ورح أستوريو بقنياتو انتاي سلز ترأي بفلاي انتاي أنا يتمالي عسران حدن تري انتاي نبلو معالتي سبزي أسمع يعني عرفتا معلت عرفتا موتا زين بالسلم انتاي اسكر ايوام خطعم تقالنا هي بيت كريستيان الناس عرفتا يم موتنا اذا سغازيا زي تترف يا ግን انتاي انا بلا حجي عرفتي يا حجي እቲ መንፈሳዊ ዕብየቶም ኣብዚ ክንሪኦም ከለና ኣቦኻን ኣነ ዝበሃል የለን ኣነ ናይ ትዕቢት መንገዲ እያ ኣነ የለን ትሕትና ቀዳምነት ነቲ ኣገልጋሊ ኣምላኽ
بحلمي ترأيوه تقليص له من مخانو خابي كم مخانو فليتو أب كل قعزة دسعبا زلو دسنيا زلو زعبيا زلو أبوخان أنن كندليا كاو هنا سينا كاي أبتنا يبوي زبلو خلو خمس قبا أنا دم وايد فلتنيهم حجن تاي زبلهم زلو سهم تدلين زلهم بس جايهم أنا جن في أبوخان أنا زبلكيو وبس جا هو ولديهم قال أملاخ يعبيني يجن أنا كابي كاب سماوي أبتنا يبوي ينفتح لهم يزلوا زجن السم أيستوى علوون نبرو يبلنا أيستوى علوون رأي واحد جد معي ولا حجونا يفلتوا عن ذلوا دحري ثلاثة معلتي مالتهم منتايو يقولوا يا بابوتات ثلاثة معلتي تنسى يا كريستوس تنسى يا خملك تخيليو جن أبزيئة سلاسية أتملكت زلايو سلمنتاي سلاسية أنت زي أمينكا بسلاسية أنت زي رئي خايون زي نجر نكريستوس تترغبو أي تخيلني خاي أبويك قال صلوا زفتو أنت زي كوينسيني ولا حدا نزي نجر زخف كردو زخل ولا حدا يلا منفس تزي قليت الكاسي زي سجا قلت الكاي كل يلو بيتروس نسخة ودي أو أملاخي خامس بلو منفسي قليت الكا حجي أبي تغرسيان نار إيوهم صلوت نبلو خين نمبر إمنتنا أب من قو قداسينا أنت إنان أوج تايت بحالتا إمنتنا نأوج الله صلوتنا نبلاغن أواجيا أب أفرلنا يكونن سات صلوتيا أمون قو قداسي كل جزيين عويلنا نبلا صلوت هاي مانو صلوتنا نبلاغن بحد جزي أبهر أب بحد أملاخ بحد جزي أبهر أب نأمن بحد قويتا بإيس كريستوس نأمن كابا بوز سرطة أبتدي مودة أتادما بمنفس قدوس نأمن نوجي كوي نازلنا أواجنا كوي زي سلاسي إمنتي أبون ودين منفس قدوسن سلازي أبتبيت مقدس أبتبيت كمهر كله ناي سلاسي النت مقلاس إنيرو نعو خرخبو زخاء الخاني بزماري حزيهم قن أي تردؤهم النيرو أي فلطوا النيرو حجن تاي غيرو شعو قيتا مسؤوم ورده أب كرن كتصلص أنيحس ناب هواريات يورد دك سبات مسوى دقوسي كاب سمايات نام مدري يورد مغنياتو بافلطو بمنفساونت مسؤوم خنكون معر خنكون أي كألنان حجن أبي يورد نبت زلنا يورد موني حاف يبلنا أم مدري وديقنا خاين ترف سماوي نجار كنا حسب ناي سماي نجار حسبو نلعلي عبي نجار حسبو التتويعهم لذلهم كبري عبيئو يبلنا سلازي أدينا قد سنقل مريم نزخل زين دايت قبرو نبريت يبلنا توهل له نبرت قالوا تقرر مخلو نساقن تردو تفلطوه تقول له زتنا قراها أنا نقول له أيتنا قرون نسان يسيف أو كاب منفس قدس مهان فلت يسنا جروي كم تناي مريم زت بسرته بقدس جبريل جن هاي تزرزروا له النعوم من مخانون تاي مخانو قلنا بقول سنا جروي جنا سجا زلبسنديو كم تراسب تري الله إذا ملأخت زي أفتي نهبوي زبله خلو كم زقبا أنا دم وايد فلتونيهم سلازي يأززهم كأنا برمو يبلنا تعبين زلهم أنا سلز قدلني أنا سلز يكل أنا مسكين سلز خونكو زي كونسني نسو نفسو تحت سلز بله ساميت بلو كزز سلز فقده امبر أنا سي سماوي أبوي علني بتملكته وبحري تخينه أنا زي إيز بزلو أي ترد وانجن أزي أبيك نهلو خمس لنا ويكريستوس أبيك نرخبو خمس جبعنا نعنا عبيم وي كم تناي مريم دما خمناي مريم تاينا نمهر
ኩሉ ነገር ኣብ ውሽጣ ተዋህልሎ ነበረት ተዓቁረ ነበረት ካልኦት ክግረሙ ከለዉ ንዓ ግን ተዋህልሎ ተስተንትኖ ነበረት ኣብ ውሽጢ ተዝተነገራ ቃል ይፍጸም ከም ዝነበረ ትሕትና ካብዚ ክንምሃር ካብ ኣዴና ቅድስት ድንግል ማርያም ኣቦኻን ኣነን ነብሳ ንቅድማ ኣይተቐድምን እያ ኣብ ወንጌል ዮሃንስ ምዕራፍ 6 ድማ እንታይ ይብለና ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ ስለዚ ለኣኽለኒ ኣቦለኒ ግን ነዚ ኩሉ ገዲፉ ከም ሕስረት ከይረኣዮ ከማና ኮነ ብጀካ ሓጢኣት ከማና ፍጹም ሰብ ኮይኑ ኩሉ ንሕና ዝሓለፍናዮ ኩሉ ጎይታ ሓሊፍዎ ኣለና ዶ ተኸስተ ኢልና ድሓኒና ንእሽትለይ ስለዚ ኣብቲ ቤት መቅደስ ኣምላኽ ኣብ እንዳዝማዱስ ኢና እሞ ናብቶም ናቱ መፀት ሶም ግን ኣይደለይዎን ኣይተቐበልዎን ኣብቲ ቤተ መቅደስ ኣምላኽ እውን ተመምሃራን ዝበሃሉ ዝነበሩ ክሳብ ዝግረሙ ሓቲትዎም ሰሚዕዎም እወ ግረሙ ተዝፈልጥዎ ነይሮም እኮ እቲ ንጉስ ሰማይን ምድርን ይመስኦም ዘሎ እዚ የዕንትኻ ክኸፍተልካ እዩ ዝግባእ ነይሩ ግን ፍጹም ምእዛዝ ከም ህፃን ኮይኑ ከዓ ምስኦም ከደ ትሕቲሉ ዋላታ ወስ ዘበለሎም መልእኽቲ ኣይተረድእዋን ግን ክሳብ ዝርድእዎ እንታይ ኮይኑ ትሕቲሉ ከይዱ ወሪዱ ምስኦም ኣብዚ ናይ ቃል ኪዳንና ብዙሕ ግዜ ትንበብያ ንብዙሓት ከዓ ትኸብደና ኮይኑ ምእዛዝ ትበሃል ሰበይቲ ክትእዘዝ ሰብኣይ ድማ ከፍቅር እዚኣ ጎይታ ኣዚዙ ጎይታ ባዕሉ ስለ ዝገበሮ እዩ ንዓና ግበርዎ ኢልና እምበር ዘይገበሮ ነገር ንዓና ግበርዎ ኣይበለናን ኣብ ምእዛዝ ዘሎ በረኸት ኣብ ምእዛዝ ዘሎ ጸጋ ኣብ ምእዛዝ ዘሎ ህይወት ንዓና ንረብሓና ስለ ዝኾነ ፈሊጡ ኢኻ ከምኡ ዝብለና ስለዚ ኣነ ንስኹምን ኣብ ህይወትና ኣብ ነንሕድሕድና ክሳብ ክንደይ ክንተኣዛዘዝ ይግባአና እዙዝ ምዃን ደይሓይሽ ኣዛዝ ጥራይ ክኸውን ኣነ እንድሕር ኢልካ ናይ ትዕቢት መንገዲ እያ ኣነነት እያ ትመፅእ ናተይ እንድሕር ኢልካ ንዓይ እንድሕር ኢልካ እንታይ ትመፅእ ስስዕቲ ትመፅእ ስለዚ ጎይታ ነዚ ኩሉ ዝገዲፉ ሲ ከም ምምንጣል ከይሓሰቦስ ከማናሰብ ኮይኑ ኩሉ ሰማያዊ ክብሪ ገዲፉ ከማናሰብ ኮይኑ ኣብቲ ክህልዎ ዝግባአኒ ግን ክህሉ ከም ዝግባእ ኣይትፈልጡ እንዲኹም እዚኣ ክንፈልጣ እዩ ዝደልየና ዘሎ ሕጂ ኣባይ ኣባኻትኩም ኣብ ህይወትና ክርስቶስ ኣበይ ክህሉ ምዃኑ ንፈልጦ ዶ ንሱ ዝመፀ ሰማያዊ መልእኽቲ ሒዙ ንደቂ ሰባት ናብቲ ቤተ መቅደስ ከእትወና እምበር ካብ ቤተ መቅደስ ክንጠፍእ ኣይኮነን ንሕና መስኡ ክንህሉ እምበር ንሕና ካብኡ ክንጠፍእ ኣይኮነን ሕጂ ኣበይ ከም ዘሎ ክርስቶስ ቦትኡ ኣብ ህይወተይስ ኣበይ እያ ኣባይ ናባኻትኩምንስ ኣበይ ኣቦትኡ ክርስቶስ ኣብቲ ቤተ መቅደስ ኣምላኽ ክህሉ ከም ዝግብኦ እዩ ነጊርዎም ሎሚ ቤተ መቅደስ መን እያ ቤተ መቅደስ ኣምላኽ ምዃንኩም ዶ ኣይትፈልጡን ኢኹም እግዚኣብሔር ተመስገነ ይኹን ቤተ መቅደስ ኣምላኽ ምዃንኩም ዶ ኣይትፈልጡን ኢኹም ክርስቶስ ኣባይ ናባኻምን ክህሉ እዩ ዝግብኦ ክርስቶስ ኣባይ ናባኻትኩምን ክህሉ እዚ እንተጌርና ከዓ ንሱ ምሳና ንሕና ምስኡ ንሕና ኡ ንነብር ንሱ ድማ ኣባና ይነብር ካብ ዘሎም እዚ ተነባ መልእክቲ ዮሃንስ ምዕራፍ 2 ቀዳመይቲ ማለት እዩ እቲ ንኢየሱስ ንሱ መሲሕ ምዃኑ ዝኽሕዶ እንተዘይኮይኑ ኸ መን እዩ ተሓሳዊ ንሱ እቲ ንኣቦን ንወድን ዝኽሕድ ፀረ ክርስቶስ እዩ እቲ ንወልድ ዝኽሕድ ኣቦ ኣብኡ የሎን እቲ ንወልድ ዝኣምን ነቦ ይኣምን ንስኻትኩም ግና እቲ ካብ መጀመርታ ዝሰማዕኹምዎ ኣባኻትኩም ይነብር እቲ ካብ መጀመርታ ዝሰማዕኹምዎ ኣባኻትኩም ዝነብር እንተኾይኑ ኸ ንስኻትኩም ኣብ ወልድን ኣብ ኣቦን ክትነብሩ ኢኹም እቲ ዝሰማዕኹሞ ኣባኻትኩም ዝነብር እንተኾይኑ እቲ ቃል ኣባኻትኩም ዝነብር እንተኾይኑ ኢየሱስ እንተ ደኣ ኣባኻትኩም ዝነብር ኮይኑ ኣብ ኣቦን ወልድን ክትነብሩ ኢኹም ስለዚ ንሕና ዝግባአና እዚ እዩ ቤተ መቅደስ እያ ነብስና ከመይ ጌርና ክንሕዛ ይግባአና ከመይ ጌርና ክንሕዛ ይግባአና ዘይፈለጥናዮ ከይንህሉ ክርስቶስ
لومي بخمئي أو وشتنا زحدر نتقالوا بمسمع بقالوا بمحساب بنسحاب بمقراب قدس قربان بموساد أزي إذا سكفك لومي أبع على بعلاتنا لومي تابوتنا يا مريم كوسيو لومي أستريو مريم يتبهيلو أب نايندا مريم بيت خريستيان زكب حزبي بزحي زقربو خندي أمتيلكم لجن أب بيت خريستيان زاتوا أفتوشتي وحداتي أب دقة شمعان طوافن زول العود زمرجن أشحاتي أب تنداز مادوم كيدوم دليم سينهم من كريستوس أبي إذا الله كريستوس أوشتي أب تبيت المقدس أبع على بعلاتنا كنستوعل اللي يقبعنا نكريستوس نتقند تزيحيزنا مريم والمسانا يكتهلونيا نبي أمزيا نافت كريستوس ذلوا نافت بيت المقدس يا أمزيا أفكرت مريم أنت أخوينا نكريستوس حزناينا نفسي نجزي أبير نأملاخي نتمدحانيه بأملاخي بتمدحانيه بحي بلو نعو تمسكوني أيلا الساو يتستزب لكم كله زيانة تنقق الله خلق زي دقاق ما يزيا سمعي كونتن مسمع عمو بزيحنا قال أملاخ سبكت أب إذننا وعيلو يحدر الله مقبار قل نستوعل الله يتزب لكم كل نسو كبروا أفكرت مريم تخونكم زي أكبر كم تنسى كله توهللو زنبرت زنقرنا نوخال سانتا زبهال زربالو نستوعل سانتا مساحة زي قاصركم قوسنات كبت قال زي حلقة ما محرس قال زي فتق ما يتفلطوا عنهم أبيت مرتقن ولا مساحة وصل الله يتشجرني قام نخال سانتا أنت خوين أنت قمت كلا زي تقول هاي تحزني أقول لك طفاين نساكن توهللو نبرتين نحنا زتنا قرنا زتوهبنا زتبهلنا كن ذكروا خن نبرلو تذكي لنا تاينا نخون كم تانا خال سانتا يا توجن انتش بادوش بال كم أخين خون كم مريم زي هو زغن المهار زي تحسنا أخن المهار قدام الناس نخالو تنبر نعاي زي تبل إذن تدعى خوينا انتهي نخون بقومات بأكال بتباب بمنفس بصقع نعبي ماني هاتو كريستوس أبزلو وانت دعى فليتنا يو أبز قبو أبوتان تدعى قميتنا يو نحن هذا ما افتات قبا أن أبوتا خوينا نعون دلينا يو نرخبو يقل لنا سلازي نحن نعبي اتي نعو مفلاتنا نوسخي يخيد سلازي كتقلل أنت خويني أبتي نايبوي زبلو كله دو كونا يقبأ أنني أبو انقلي وهانس معرف 10 شوعات لما انتهيب لنا يتوم أبوي ذهبن كلهم تم ذهب كاني ولا حدا يدفع كله من قال كان قرقوم نتقال كان ما سمعوه نبخاخا يمعقوه ما الله أبتا أنا زلقوه نساتم دما أخلو يدلين زي يمنا يبوي يتوم بيت المقدس يتوم تقبلوني مالك كوحا خويحو مخفات انت دا أبي خايو قنت بيت المقدس انت أخوينا زلا رايات كريستوس أبا يلون كوحا كوحنا انت دا خفيتنا يقن مسانا ينبر مسانا يدرر أبانا ينبر نحنا خا أو ننبر هي وانك أنخون أفكرت مريم تقولنا تبلنا تمعدنا نسمع يا نكريستوس نحاز يتقن عند ما أخل نسيو كم تنسى زبلوتو عملاخي مدحاني نفسي نجزي أبير تعبيو الذي أبتي نيبوي زبلو كله دو كم زقبا أنا دو أيتفلتنيهم بس فلت أتزق لو مخين خصاص قويتا أباي كله خمس زقبا دو أيتفلتنيهم زي خنفلت لنا كريستوس لومي أباي كله يزقباو كريستوس لومي أباين أباخم كله يزقباو إذا قبيت زي أنت خلينا يجن أيقددناني يقدفنا سلازي بتي أنا دينا قد سنقل مريم برخت خفلنا كريستوس أبز قبو أنت دا قميتنا يو نسامت يعون كم تي أبيت مقدس رغبته
ክትረኽቡ እያ ካባና እንድሕር ዘየሎ ግን ምስ ማርያም እውን ክንረኸባ ይንኽእል ኢና ንክርስቶስ ኣብ ዝግብኦ ቦታ ንቐምጦ ህይወት ክንረክብ ብጸጋ ብመንፈስ ብጥበብ ክንዓቢ ንሱ ኣቦ ጥበብ እሞ ብህይወት ከዓ ክንነብር እግዚአብሔር ኣምላኽ ይደግፈና በረኸት ኣዴና ቅድስት ድንግል ማርያም ንኹልና የኽፈለና ኣበዓላና ንጠንቀቐሉ ዝክር ክንገብር እንተኾይና እውን ንክርስቶስ ሒዝና ቆሪብና ዝክርና እንተገበርና ታተመራፂት እዚኣ እያ ክብርና ኣምላኽ ይኹን ስለ ቃሉ እግዚአብሔር ኣምላኽ ተመስገነ ይኹን በስመ አብ ወመንፈስ ቅዱስ ምስጋና ይኹን መድኃኒ ክርስቶስ ብስም ቅዱስ ዝምካ ብንጹሕ ሕልና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍስ በጃ ሁሉ ዓለም መስዋዕት ድኅነትና ክርስቶስ ቃል አምላክ በጌፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛካ በሰማይ በምድሪ እምነትና ንምጽና ባዕልኻ ርዳና መንፈስካ ብምላእ ባርጉባኤና ዋቤ ሕይወት ዘጋዘም ጸጋ አሜን ሃሌሉያ ጓሳይ አዝዩ ዝሓልየለ ሞነዮ ጓሳ አዝዩ ዝሓልየለ ካብ ማሰርተይ ፈቲሑ ዕዳይ ከፊሉለ ካብ ማሰርተይ ፈቲሑ ዕዳይ ከፊሉለ መንገዱስ ሒተ ምስ ወደኩ ባይታ ኣብ ክንዳይ ሓሊፉ ተበጃዊ ጎይታ ኣነስ ረኺበየ ነፍሰይ ዘዕርፈሉ ብጎይታ ተዳሊ ጎደሎ ዘይብሎ ብጎይታ ተዳሊ ጎደሎ ዘይብሎ እሞነዮ ጓሳ ኣዝዩ ዝሓልየለይ እሞነዮ ጓሳ ኣዝዩ ዝሓልየለይ ካብ ማሰርተይ ፈቲሑ ዕዳይ ከፊሉለይ ካብ ማሰርተይ ፈቲሑ ዕዳይ ከፊሉለይ ንልቢ ዕረፍቲ ቅሳነት ነብሮ ሕያዋይ ጓሳዩ ሕይወት ዘመክሮ መሳገሪ ድልድል
ብኢዱ ፀይሩኒ ካብዚ ወስድ ውሕጅ ሒዙ ዘስጊረኒ ካብዚ ወስድ ውሕጅ ሒዙ ዘስጊረኒ እሞን እዩ ጓሳ ኣዝዩ ዝሓልየለይ እሞን እዩ ጓሳ ኣዝዩ ዝሓልየለይ ካብ ማሰተይ ፈቲሑ ዕዳይ ከፊሉለይ ካብ ማሰተይ ፈቲሑ ዕዳይ ከፊሉለይ ሰይጣን ከውድቐኒ ብዙሕ ክደፋኒ ጎይታ ረድኤተይ ኣጆኻ ይብለኒ ክንደይ ዘገርም እዩ ናይ ኣምላኸይ ፍቕሪ ነፍሰይ ባሂበልኪ ብሓጎስ ዘምሪ ነፍሰይ ባሂበልኪ ብሓጎስ ዘምሪ እሞን እዩ ጓሳ ኣዝዩ ዝሓልየለይ እሞን እዩ ጓሳ ኣዝዩ ዝሓልየለይ ካብ ማሰተይ ፈቲሑ ዕዳይ ከፊሉለይ ካብ ማሰተይ ፈቲሑ ዕዳይ ከፊሉለይ ክሓስብ ክጭነቕ ኣዝየ እውን ክሽገር ኣጆኻ ይብለኒ ሕያው እግዚኣብሔር ዝጸናነዓሉ መንፈሱ ሂብኒ ንነፍሰይ ኣህዲኡ ሰላመይ ኮይንኒ ንነፍሰይ ኣህዲኡ ሰላመይ ኮይንኒ እሞን እዩ ጓሳ ኣዝዩ ዝሓልየለይ እሞን እዩ ጓሳ ኣዝዩ ዝሓልየለይ ካብ ማሰተይ ፈቲሑ ዕዳይ ከፊሉለይ ካብ ማሰተይ ፈቲሑ ዕዳይ ከፊሉለይ ካብ ማሰተይ ፈቲሑ ዕዳይ ከፊሉለይ ዘድንግል መናስክተ ኢያርዮ ዘድንግል መናስክተ ኢያርዮ ኢያርዮ ዘጅሩ ቤልዮ ኢያርዮ ርዮ ዘጅሩ
ዘችሩ ኢያሪዮ ዘችሩ ዘድንግል መናዝግተ ኢያሪዎ ኢያሪዎ ዘችሮብየርዮ ኢያሪዎ ዘችሮብየርዮ ኢያሪዎ ዘችሮብየርዮ ኢያሪዎ ኢርዮ ዘችሩ ዘድንግል መናዝግተ ኢያሪዎ ዘድንግል መናዝግተ ኢያሪዎ ኢያሪዎ ዘችሮብየርዮ ኢያሪዎ ኢርዮ ዘችሩ ኢያሪዎ ዘችሮብየርዮ ኢያሪዎ ኢርዮ ዘድንግል መናዝግተ ኢያሪዎ ዘድንግል መናዝግተ ኢያሪዎ ኢያሪዎ ዘችሮብየርዮ ኢያሪዎ ኢርዮ ዘችሩ ኢያሪዎ ዘችሮብየርዮ ኢያሪዎ ኢርዮ ዘችሩ ዘድንግል መናዝግተ ኢያሪዎ ዘድንግል መናዝግተ ኢያሪዎ ኢያሪዎ ዘችሮብየርዮ ኢያሪዎ ኢርዮ ዘችሩ ኢያሪዎ ዘችሮብየርዮ ኢያሪዎ ኢርዮ ዘችሩ ኢትግድፈነ ኢትግድፈነ ወኢትመንነነ ኢትግድፈነ ኢትግድፈነ ወኢትመንነነ አምላከ ሰላም ተራድአነ አምላከ ሰላም ተራድአነ አምላከ ሰላም ተራድአነ አምላከ ሰላም ተራድአነ ኢትግድፈነ ኢትግድፈነ ወኢትመንነነ
إتكلفنا إتكلفنا وإتمننا أملاك سلام ترادنا أملاك سلام ترادنا أملاك سلام ترادنا أملاك سلام ترادنا إتكلفنا إتكلفنا وإتمننا إتكلفنا إتكلفنا وإتمننا أملاك سلام ترادنا أملاك سلام ترادنا أملاك سلام ترادنا أملاك سلام ترادنا نفسينا وأملاك مقوى عدوي لنا كمل ما زيدتي أبكي مئات فيه أملاكي همو يملكا نقوسي همو ينقسكا نفسينا وأملاكي مقوى عدوي لنا كمل ما زيدتي أبكي حاسد فيه أملاكي همو يملكا نقوسي همو ينقسكا نفسينا أملاكي مقوى عدوي لنا كمل ما زيدتي أبكي حاسد فيه أملاكي همو يملكا نقوسي همو ينقسكا راي እግዚአብሔር አምላኽና ተመስገነ ይኹን። ደቅና ኣሕዋትና ሓትና እግዚአብሔር ይባርኩም። ዝማሬ መላእኽቲ የስማዓልና ኩሉ ግዜ ድማ ኣብ ዝዓበየ ደረጃ ብመንፈሳዊ ይኹን ብኩሉ ነገር የብፅሕኩም። ራይ ተምሃርናዮ ቃሉ ድማ ኣቦና ኣቦ ተስፎም ቃለ ህይወት የስማዓልና ንሕና ድማ ከምቲ ተምሃርናዮ ሰሚዕና ጥራሕ ዘይኮነ ሰሚዕና ክንነብረሉ ክንመላለሰሉ ከመድየና ቅድስቲ ድንግል ማርያም ኣዋህሊልና ጥራሕ ዘይኮነ ድማ ተዋህልሎን ተሓስቦን ነበረት እዩ ዝብለና እሞ እቲ ቃሉ ኣብ ውሽጥና ተቐመጠ ኩሉ ምኡ እንዳሓሰብና ንዑ እናስተንተና ክንመላለስ እግዚአብሔር ይሓግዘና። ሓውና ብርሃነ መልእኽቲ ኣለዎ እሞ ብድሕሪኡ ብጸሎት ክንዓፂና ኣቦና ኣቦይ መርጌታ ከምቲ ብቐሺ ክምህረና ከሎ ትማሊ በዓል ኣስተርእዮ ስለ ዝነበረ ካሊፎርኒያ ኦክላንድ ከይዶም ኣለዉ። ብሰላም ኣትዮም ኣውደ ዓመት እውን በሰላም ሓሊፉ ጽባሕ ክመጽኦም እሞ ድሓን ክመጹና ድማ ብጸሎት ንዘክሮም። ርሑስ ኣውደ ዓመት ትግበረልና። ካብ ኣዴና ቅድስቲ ድንግል ማርያም በረኸታ ረድኤታ ኣማላድነታ ድማ ኣይፈለየና። Good. How are you? Good. كمي حاضركم كمي قنيكم أملاخ بسلام سلازب صحنا مسكانا نوي صحيو أبت فيسبوك أب سوشيال ميديا أب يوتيوب كونكم كامل العالم تكتاتلونا سلام نخلقاتكم يخون and
ሓደሽቲ ሰባት ድማ ዝመጻኹም ተዳሊኹም ድማ በጃኻትኩም ተሓበሩና ክንፋለጠኩም ናይ ሎሚ ሓበሬታን መልእኽትን ካብ ምትሕግጋዝ ኤርትራውያን ዋሽንግተን ዲሲን ኣከባቢን ዝመፀ ሓደ ደብዳቤ ኣሎኒ ሕጂ ከንብብ ከለኹ ንኸይጋገለ 7 ግዜ አንቢበዮ ያ ምክንያቱ ሓደስቲ ቃላት ኣለዎ እቲ መልእኽቲ እንታይ ዝብል ካብ መልእኽቲ ካብ ምምሕዳር ምትሕግጋዝ ኤርትራውያንን ዋሽንግተን ዲሲን ከባቢያን እዩ ዝብል መፀዋዕታ ንኣባላት መድሃኒ ዓለም ቤተ ክርስቲያን እዚ መፀዋዕታ መፃውዕቲ እዚ ንቀጥዓዊ ኣገባብ ብዛዕባ ኣብ ብምሕጋዝ ሓደሽቲ ኣባላት ኣብ ማሕበርና ዝሕብር እዩ ማሕበር ምትግጋዝ ኤርትራውያን ዋሽንግተን ዲሲን ከባቢያን ካብ ትምስረት ናብ 5 ዓመት ገጻ ትጸጋጋ ኣላ ክሳብ ሕጂ 256 ኣባላት ኣለዋ እዚ ቁጽሪ ምስቲ ንቡር ናይ ኣባል ሞት ሓንሳብ ለጠቕ ወይ ከብ ይብል መብዛሕትና ኣባላት ማሕበር ምትሕግጋዝ ኣባላት ናይዛ ቅድስቲ ቤተ ክርስቲያን ኢና ኣባላት ቦርድ ማሕበር ምትሕግጋዝ ንተወሰነ ግዜ ሓደሽቲ ኣባላት ንኸኣትውን ስለ ዝወሰኑ እቲ ዕድል ቀዳምነት ንኣባላት እዛ ቅድስቲ ቤተ ክርስቲያን ክወሃብ ወሲኖም ሓደስቲ ተመዝገብቲ ነዞም ዝስዕቡ ኣካየቲ ማሕበር ብምርካብ ክንምዝገብ ንኽእል ዶክተር ዮሐንስ ኩልኻትኩም ትፈልጦ ምዃንኩም ኣይፈልጥኩን ግን ዶክተር ዮሐንስ ጠጠው በልስኪ ሓንሰ ኣቶ እመሓደር that's better okay ኣቶ ኢዮብ ሃይለ በጣም ጽቡቅ ሕጂ እንታይ እዚ ምዝጋብ ድሕሪ ጸሎት ኣብ ኣዳራሽ ከነካይድና ይዝብል እቲ ኣዳራሽ ዝብል ግን ጌጋ እዩ እንታይና ጌርና ዘለና ኣብ ሩም B125 125 ኣብኡ ቀሪብና ልኩም ኣለና ቦታ ሞቶም ክትምዝገቡ ትደልዩ ናብኡ ኺዱ ማለት እዩ ናብ ቁጽሪ B125 ተን እቱ ክትብሉ ከለኹን ንጸጋም ዘላ ክላስሩም ኣብኣ ኮንኩም ንኽትምዝገቡ ትኽእሉ ማለት እዩ ሕጂ ናይዚ ደብዳቤ እዚ ትራንስሌሽን ነቶም ከማይ ኣምቼ ዝኾንኩም ብቐሊሉ እንታይ ዝብል ዘሎ ኦኬ ኣብዚ ቤተ ክርስቲያን ሲ ብሰላም ስለዘለና ብህይወት ከለናስ ንፈጣሪና ነመስግን ግን መፀዋዕታ ድማ ንኹላና ክመፅእ ከሎ ድማ እቲ መፀዋዕታ ዝመፅእ እንተደኣ ኮይኑ ኣነ እዚኦም ኮሚቴ ከም ናይ ኣየር ቲኬት ዘቕርቡልና ኮይኑ ዝሰሚዑ እኒሀ ስለዚ ኣብ ኩላህና ዘሎ ስለ ዝኾነ ብዝኻለኩም መጠን ከድኩም ርኸብዎም ካልኣይ ናይ ካርፔንተሪ ክእለት ዘለኩም ናይ ገዛ ክሽነ ሪሞዴል ክትገብሩ ትደልዩ ሰባት እንተደኣሊኹም ኮንኩም ኣብዚ ቤተ ክርስቲያንና ብሩኻት ዘምፅዎ ናይ ኪችን ካቢኔትስ ብዙሕ ኣሎ ሕጂ መፂኹም ብነፃ ውሰዱ መብኣ እውን ኣይነኽፍለኩምን ኢና ዳርጋ ንሰለስተ ገዛውቲ ዝኸውን እዩ ሕጂ መፂኹም ረኣይዎ እሞ ይኸውን ድዩ ኣይከውን ድዩ ክትሪኡ እንድሕር ዝወስዶ ሰብ ዘይርክብ እንተደኣ ኮይኑ ብተኻለ መጠን ወይ ንሕና ከነልግሶ ኢና ማለት እዩ ምክንያቱ ብዙሕ ቦታ ሒዙልና ኣሎ ሕጂ እቲ ሳልሳይ ብዛዕባ ናይ ኦሚክሮን እንድዩ ዘዛረበና ዘሎ ኦሚክሮን ዳርጋ ሎመዓልቲ ትማሊ ማለት እዩ ትማሊ 537,000 ሰብ እዩ ሓሚሙ ካብዞም 150,000 ሰብ ናብ ስቢዳለ ኸይቶም
ካብዚኦም 2500 ማለት እዩ ኣብ ሜሪላንድ ኣብ ዲሲ 374700 ኣብ ሜሪላንድ 2900 ዞም ቨርጂኒያ ዘለና ብዙሓት ሕሙማት ኢና መስለኒ 10556 ሰባት ሓሚሞም ሕጂ እንታይ ኢና ንገብር ዘለና ኣብቲ ደገ ሰላም ሻሂን ቡንን ኩሉ ተቐሪቡ ኣሎ ስለዚ ስቲል ኦሚክሮን ስለ ዘሎ ሰኡልኩም ኣይትኸዱ ገዛ ኪዱ ግን ሻይኹም ባኒ ቡን ሒሽኩም በቃ ንገዛኹም ኪዱ መንበር ኣዘጋጅናን ጠረጴዛ ቀደምለ የለን ካልኣይ ሓንቲ ፐርሳላ ደው እዚኣ ጠፊኣ ካብ ትርከብ ናይ ኣዴታትና ይመስለኒ ጠፊኣ ካብ ትርከብ ዳርጋ 1-2-3 ወርሒ ገይራ ኣላ ኣብ ውሽጣ እውን ገንዘብ ኣለዋ ሕጂ እዚኣ ናይ ተያት ብላስ እንትዳሊኸን ተወከሳና ይኹን ሕጂ እቲ ናይ ፋይናንሻል ሪፖርት የኸበኩም ሓደ ስድራ ቤት መድሃኒ ዓለም ደቅና ጸሎት ግበሩና ኢሎም 310 ሞባእ ሂቦም ኣለው ሓንቲ ኣደ ዕሽር ኢለን 50 ቅርሺ ሓደ ስድራ ቤት ሞባእ ኢሎም 400 ቅርሺ ንፍትሓት ኢሎም ድማ 100 ቅርሺ ሂቦምን ኣለው ሓደ ሓውና ዕሽር ኢሉ ሓደ 1000 ሂቡ ሓደ ኣደ ንጓለይ ጥዕና ኢለን 100 ቅርሺ ዝሓለፈ ሰሙን ድማ ሓንቲ ኣደ ወደይ ስራሕ ንኽረክብ ኢለን 10 ቅርሺ ሂበናን ኣለዋ ናይ መገሻይ ብሰላም ከይደ ብሰላም ስለ ዝተመለስኩ ንመድሃኒ ዓለም የመስግን ኢሎም ሓደ ስድራ ቤት ወይ ሓደ ቦ ወይ ሓደ ደኾኑ ኣለዎ ማለት እዩ 500 ቅርሺ ሂቦም ኣለው ሓንቲ ኣደ ንፍትሓት ስድራ ቤት ኢለን 50 ቅርሺ ሂበና ኣለዋ ካብኡ ድማ ናይ ሴኔተር ቫን ሆለንስ ኦፊስ ፌቨን ጓልና ናብ ዘመት መጽሕ ብዙሕ ተሓጋጊዞምና ስለ ዝኾኑ ሕጂ ኢነቶም ናይ ሴኔተርስ ኦፊስ ዘሎ ቶማው ዝሰርሑ ዘሎ ንኩሎም ሲስ ታንኪዩ ንኽንብል ዲያቆን ሮቤል ሓውና ካርድስ ቀሪቡ ኣሎ ዋላቶም ሜሪላንድ ኣለኹም ዋላቶም ቨርጂኒያ ዘለና ኩላህና ፈሪብናሲ ታንኪዩ ክንብሎም እሞ ክለኣኸሎም ኢሉ ቀሪቡ ኣሎ ሓውና ሮቤል ሕጂ ድማ ማሕበር ተስፋ ሓደ ርእይቶ ኣለዎን መስለኒ ክዛረባየን ኦኬ ኦኬ በሉ ጨው ተነስኒሱ ኣሎ ስቲል ግን ሸታሕታ ሓይብል እዩ ሰሎ ቀሲልኩም እተው ከይትወድቁ ኢሉ ተሰኪፉ ዮሴፍ ሓውና ዝነገረና ዘሎ ኣበይ ዘረባይ ተዛረቡ ማለት ክትገብሩ ከለኹም እንተረኣኹም ኪዱ እዮም ዝብሉ ዘለዉ ኦኬ اوكي هو داخل السرب اوكي اوراد هيوت هادغو وزارو ممر ابابا بزعبا محبر تسفاي مثلا اوكي دونيشن اوكي كم زغبرش اوكي هالو اسمع لكم كما حديثكم كلهم ناي زغابير بيتسب املاخ تمسغنكم كلها نابز مركبنا بطعمي زحقسيو بزوزلو حمامات كم ديلنا خنكب بطعم نعم مدهني علمنا مسكنا حجي قلنا احنا بزي اي زلنا خنزار متينا زلنا محبر تسفاسي اتي كله ناي دون ناي انت ازبها القدسي يابز قبرنا يو نزوم دخاتات كلهم مدهني علم بملؤ ندا مسقنا مسقنا نخنقر كومخا اتي كله تزبوصهم بتحواس سلا تقبلوا نعوم كاتي كنقرك أبزي سلايد كجباريو
ببحادة بالطعم يوم تحقيسهم اتزهابكمو بالطعم مدهني علم متشم تشرشنا بطعم تعب خمسة لا بزي إزرقه المحج حدا نحد أورجانيزيشن ترينا نهب نيرنا نشدش تعمد زخون حجخا عبيناس نايدك انستيو شلتر اتين دك انستيو ناتاتن كا حنت كوميتي أقيمنا نيرنا ريتش أوت زبهالا حمشت أبالاتا كاب محبر تسفى نساتن كستاي جيرن ريكروت جيرن نزناي شلترز وومن رخيبنا لنا مالتيو اتي زدليو حاجز كأنا جيرومنا ديابر كلهم تزرعهم وزم تزرعهم ديابر خون ناي قال عزد اللي مقبتات زي وايب قال كله متيو بالطعم تحقيسهم نسو حجي أبزي أسلايس تري واللهم كبصحوا خلوا نبتبوتا خوصدوا خلوا حواتنا إذا يوم كأني أبي مرجيتا برهاني أكاونتانت حاونان كوينهم بطعم حقيزو منا برتعي نيرو اتي جزي حتصير سلازنا بريخ ذهبنا جن برهانن أبو مرجيتان نحنا وين أي متأنن حق زرابا بعلاتهم كله أكيد كستاجيرهم organize جيرهم نبتبو تخبط صح جيرهمو مو بالطعم يتيهم organization كا letter I mean ناي thank you letter سديدهم لنا اللون مدهني علم سديدهمو اتي أتوت تقبلوه 3,500 جميتهم زي بالطعم زي حقوسي نايب حقي مدهني على ممناتات بالطعم نحقوس نحبن بتخريستياننا كنزيلا تعبلا تي زي رئيس نتوكو انتاي تي كوميونيتي نحنا تشيرش سلازخونا نتي كاونتي بزح تاكس عين هبنينا نان اورجانيزيشن بروفيت سلازخونا بزي خمس غيرنا خنحجزهم نتي نبرز لنا جن نعطاتهم عب حاجزين عنا عب حبني وبناي أملاخ كريء خلنا زي أبزي دحرين مالبات بحفتيت ملو تخون جن أبزي أنيشتك أبي مرجيتا قرب تجليت أمانيرهم بزعباتي كنهب كلا ناسي بحلف زي ناي كين فود علاتو زودق وهابي يقولوا أبزي بزح نعو أورجانايز كنجبر كلين كنجبر بالطعمي تشجرنا نيرنا إنا بزح وحيفنا حجس تتمصوسي أبديت زخوني كابحي نخل تعمد 3 عمد زتصني هم تصحفوا anyway نسوتات كنجبر كنفتنا لنا مسوخ زي رايز زي تخفت متينا إذا جايو بتخ على نمتس كم تاني نفسنا كم أخ نحس كنفتنا لنا مو زي كت نزمت بالطعم يتحققنا إن تصبغ كله جن أبزي أخ نقرم كل جزء تصبغ كنزارب يكونن اتجاهات تتزاربنا خان next time نقرم له مالتيو مو نسخ بلوك مدلي أبا بحطي دحول قال علىكي تسألي تي سلايد نستنين ريخون أمال له ريخون مالهم مو بزيانة ناي women's organization I mean committee زنا برخا بتعملنا مسجنا بزي أخذ له أوكي أبا موتي كالايك سلزولو أبا بختم الله ياسو كما يحضركم كما يوعيلكم إجزابير أملاق استمسكنا يكون مو همزي هوت حفتي زبالته بتعمي زحبني ناي بحقي تزقبر زالو سرح نعانا خوي الناس نخالوت ونخونا لنا بتازلهنا أمو تقص علي تي كل ساب حجكوا دارجا سالساي عامتهم يوم ناي أوتريتش سنتر أبر ماربورز ركبيو نعاتهم كا مجبي كداونتي هبنا يوم أبونا بكشي ولا تنسى أبونا أبوي مرجيتا خوينهم مستم كلته سرحتنيا تاتزمزو ماكينة أمزعينهم ملو تا درجة تراك زمزو أسي ملي أمزعينهم يوم كيدو بتعمي تحقيسو هذا دب ليخهم نايق أنيلنا كبرتي هابلنا حجي خلا عمتكم معنا زي ذهبكم ناسي درجة سوسة صدرا كنا بالعلو نخلي نازي ناي حجز مز أنا يسقط الله ناي كله
هيوت حفتي لا تعود مقبخ نهبن كلنا كدان وين كنهبن كلنا لك هم نفسنا نحسب لنا مخنياتهم كنحجز كنبلن كلنا in fact تزبلت أي خا أنتي كوهب زلوا سب كنهب زلنا مو زيها أيتفلتون مالت هيكونن كلنا عديتات أبوتات حتحوى حدرة كنهبن كلنا أنت زي كيلنا دحال بقلبتنا نحر نخيل كوينا جن تزوهب صفوفيفون أما توم زقبلونا ها بزبوه قبلو نداقف حق خيديو أما نحنا بيجا كامس كنا حالي قبلنا بتخسياننا تحبينا إنا تسرح بزحيو كلنا ها إيد كان بلا تسرح بعلو بيك أشيسيك صرحينا برامن جن أجاد أمي نايدي أقوان حونا مرعانيرو كالجسنيرو قويا إنيرو مو أبوتات بفلاي بزيا حجزونا عندما زعهم ويتوكسونا سرح ملي لهم يغني لنا تنهل تي توت لتجمعته شديش تشعن حمش تميتني سو بتقلال لا عسر تشح يبنى لنا مالتي مو عملا استمسكنا يا أخوان هوتينا أنت أتنا نبع لبيك أشياء مسكين ما ينسأقبهم نايبا حق مخنياتهم بزيكم ما نمو ما أبنا بيك أشياء ولا تنسى مست كله استايم ساعة تروحهم أبنا بيمرجيتها أبزي عم هلاوم نايبا حق تبو إجزابير هيبنا لما مسكيننا أينس أقبهم إجزابير عصبهم يحبهم غنيلنا يغنيلنا محبر كسفة محبر تسفى يغني لنا تتقبروا زلخن إجام نصدق مدهاني عالم كويلنا نايبا حق نحنا حقوساتنا حدر نغزل كلنا نسرح كأنه بقس يغني لنا بروح معك مامت مس صغيرة دا خمت راخبكي سامع له بطعم تحمش له إذا هنتات انتايو دقناس أبزع بترسان تتأميقهم سيرتيفيكيت زي تقبلوا له سيرتيفيكيت تقربوا دما زي توسد له سلازم بجهاتكم زكالة الأخوينو نايزم دقناس سيرتيفيكيت تركرد بملو خلاص ريون حسب سلازل لنا ما thank you بتعملي استاذ لزبركي حراي زيابير أملاخنا تمسجنا يخون تتجبر سناي جبر دما كنقصلوك زيابير حيلي هبنا إتا كرساز سرتا بيت كريستيانون نتمياتنا نسعت نحمماتنا فوست بدحري آمن قصة أملاخ تسبخنا رامو إذا دما صبوقنا قريمو كنقصلو دما زيابير حيلي يهبنا كالي من البات حدث السبات اندحرال لكم إتا محبر متحققاز تبلسي بره هاي بلت اللي نعي أنا فليت أي أجن نحدثت من هالبات زي برهات لكم كي تخون انتا يا لو من لنا صباح لنا كراء زعلم نحلف له معلت سلازلو إذا محبر متحققاز انتا يا انت دايلنا أب كندي أب زن مقبري يخون نعد مسددي يخون أب كند مبلغ أرسر قريبنا كاب سبات عسر عسرتن لمنسي أبالات كوينا أنت أتصنيحنا أبزديو نعد مسدد دي دما إتا محبر متحققاز نخومي أمونا بحق صبوئيو كتابع زلوئيو إتوم آتينا زلنا نقصلو إتوم زي آتنا دما من الواد دنقري لغاية تخونسي كبرها إلى إمو مخنياتو بكومينيتي سنبيدنا عندنا يتكلف الرس زي أقم بينا أعمالتيو زي أبير أملاخنا تمسقنا يخون باش لك دحال كم يحضركم مليسة دقيمة لما مرأة بابا مصر رأخو زكيريا إذا بيت مرسن بيت دقنا إتمت أحفت زتوهبهم يودوا واللومو قال متحف غير اللهم سلازخونه متحف وهابهم يحدوا كلا متحف وديهم كلا متحف حجي نحتما سلازهبهم دما أبزي بعلاتنا أبزي برينت دا جبرا
ዝካለኩም ክትሕግዝዎን ነቲ ወረቐትን ነቲ ቀለምን መሸፈኒ ዝኸውን ስድራ ቤት ናይ ተምሃሮ ቤት ትምህርቲ ሰንበት እናተሓጋገዝና ናይ ቤተ ክርስቲያን ኣቑሑት መተካእታ እናገበርናሉ እንተኸይድና ቀጻሊ ኸነሕትም ንኽእል ኢና። እቶም ደቅና እግዚኣብሔር ይሃበንተን ኣገልገልቲ ናይ ቤት ትምህርቲ ሰንበት ጽቡቕ ይቕፅል ኣለዋ። መፅሓፍ ወዲአን ናብ ካልእ መፅሓፍ ክሰገር ኣለዋ። ናብ ሓንቲ ደው ከይብሉ ምእንቲ እዚኣ ሓደ ረኸም ክብለኩም ዘልየ ካልእ እዛ ናይ ብርሃነ ዝበላ እዛ ናይ ኮሮና እያ ክውስኸልኩም። እግዚአብሔር ይመስገን ክሳብ ሕጂ ደሓና ኣለና። ክቕፅለልና ድማ ብጸሎት ንሓዞ ክታበት ሳልሳይ ይኹን ካልኣይ ደይወሰድኩሞ ዘለኹም መጀመርያውን ኩሉ ክታበት ክትወስዱ ኣነ ሓደራ እየ ዝብለኩም። እግዚአብሔር ዝገለፆ ነገር መድሃኒት ፈውሲ ይኹነኒ ኢልካ ምውሳድ እታ ዝቐለለት እያ ይሕግዝካ ኣሎ ብትሕቲ ኣምላኽ። ስለዚ ክታበት ንውሰድ ጥንቃቐና ድማ ከም ቀደምና ኣይነቋርፅ። መዓስያታት መሓላለፍ እንተ ኢልኩምኒ ክንዛረብ ከለና ክንበልዕ ከለና ክንሰቲ ከለና እዛ ልጓም ስለ ነውፃ ልጓም ተገይርና ኣላ ኩላ ክድንቲ እያ። ስለዚ ንጠንቀቕ። እግዚአብሔር ሰላም መዓልቲ ግበረልና። ሰምዓ ጽቡቕ እዋ እቶም ዝተኸተቡ ስለምንታይ ድሕዞም እዩ። ሕጂ እቲ ክታበት እቲ ቫይረስ ኣይመፀካኒ ማለት ኣይኮነን፣ ግን ኣይጎድኣካኒ። ነብስኻ ናይ ምክልኻል ወታደር ነርካ ኢኻ ስኻ ድፋዕ ሒዝካ እንድሕር ፀኒሕኻ ፀላእ መፀካ ከም ዘሎ ትፈልጥ ኢኻ። ዝፀላእኻ ምምፃእ ጠጠው ኣይተብሎን ኢኻ። ኣየጥቃዓካኒ ግን ከምቲ ተገሪኻ ትፀንሖ ማለት እዩ። ከማ ማለት እያ ተዳሊኻ ኣለኻ ክትኩሰልካ ኢኻ ክትኩሰሉ ኢኻ። በሪሃ ዶ ብተኽሱ ዘይርድኦ ሰብ ኣይክህልወናኒ መቸም ንዓነ ሪሃ ዘለኻ መፀካ እዩ። ግን ነብስኻ ረዲ እዩ ፈሊጥዎ ኣሎ ፀላእ ምዃና ወታደር ነይሩ ክትነግረሉ ኢልካ ዲኻ ኩሉ ላዕለ ራይ ብጸሎት ክንዓፁ ሓፍ ንበል ኩልና አድንኑ አርእስትክሙ ቅድመ እግዚአብሔር አምላክነ በእደ ገብሩ ካህን ከመ ይባርክሙ አሜን። እግዚአብሔር ይባርክ አድህን ህዝበከ ወባርክ ርሰከ ረአየሙ አሉለ እስከ ለዓለም። ኦ እግዚኦ አድህን ህዝበከ ወባርክ ርሰከ ረአየሙ አሉለ እስከ ለዓለም። ኦ እግዚኦ አድህን ህዝበከ ወባርክ ርሰከ ረአየሙ አሉለ እስከ ለዓለም። ወቀባ ለቤተክርስቲያን ከቅድስንታ ጽይኳ ዘኳ በደሙ ክቡር ለዋህድ ወልድ ከጂ ነው አምላክን መድኃኒነ ኢየሱስ ክርስቶስ ወፀዋእካ ትኩር ማህደር ለነገስ ለህዝብ ቅዱስ ለመጻይኩም ወለተጋባይኩም ለጸለይኩም ውሰዛቲ ቅዱስ ቤተክርስቲያን ለበላይኩም ስጋ ቅዱስ ወለሰተኩም ደሞ ክቡረ ይስረይ ለኩም ኃጢአተኩም ዘሃለፈ መሃርኩም ዘይመጽቆኩም በእንተ ስጋ መለኮት ወበእንተ ደሙ ደሞ ህግ ወስርዓት ኢየሱስ ክርስቶስ ወልደ እግዚአብሔር ጽባኦት ወልደ ማርያም ድንግል በድንግልና ንጽሕት ወበድንግልና ስጋት እምትለ ዓለመ ዓለም። እግዚኦ መሐረነ ክርስቶስ ንበል 12 እግዚኦ መሐረነ ክርስቶስ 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 كمون بنت اجتنا مريم مهرنا كرسوس مل 12 بنت اجتنا مريم مهرنا كرسوس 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 እግዚአብሔር ያሃሉ ምስለ ኩልክሙ ምስለ መንፈስከ
ሰላም ይባረኸና ተቀበልና ወሰገንተ ምሕረት ኃጢአት ይኹነና ኩሉ ኃይሊ ጸላይ መንፈስ ንረግስ ስልጣን ሃበና ምሕረት ዝመለት በረኸት ቅድስት ኢድጋና ኩልና ንጽበለና ካብ ኩሉ ምግባር ርሕቐና ናብ ኩሉ ምግባር ሳንናይካ ጸንብረና ቅዱስ ስጉም ክቡር ደሙን ዝሃበና ብሩኽ እዩ ነሳኢነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ዚአከ እግዚኦ እትው በሰላም ቅዱስ እግዚአብሔር አምላኽና ካብ ቤትና ሙፃና ናብ ቤትካ ምእታውና ሰላም ገርካልና እኻሞ ካብዚ ምውፃናን እና ኣባይትና ምኻድና ድማ ሰላም ግበረልና ብድሕሪና ኸብኪብካ ብቅድሜና መሪሕኻ ብየማነ ፀጋምና ጋሪድካ ብድሓን ብሰላም የእትወና ዝበላዕናዮ ቅዱስ ስጋኻን ሰተናዮ ክብር ደምካን ድማ ከም ቃልካ ሓጢኣትና ደምሲሱ ገጽካ መርኣይ ይግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ንሕና ናይ ሎሚ እምበር ናይ ፅባሕ ኣይኮንናን ንሕና ናይ ሕጂ እምበር ናይ ድሕራይ ኣይኮንናን እሞ ነዝሃብካና ዕድመ ክንጥቀመሉ እቲ ግዜ ክንጥቀመልና ዘይኮነስ ንሕና ነቲ ግዜ ክንጥቀመሉ ስኻ ሓግዘና ነቶም ኩሎም ብዙሑን ውሑድን መብኦም ተሰኪሞም ዝመፁ ድማ ንስኻ ስማቶም ትፈልጦም ኢኻ እሞ ኣብ ዓንዲ ወርቅኻ ፀሓፈሎም ኣብዚ ንፀጋ ንበረኸት ኣብ ሰማይ ድማ ንህይወት መንግስተ ሰማይ ቁፀረሎም እቶም ሓሚሞም ጸሎት ደለዩ እስኻ ፈውሰ ምሕረትካ ለኣኸሎም እቶም ካብ መገሸኦም ብሰላም ተመሊሶም ዘመስገኑኻ ድማ እግዚኣብሔር ኣምላኽና ንሕና እውን ነመስግነካ ሕጂ እውን ኣብ መገሻ ዘለው ኩሎም ብድሓን ብሰላም ምለሰልና ቅዱስ እግዚኣብሔር ኣምላኽና እቲ ንፅጉማት ዝተገብረ ሓገዝ ድማ ንፅጉማት ክንከውን ክንሕግዝ እግዚኣብሔር ኣምላኽና ሰናይ ሓሳብ ስለ ዝሕሰብካና ኢድና ድማ ስለ ዝመልኣኻልና ነመስግነካ ኩሉ ግዜ ድማ ነዚ ነገር እዚ እግዚኣብሔር ኣምላኽና ክንገብሮ ከነዕብዮ ድማ እስኻ ረድኤትካ ዓድለና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ነብሳታ ኣግብርቲ ኳይማትከ ተወልደ ብርሃን ሰመራ ኣብ ሃብተ ማርያም ተክለ ሃይማኖት ገብረ ስላሴ ተስፋ ማርያም ኪዳነ ማርያም ወለተ ኢየሱስ ወለተ ትንሣኤ ወለተ ምህረት መዝገበ ሃይማኖት ምልእተ ጸጋ ወለተ ትንሣኤ ሰሎሞን ምልእተ ጸጋ ገብረ ኢየሱስ እስጢፋኖስ ተስፋ ስላሴ ወለተ ብርሃን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም ኣብ ሓዘን ዘለው ድማ ንፅንናዕ ኸባኻ ይመስኻ ፀናንዓልና ከምትን ሃዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና እና ንዝበደሉና በደሎም ከም ዝሓደግናሎም በደልና ንዕሰና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እማ ኣምየን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ክሰርየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን